ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 0015809459 ደውሉልና። ኣውሳም ጆለሪ ቤት መሸጣ ወርቂ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ስብዓ ኺብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹ። ሰላም ኣብ ኩሉ ኩርናዓት ዓለም እትርከቡ ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ሰላም፣ ፍቕሪ፣ ቅሳነት ክስዕበኩም እንዳተመነኹ፣ ህድሞና ነባሪት ማእጸልታ ናይቲ ዝተፈላለየ መደባት ናባኹም ሰሪዕና እነብሎ። ሎሚ እውን ሓደ ካብቲ ዓበይቲ መደባትና ምውርራስ ተመክሮ ኢና ሒዝናልኩም መጺና ዘለና። ኣብዚ መደብ እዚ ዝተፈላለዩ ሰባት ብምዕዳም ዛንታ ናይ ገድሎም ከምኡ እውን ጥበባዊ ስርሓቶም እንላለየኩም መደብ እዩ። ኣብ ናይ ሎሚ መደብና ሓንቲ ፍልይቲ ጋሻ ኢና ሒዝናልኩም መጺና ዘለና። እታ ጋሻ እንታይ እያ? ዕላላ ከመይ እዩ ክመስል? ብሓንሳብ ክንሪኦ ኢና። መደብና ጀሚርና ክሳብ ዝዛዝም ምሳና ክትሓብሩ ብኽብሪ የዕድመኩም። ሰላም ንዓኹም ይኹን። ኣብ መላእ ዓለም ኮንኩም መደባትና፣ መደባት ህድሞና ነባሪት ትከታተሉ ዘለኹም ዝኸበርኩምን ዝኸበርክንን፣ ደጊምና ምዉቕ ሰላምታና ክነቕርብ ንደሊ። ንሎሚ ከምቲ ኩሉ ግዜ እትከታተልዎ ኣርካናት ዝኾኑ ስነ ጥበበኛታት ወይ ድማ ኣብ ካልእ ሞያ ንዝነጥፉ ዓበይቲ ሰባት ጸዊዕና ኣብ ህድሞና ነባሪት ጥራይ ዝፍነወልኩም ናይ ምውርራስ ተመክሮ መደብ እዩ እዚ። ከምዚ ሄሉ ሓፍተይ ክትብሎ ጸንሐት ኣቐድም ኣቢላ፣ ናይ ሎሚ ጋሻና ድማ ፍልይ ዝበለት ኮይና፣ ኣብ ከርሲ እቲ ንደቂ ኣንስትዮ ከም ፍርቂ ኣካሉ ገይሩ ዝመልመለ ህዝባዊ ግንባር ዝዓበየት እያ። ከምኡ እውን ሱር ሰንሰለታዊ መግዛእቲ ንምንቋስ ኣብ ቆራዕ ህዝባዊ ግንባር ብንቕሓት ተዓሊማ። ምስቲ ተወሳኺ ገድሊ ዝኾነ ባህርያዊ ጸገማት ደቂ ኣንስትዮ ክልተ ገድሊ ተቓሊሳ ዝሓለፈት ተጋዳሊት እያ። ምስቶም ንካርታ ቀርኒ ኣፍሪቃ ቀይሮም ዓለም ዘንቀጥቀጡ ተጋደልቲ ብጾታ ዓጢቓ ናጽነት ኤርትራ ዘበሰረት ተጋዳሊት እያ። ንልዕሊ 45 ዓመት ከም ተቓላሲት ስነ ጥበበኛ ኮይና ብዙሕ ኣበርክቶ ናብ ህዝብን ሃገርን ንወለዶታት ዝወራረስ ስራሕ ዘበርከተትልና ገዲም ስነ ጥበበኛ ተጋዳሊት በላይነሽ ጎይትኦም እያ። ኣዚና ኢና ነመስግን ቤልየ፣ እንቋዕ ደሓን መጻኺ ናብ ስቱድዮና። እንቋዕ ደሓን ጸናሕኩም ካሱ። ጽቡቕ። Thank you። ዕድሜና ኣኽቢርኪ ነዚ ወርቃዊ ዝኾነ ግዜኺ ድማ ምስ ብዙሕ ናይ ስራሕ ሰዓታትኪ ንዓና ግዜ ሂብኪ ናብዚ ስቱድዮና ብምምጻእኪ ኣዚና ኣዚና ኢና ነመስግነኪ። የቐንየልና፣ ክብረት ሃበልና ክንብል ንደሊ። Thank you ከኣነ። ጽቡቕ። ከምዚ ራሄል ክትብሎ ጸንሐት፣ ደጊምና ደጋጊምና እንቋዕ ናብ ስቱድዮና፣ ስቱድዮ ህድሞና ነባሪት ብሰላም መጻኺ በሉየ። ሎማዓንቲ ንውሕ ዝበለ ሰዓታት ኢና ክንሕዘኪ፣ ካባኺ ክንቀስሞ ክንሰምዖ እንደሊ ነገራት ብዙሕ ስለ ዘሎ ማለት እዩ። ብቐጥታ ናብ ዕላልና ክንኣቱ ኢና። ፈላሚት ሕቶና ብድሕረ ባይታኺ ክንጅምር። መዓስ ኢኺ ተወሊድኪ? ሓፈሻዊ ስእሊ ናይ ስድራ ቤትኪ፣ ናይ ኣሕዋትኪ ክተላልይና። ጽቡቕ። መጀመርታ ናብዚ ምዕዳምኩም የመስግን። ቅጽል ኣቢለ ኸኣ ከምዚ ዘለኹንኦ ማዕሪክን ጽቡቓት ደቀይ ፍረ ሰውራ ድኾንክን ደቀይ፣ ብጣዕሚ ደስ ኢልኒ ከምዚ ኢለ ክርእየክን። ብዛዕባ ድሕረ ባይታ ናይ በላይነሽ፣ ኣነ በላይነሽ ጎይትኦም ገብራት ይበሃል። ካብ ኣደይ ከኣ ኣውጣሽ ሃይለ ትበሃል። ኣብ ኣስመራ እየ ተወሊደ። ኣሕዋተይ ኣልጋነሽ፣ ኣነ በላይነሽ፣ ሳምሶም፣ ሙሴ፣ ፋኑስ፣ ፊዮሪ ዝበሃሉ ኣሕዋት ኣለውኒ። ኣብ ደገ እውን ኣለዉ፣ ዮናስ፣ ዮሴፍ ዝበሃሉ፣ ኣማኑኤል፣ ሰምሃር። ሻሕሻሕ እዩ። ጽቡቕ። ቀጺለ፣ ኣነ ኣብ ኣስመራ ተወሊደ ክብል ከለኹ፣ ከምዚ ምሽ ኣስመራ ተወሊደ ዓብየ ክብልሲ ቁሩብ ክስታይ ክኾነኒ እዩ። ማለት፣ ምስ ተወለድኩ፣ ኣብ ኣስመራ ምስ ተወለድኩ ማለት እዩ። ናይ ትምህርቲ ዕድመ ምስ ኣኸለ ኣብ ቤት ትምህርቲ ኣዚለ እዩ ዝበሃል ነይሩ ሽዑ። እዚ ሕጂ መዋእለ ህጻናት ዝበሃል ዘሎ ኣብ ገዛ ኣብ ኣኽርያ እንዳ ሽወደን እየ ተማሂረ። ካብኡ ቀዳማይ ክፍሊ ከዓ መደበር መጽየ። ካብ መደበር ጓል ናይ ቀዳማይ፣ ካልኣይ፣ ሳልሳይ ክፍሊ ምስ ሓለፍኩ እየ ሕጂ ነስመራ ዝገድፋ ማለት እየ ኣነ። ምስ ዓብየ ክብልሲ፣ ብዙሕ ክሳይ ክኸውን ኣይክእልን። ብንእሽተይ እየ ወፅየ ማለት እዩ። ተወሊድክላ ኢኺ እምበር? ተወሊደላ፣ መድሓንተይ እዩ ተቐቢረላ። በቃ ሕጂ ኣነ ጓል ኣስመራ እየ፣ ግን እወ፣ እወ። ኣላ፣ እዛ ጓል ኣስመራ። ኣላ፣ ኣላ፣ ብዓባያ። ዓብየላ ክትብል ግን ቁሩብ ሕጂ ከምቲ ኩሉ ኤርትራዊ ብሰንኪ መግዛእቲ ካብቲ ማሙቕ ገዝኡ ዝፈናቐሎ፣ ዝስደዶ ዝነበረ፣ ከምኡ እውን ንሕና ንዓዲ ኢና ሃዲምና ንኸይድ ማለት እዩ። ብኸምዚ ኸዓ ናብ ዓዲ ኸይድና ማለት እዩ። እዚኣ እታ ናተይ ክስታይ ማለት እዩ፣ ድሕረ ድሕረ ባይታ። ጽቡቕ፣ ምስ ስድራ ቤትኪ ኣላሊኽና ኣለኺ ቤልየ፣ ምስ ኩሎም ስድራ ቤት ኣቶ ጎይትኦም ገብራት። ገብራት ኣላሊኽና ኣለኺ። እስኪ ክትዓብዩ ከለኹም ወይ ብንእስነትኩም ኣብ ከመይ ዓይነት ስድራ ቤት ኢኹም ዓቢኹም? ከመይ ዓይነት ቁጠባዊ ኣመራርሓ ዝነበሮም ስድራ ቤት እዮም? ብምንታይ ይነባበሩ ነይሮም? ምክንያቱ ብዙሕ ነገር ንብል ኢና፣ ኣብ ከተማ እንተለዉ ብንግዲ ትብል፣ ብብዙሕ ነገራት ትጠቅስ ኢኻ እሞ፣ ኣብ እንዳ ኣቦይ ጎይትኦም ኣብ ከመይ ዓይነት መነባብሮ እዮም ነይሮም ንስኺ ኣብ ዝዓበኽሉ ግዜ? እወ፣ ኣቦይ ኣብ ዓዲ እዩ ተወሊዱ፣ ግን ህፃን ቆልዓ ከሎ እዩ ነስመራ ኣትዩ ማለት እዩ። ሕጂ እቲ ምስ ዓበየ ተመርዕዩ፣ ንሕና ምስ ተወለድና ኸዓ ማለት ሲ ደሓን ዝኾነ፣ ማእከላይ ዝኾነ ናብራ እዩ ነይሩ እቲ ናብራ። ብዝኾነስ ጽቡቕ ኢና ዓቢና። ጽቡቕ እንዳበላዕና፣ ጽቡቕ እንዳሰተና፣ ጽቡቕ እንዳተኸደንና ኢና ዓቢና። ማለት ሲ ደሓን ኢና። ኣብ ርእሲኡ ሕጂ ኣቦይ ማለት እቲ ናይ ስራሕ ዕድላት ዋላ ከም ድሌቱ ክረክብ ኣይክእልን ነይሩ። ከምዚ እቲ ዝረኸቦ ዝነበረ ስራሕ ግን ማሲ የናባብረና ነይሩ። እቲ ስርሑ ዝነበረ ናቱ ክብድ በለ ስራሕ ስለ ዝነበረ ኸዓ፣ እዚ ብሸቑረራ እዩ ዝኸይድ ነይሩ፣ ፈዳይን ስለ ዝነበረ ማለት እየ። ዝበዝሕ ኣገልግሎቱስ ተጋዳላይ እዩ ነይሩ ኣብ ውሽጢ ኣስመራ። እቲ ህይወት ዋላ እቲ ንዓዲ ዝኸደና ምኽንያት ከማን ንሱ እዩ ማለት እዩ። እምበር እቲ መነባብሮ ሲ ከምቲ ማለት ሲ ሃፍታማት ኢና ይብልን እየ፣ ማራ ድኻታት ከኣ ይንብልን እየ፣ ግን ማእከላይ ጽቡቕ ኣተዓባብያ ኢና ዓቢና። ከም ዝመስል እቲ ናይ ኣቦይ ጎይትኦም ህይወት። ዓቕሚ ነብሱ ንስድርኡ ዝኣሊ እያ። ዝኣሊ። ንፉዕ ኣቦ በቃ፣ ንፉዕ በቃ። ኣቦታትና ኩሉ ግዜ ሓያላት እዮም። ብጣዕሚ ብኽብሪ ኢና ነልዕሎም ንኹሎም ኣቦታት ኣብ ዓለም ዘለዉ፣ ከምኡ እውን ዘየለዉ። በዚ ኣጋጣሚ እዚ ክብሪ ይግብኦም እዩ ንኹሎም ወለዲ። ክብሪ ንዕኦም ይኹን። እስከ በልየ፣ ከምዚ ክትብልዮ ዝጸናሕኪ ካብ ኣብ ኣስመራ ተወሊድኪ ክንስኺ በቲ ዝነበረ ሽቑረራ ግን ናብ ዓዲ ከይደ ክትብሊ ጸኒሕኪ እሞ ናበየናይ ዓዲ ኢኹም ከይድኩም? ኣብዚ ዞባ ማእከል፣ ዓዜን ዝበሃል ዓዲ እዩ። ኣብኡ ኢና ሃዲምና ከይድና። ኣብ ዞባ ማእከል እዩ፣ ከባቢ ኣስመራ እዩ። ኣብኡ ኢና ከይድና። ሕጂ እቲ ዓዲ ተጋደልቲ እዮም ነይሮም ሽዑ ንሕና ክንከይድ ከለና። ሕጂ ዳርጋ ምስ ተጋደልቲ ዓብየ እየ። እወ፣ ካብ ንእስነትኪ እወ። በቃ ምስ ተጋደልቲ ዳርጋ ኣነስ መዓስ እቲ እዋን ነይሩ ከምኡ ዝኾነሉ ግዜ? ሰብዓታት እዩ። ሕራይ በልየ፣ ክንኮልፈኪ ኢና ኣብዚኣ፣ ምኽንያቱ ቅድሚኡ ዘሎ ነገራት መታን ኩሉ እንዳዕለልክና ክትከዲ። ግዜ ቁልዕነትኪ፣ ፍቕሪ ምስ ስድራ ቤትኪ ከመይ ትዝክርዮ? ምስ እንዳ ባባ ጎይትኦም ማለት እዩ። ከምዚ ክትገልጽልና ጸናሕኪ ኣቐድም ኣቢልኪ ኣሕዋትኪ እውን ብዙሓት እዮም ነይሮም። ስለዚ እቲ ፍቕሪ ምስ ኣሕዋትኪ ዝነበረ፣ ኣብቲ ስድራ ቤት ዝነበረ ፍቕሪ ከመይ ትገልጽዮ? ከመይ ትዝክርዮ? እወ፣ እቲ ዝነበረ ንእስነት እኮ ንእሽተይ ስለ ዝነበርኩ ብዙሕ ክስታይ ኣይኮነን፣ ግን እታ ድርካባታ ግዜ እውን እታ ናይ ምጽዋት ግዜ ዝነበረትሲ ማለት ምስ ደቂ ገዛውትኻ፣ ምስ መተዓቢትኻ እቲ ትገብሮ ህይወት፣ ዋላ ኣብ ኣስመራ ከለኻሲ እዚ ከምዚ ናይ ዝገድሊ ገለ መለታት ገለ ፅንፅንታ ገለ ገለ ትሰምዕ ፈሊጥካዮ ደይኮንካሲ ተምልቆ ንስኻ እንተ ብደርፊ እንተ በዚ ሳዕስዒት ናይ ጥሽ ዝበሃል ዶ ገለ እንዳገበርካስ ገለ ገለስ ይመልቆ ዋላ ስድራኻ ከማን ከምኡ ይበሃል ገለ ኢሎም ዝምዕዱኻ ግዜ ብፀወታ ማለት እዩ። እቲ ስምዒታት ሲ ከምዚ ስኻ ፈሊጥካዮ ደይኮንካስ ግን ይፀልወካ ትዛረቦ ከምኡ ይበሃልኒ ተባሂልካ ትግናሕ። ሕጂ ኣነ ማለት ሲ ከምዚ ውዒት እየ ነይረ። ውዒት ስለ ዝነበርኩ ዲኣትዎ ገዛ ኣይነበረን ናይ ምግላፅ፣ ከምዚ ሓደ ሰብ እንድሕር ከምዚ ክዛረብ ከሎ ኣዘራርብኡ እንድሕር ኣስሒቐኒ ገለ ከይደ ደግመለን ገለ ከምዚ ኮሚታት ዓይነት ቆልዓ እየ ነይረ። ግን እታ ዝነበርኩላ ንእስነት ዕድመ ንእሽተይሲ ከምዚ ሓልፍ ተፃዊተ እየ ኣብ እቲ ገዛውተይ ማለት እዩ። ሕጂ ስቲል ኣለዋ ከማን ተን መታዕቢተይ ዝነበራ ተን መሳተይ ክዝክርኦ ከለዋ ሕጂ ንድሕሪት ተመሊስካ፣ ምክንያቱ ብድሕሪታ ናይ ቆልዓ ነገር ስለ ዘየላ ንሳ በቃ ትዝክራ ኢኻ፣ ከም ስርዓት ኢኻ ትዝክራ እቲ ዘሕለፍካዮ ህይወት ማለት እዩ። ሕጂ እታ ንእሽተይ ኮንካ ተፃወትካዮ ሕጂ ንእስነት ማለት ተምሃራይ ኮንካ ምስ ቤት ወዲ ትምህርትኻ ዶ ምስ ደቂ ትምህርትኻ ዶ ገለ ገለ እዚ ብዙሕ ክስታይ ቁልዕነትሲ ግን ተፃዊተ እየ፣ ተፃዊተ እየ፣ ከምዲ ሓለፍ ተፃዊተ እየ። እወ፣ ተፃዊተ እየ። ተፃዊተ ጠለይ ተፃዊተ፣ ሃክቲ ተፃዊተ፣ ዋላ ማማ ከተማ ተፃዊተ፣ ቴምቦ ተፃዊተ፣ ኩሉ እቲ ዘሎ ተፃዊተ እየ። በቃ እቲ ንእሽተይ ክገብሮ ዝግብኦስ ጥዒመ እየ፣ ደሓን እየ። ኣብ ኣስመራ ጥዒመ እየ። እወ። ብድሕሪኡ ማለት እዩ ሕጂ ንዓዲ ምኻድ ድመፅእ። እንዳነባዕኻ ኢኻ ነቲ ዝነበርካዮ ክሳይ እንዳበልካ ትፍለዮ። ብኸምኡ እየ ሕጂ ብድሕሪኡ ንዓዲ ኸይድ ኣለኹ ማለት እዩ። ጽቡቕ። ዓዲ ምስ ከድኪ እስኪ በሊ። ሕጂ ድሮ ዓዲ ኣቲና ኣለና። እስኺ ድማ ናብራ ዓዲ ትፈልጥዮን ኢኺ፣ ድማ ቆልዓ ኢኺ። መሳትኺ ከምዚ ትብልዮ ዘለኺ እንዳነባዕኪ እንዳበኸኺ መሳትኺ ገዛውትኺ ከተማ ገዲፍክዮ ኣለኺ። ናብራ ገጠር ከመይ ተቐቢልክዮ ምስቲ ዝጸንሓኪ ኣተዓባብያ ኣብ ከተማ? እወ፣ ገጠር ዓዲ ምስ ከድና ደሓን እየ ምስቲ ዝነበረ ንዋዒ ኣብ ኩሉ ክኣቱ ትኽእል ነይረ እየ። ኣብ ኩሉ ኣትየ ማለት ካልኣይቲ ንሓፍተይ፣ ካብታ በኹርስ ካልኣይቲ ኣነ። ሕጂ ሓፍተይ ደገ ክትወፅእ ዘይደሊ እየ ነይረ። ማለት እታ ምዕባይ ዝነበረ ሓፍተይሲ እዚ ካባይ ሕንቀቕ ዝበለት እያ ነይራ። ሕጂ ዋላ ቀልጢፋ ኣቦይ ኣስመራ ስለ ዝነበረ ነስመራ እያ ቀልጢፋ ተመሊሳ ንሳ። ግን ኣብታ እሳ ኣብኣ ዝነበረ ህላስ ንሳ ደገ ከይትወፅእ ከምዚ ዕንጨይቲ የድልየካ፣ ማይ የድልየካ፣ ምሽ ኩሉ ነገር ኣሎ። ናይ ዓዲ ነገርሲ ብጣዕሚ እዩ ከቢድ። ካብ ኣስመራ ወፂኻስ ከባድ እያ። ግን ነደይሲ ብጣዕሚ ይጠቕማ ነይረ። ዋላ እታ ጀሪካን ናይ ዝሰከማ እምበር እታ ንእሽተይ ጃሎን በዝን በዝን ገይረስ ማይ የምፃላ ነይረ። ማይ የምፃላ። ሕጂ ዕንጨይቲ ክወፍር ከለኹ ሕጂ እተን ደቂ ዓዲ፣ እተን እኹላት እኹላት ደቂ ዓዲ ኣምሊቖን ወስዳኒ ካብ ኣደይ። ሓቢኤን ወስዳኒ። ኣደይ ጓለይ ጠፊኣ ኢላ ክትደሊ ትውዕል። እሰን ግን ኣምሊቖን ወስዳኒ። ሕጂ ኩሉ እቲ ዕንጨይቲ ክግበር ዘለዎ እቲ ሓንቲ እኽልቲ ጓል ክስከሞ ዘለዋ የዳልዋ። ገመድ ሕጂ ካበይ ከምፅኣ ኣነ? እታ ገመድ ፍሑሳ እያ። ትፈሓስ እያ ምሽ? ሕጂ ናይቲ ሓንቲ ፍሕሶ ይዝርዝርኣ። ናይቲ ሓንቲ ከዓ ከም ኣምፂኣ ከዓ ሕጂ ናይ ዕንጨይቲ ይጠምራ። ሕጂ ንመን እየን ዝጠምሮ ዘለዋ? እዚ ካልእ ንዓይ ኣይርዳእንን እዩ። ኣነ ምስአን እየ ዝኸይድ። ሕጂ እሰን እተን ዕንጨይቲ ንዓይ ኢለን እየን ዘዳልኦ ዘለዋ። ኣነ ይስከሞን እየ። ሕጂ ኣብቲ ጉዕዞ ዘለወን ሳንጣ ገለ ከምዚ እንጀራ ቅጫ ገለ ሒዘንኦ ዝኸዳ ንዓይ የሰክማኒ። ኣነ ተዓቐበት ቀዲመ ንድይብ ወይ ኣብ ገለ ኮፍ እንዳዓረፍኩ ክኸይድ ንሰን እንዳተባራርያ ኣብቲ ደዕረፋሉ እታ ሓንቲ ጓል ነቲ ዕንጨይቲ ንቕድሚት ሕሊፋቶ ትኸይድ። ነታ ናተይ ንገዛና ድኸይድ። ከምኡ እንዳገበራ፣ ከምኡ እንዳገበራ ኣብታ ኣፍ ደገ ገዛና የብፅሓ። እታ ኣፍ ደገ ገዛና ምስ በፅሓ ንዕናይ ቅድሜና ኢለን ኣብታ ቅድሚት የሕልፋኒ ኣብታ ኣፍ ደገ ብፅሕ ምስ በልኩ ፋሕ ኣቢለን ድርብይ ኣቢለን ሽው ኢለን እየን ድኸዳ። ሽዑ ኣደይ ቅልቅል ትብል፣ እንታይ ደኣ እዩ ወዲቑ ገለ ቅልቅል ትብል ርኢ ተብሎ ትስንብድ። ማለት ኣነ ክስከሞ ኣይክእልን እየ። ትስንብድ፣ እንታይ ኣበይ ውዒልኪ ትብለኒ። ነዚ ከምፅእ እብላ። መን ተሰኪሞ? ባዕለይ። ባዕለይ። ነዚ ምዃን ክስእን ባዕለይ ይብላ። ሽዑ በቃ ቀልጢፈ እየ ዝናሳሕ። እዚአን በዓል ክሶ እንድየን ምሳይ ከይደን ሒዘናኒ ከይደን ኣብኡ ውዒለ ዕንጨይቲ ሒዘ መፅየ። ምክንያቱ ስኽታ ክትገብሪ ብምንታይ ክስንክትልና ብምንታይ ከተብልዕና ኢለስ በቃ እታ ናይ ገጠር ክሳይሲ ዳርጋ ኣይተሰከምኳን እምበር ወፊረያ እየ። ወፊረ ኸይድ፣ ተን ደቂ ዓደይ ከዓ ደገፍ ኮይና ትኸይድ። ተሰኪመ የምፅእ። ሕጂ በቃ ማለት እቲ ሳንጣ ከዓ ስከመለኒ፣ እቲ ናይ ቅጫ ናይ ገለ ምልኻ። ንሱ ከማን ናይ መን ኮይኑ? ንሱ እውን ሰከም። ቀሊል ኣይኮነን። ሕጂ ከምኡ ገይረን እቲ ህይወት ከምኡ እንዳበልና ንቕፅል ነርና ማለት እዩ። ከምኡ እንዳበልካ ሕጂ እቲ ናይ ገጠር ነገርሲ ትለማመዶ፣ ምሽ ንእሽተይ ኮንካ ከዓ ደሓን እዩ። እኹል ኮንካ ከምዚ በዓል ንስኺ ሕጂ ከይድክን ናይ ገጠር ነገርሲ እንታይ ትገብሮ? ኣኺልካሲ ምሽ ኣብ ከተማ በሲልካስ ኣብኡ ክስታይ ክትኮን ኣይትኽእልና። ንእሽተይ ኮንካ ግን ኣብ ኩሉ ፈንጠርጠር ክትብል ይከኣል እዩ። በቃ ድሓር ክገብር እየ ዝብል ሕልና እንድሕር ኣለካ ከዓ ከቢድ እያ። በቃ ክገብር እየ ዝብል ሰብሲ ዝኸብዶ ነገር የለን ማለት እዩ። ሕጂ ከምኡ ኢለ መቸም እታ ነደይሲ ሓጊዘ እየ፣ ደጊፈ እየ። በቃ ዋላ ኩሉ ክዕልሉ ከለዉ ዋላ ክዝክርዎ ከለዉ ሲ ኣብ ኣስመራ ታኒካ ማይ እንደ የቕብለን፣ ታኒካ ማይ ኣይቕብለኒ። ኣስመራ ከለኹ ብፀወታ ፅልልቲ እየ። እንደገና ንጎር ምሸትን ስለ ዝነበረ ትምህርቲ፣ ትምህርቲ ኢኻ ዕረፍቲ የብሉን። ሕጂ በቃ ኣብኣ ግን ረኺበ እየ፣ ስሒነ እየ፣ ኣውፅኤያ እየ። እታ ናይ ኣስመራስ ኣብታ ገጠር ምስ ከድኩስ ብማይ ድዩ ብዕንጨይቲ ድዩ ብኩሉ ነገርሲ፣ ዋላ በለስ ክወፍራ ከለዋ ሒዘና ንኸዳ። ሓደ መዓልቲ ሒዘና ንኸድ ናብ በለሲ ኣነ ነፀላን እታ ክዳነይን ሒዘ እየ ከይደ። ገረወኛ ይብለይ ዋላ ገለ ይብለይ። ንሳተን ኩሉ ዕጥቀን ሒዘን እየን ከይደን። ደሓር ዋላ ሓንቲ ይብለይ ኢለ ነቲ ነፀላ በጣ ቢለ ደዳኣረ ይብለስ እዚ ናትኪ እዩ ክንጥርንፎ ኢና እንዳበሉ ንሳብቲ ነፀላ ይመልአ እዩ። እታ ነፀላ ብእሾኽ መርኣይ ደ ይብላ ኮይና። ሕጂ እወ፣ ሕጂ ዋላ ሓንቲ ይብለይንካ። ደሓር ነይሮም እተን ደቂ ዓዲ እንድዒ ኣብቲ ከባቢ ከይደን እዚ ገለ ለሚነን ኣምፅኤን ፅዒነን ልክዕ ከምታ ናተን ገይረን ይእትየና። ይእትየን ናብታ ገዛ እትዋ። ሕጂ ምሻ ኣነ ይወፍር ምስአን ኩሉ ይርኢ ኣለኹ። በቃ እቲ እግረይሲ ይድልድል ኣሎ። ንደሓር ከዓ ጠቒምኒ እዩ። እቲ ሽዑ ሓጎስ ዝበልኳሲ ጠቒምኒ እዩ። ዳርጋ ምሻሎ ደሓን እየ። ተራር ኮይነ እየ። ብዓብዪ እንታይ ድኻ እቲ ደስ ዝብለካ እቲ ይኽእሎ እየ ምባላ ጥራሕ እውን ኣዝዩ ዓቢ ነገር እዩ። ካብ ኣስመራ መፅሓስ ተቐበጥበጥ። ኣደይ ተደንግፀኒ ነይራ ብጣዕሚ። ኣደይ ብጣዕሚ እያ ማለት ልምልምቲ እያ፣ ዋላ ሓንቲ ትፈልጦ ነገር የብላን። እሳ ንባዕላሲ ኣብ ኣስመራ እያ ተወሊዳ። ኣስመራ ተወሊዳ፣ ኣስመራ ተመርያ፣ ኣስመራ እያ ወሊዳ ሃና። ኣብ ኣኽርያ እያ ተወሊዳ ባዕላ። ዋላ ዓባይ ኣዲኣ ንዓ እውን ኣብ ኣኽርያ እያ ተወሊዳ። ሕጂ ሳተን ደቂ ኣስመራ እየን። ዋላ ሓንቲ ይፈልጣን እየን። ሕጂ ማራ እያ ልምልምቲ ኣደይ። ከማይ ብንእሽተኣ ከላ ወፂኣቶ ነይራ ትኸውን ምደልደለት። ሕጂ ስለ ዝኾነ ብጣዕሚ እያ ተደንግፀኒ ነይራ ኣደይ። ግዜ ስለ ዘገድደካ ኢኻ። እወ፣ ግዜ በቃ። ሕጂ ከምዚ ምሽ ደጊፈያ እየ በቃ፣ ይሕበነላ እየ ከማን እታ ዝነበረት ኩነታት። ዋላ እሳ እውን ተሓጒሳ ኣላ እያ። ማለትሲ በላይነሽ ጓለይ ኣርያትኒ እያ፣ በቃ ዓዲ ምስ ከድናስ ኣርያትኒ እያ። ዋላ እቶም ምናእሰይ ኣሕዋተይ በቃ ሓውኹ እዮም ድበሃሉ። ምናእሰይ ብፍላይ ሓውኹ እዩ ድበሃል፣ በቃ ኩሉ ገብር። ሕጂ ቃልሲ እዩ በስ። እቲ መግዛእቲ ዘምፆ ሰበብሲ ንዓኻ ኣዝዩ ጠቕሚ ነይርዎ እዩ። የብስለካ እዩ፣ የትርረካ እዩ። እወ፣ ብጣዕሚ። እስከ ናብ መግዛእቲ ካብ ቁሩብ ካብ ተንከፍክዮ፣ ኣብ ግዜ ቁልዕነትኪ ነይሩ እዩ እቲ ናይ ተጋደልቲ ትሰምዖ ዝነበርኪ፣ ትደግምሎም ነይርኪ፣ ኣብ ቁሩብ ምቆቃሕታታስ ነይርኪ እዩ ትሰምዒ ስለ ዝነበርኪ ማለት እዩ። ኣብቲ ግዜ ቁልዕነትኪ ከ ኣብቲ ዓዲ ምስ ከድኩም ከ ንመግዛእታዊ ስርዓት ደርግ ከመይ ትዝክርዮም? ፍርሒ ነይሩ ዶ? ኣብቲ ከባቢኹም ከ ይመፁ ነይሮም ዶ? እወ፣ ሕጂ እቲ ንዓዲ ምስ ከድና ተጋደልቲ እዮም ፀኒሖምና ኣብቲ ዓዲ። ሕጂ ተጋደልቲ ማለት ከምዚ ህይወት ማለት እዩ። በቃ ንዓና ሽዑ ግዜ ማለት እዩ። ህይወትና ዝዘርኡልና ተጋደልቲ እዮም ሽዑ ኣብኡ ማለት እዩ። ዋላ ስድራ ቤትካ ቤተሰብካ ይሃልዉ ደኣ ኣብኡ እምበር እቶም ተጋደልትስ ብጣዕሚ እዮም ከምዚ በቃ ፍቕሪ እዮም እቶም ኣብኡ ዝፀንሑ ተጋደልቲ። ከም ስርዓት እዮም ድሕብሕቡና ነይሮም። ሕጂ ካብ ምስ ኣደይ ክውዕል ምስ ተጋደልቲ ድውዕለሉ በዝሕ ነይሩ። ምስኦም እየ ዳርጋ ምስኦም እየ ዓብየ ክብል እኽእል ማለት እዩ። ሃምኻን ቀልብኻንስ ይወስዱኻ እዮም። ሕጂ እንታይ እዮም ኮይኖም ድጋደሉ ደለዉ? እንታይ እዩ ደሎ እቲ ኩነታት? እንታይ እዮም ኮይኖም ከምዚ ንዓኻ ብዙሕ ጥልቕ ኢልካ ትፈልጦ ነገር የብልካን። ግን ኩሉ እቲ ቅርጾም፣ እቲ ቁመንኦም፣ እቲ ገሊኦም ከምኦም ክትከውን ጥራሕ ኢኻ ትደሊ። በቃ መዓስ እየ ኣነ ከምዚኣ ዝኸውን? ቅንእ ሓድረካ በቃ ምሽ። ሕጂ ኣብ ደምካ ኣቱ። ሕጂ ንድሕሪት ተመሊስካ ትሓስቦ ነገርሲ የለን። ከምዚ ነስመራ ተመሊሰ ክመሃር እየ፣ ከምዚ ክገብር እየ ገለ ዝበሃል ነገር የለን። በቃ ምስኦም በስ ንሶም በቃ እዚኦምሲ ትዕጥቆምሲ መዓስ እየ ከምዚ ናቶም ገይረ ድዓጥቆ የቕንኣካ። ብፍላይ እተን ደቂ ኣንስትዮ ዝነበራ በዓል ሰማይነሽ ክሪንዳድ፣ በዓል ብስራት ዝበሃላ ነይረን፣ በዓል ጽገ ኣለዋ። ክሪንዳድን ጽገን እኳ ኣለዋ። እታ ብስራት ተሰዊኣ እያ። ሕጂ እዚኣተን ክርኢ ከለኹ ብጣዕሚ በቃ ካብ ሰማይነሽ ኣይፍለይን። ሕሉፍ ሓሊፋሲ፣ ዋላ መዓስ ተጋዲልኪ ክመጽእ ክእል እቲ ሕቶ፣ ግን ቀዲመ እቲ ገድልስ ኣሪኣትኒ ጸኒሓ። እታ ሰማይነሽ ክሪንዳድ ማለት እያ፣ ሓያል ተጋዳሊት እያ። ብጣዕሚ ኣብቲ ካርንሽም ከባቢ ኣዝያ ተጋዲላ ዘጋደለት ተጋዳሊት እያ። ብጣዕሚ መግለጺ ደይብላ፣ በቃ ክትገልጻ ደይትኽእል መግለጺ፣ በቃ ምሽ ሰብሲ ከመይ ኢሉ እዩ፣ ከመይ እዩ ሰብ ኢልካ ትግረመሉ ማለት እዩ። ሓያል ሰብ እያ ነይራ። ሕጂ ጓል ኣንስተይቲ ኸዓ ብኸመይ ተመልሚላ ብዛዕባ ሃገራ ትሓስብ፣ ብዛዕባ ህይወታ ዋላ ትሓስብሲ ናይ ኩሉ እዩ፣ በቃ ናይ ኩሉ እያ ትጋደል ነይራ። ዋላ ብዛዕባ እቲ ሰብ እንታይ ክጋደል ኣለዎ ጥራሕ ዘይኮነሲ ከመይ ህይወቱ መርሕ እውን ተጋዲላ እያ፣ ንከምኡ እውን ተጋዲላ እያ። ሕጂ ስጋብ ብንእሽተይ ከለኹ፣ ቆልዓ ከለኹሲ ናይ በለዛ ኲናት እያ ሒዛትና ኣትያ። ኣብ ኲናት፣ ኣብ ሓዊ ዝኾነ ኲናት እያ ሒዛትና ኣትያ። ጌና ናብ ጌና ሜዳ ናይ ኤርትራ ገድሊ ከይተበጻሕ። የለን፣ ናብ ገድሊ ገለ መለ ከይሓሰብኩ ናብ ኲናት እያ ሒዛትና። ሕጂ እቶም ተጋደልቲ ዝጸንሑስ ንምንታይ ኣምጺኽያ፣ እንታይ እያ እዚኣ ቆልዓ እንታይ ክትገብርልና ኣምጺኽና? ሕጂ ኣነ ሬሳ እንዳሰገርና ኢና ንሓልፍ፣ ሬሳ ናይ ኣምሓሩ እንዳሰገርና ኢና ንሓልፍ። ሕጂ እታ ፍርሒ ከምጻልኪ፣ ኣነ ኣይፈርሕን እየ፣ ኣይፈርሕን እየ። ካብ ሽዑ ዝጀመርኮ ዘይምፍራሕስ ዋላ ሕጂ ይፈርሕን እየ። እቲ ፍርሒ እንታይ ማለት እዩ? ፍርሒስ ኣይፈልጦን እየ ከማን። ንእሽቶ ከኣ ትቢዓት እወ፣ ስለ ሕጂ ዝኾነት። እሳ ሰብ እያ ከማይ ምሽ? ሰብ እያ። ዋላ ካባይ ትዕበ እምበር ሰብ እያ። ናብቲ ረመጽ ዝኾነ ኲናት ዝነበረ ኣትያ እሞ ሬሳ እንዳሰገር፣ ሬሳ ርእሲ፣ ውይ፣ እንታይ እዩ እዚ ገለ ኣይበልኩን። እሳ ከማይ ትኸድ፣ ቆልዓ ከለኹ በቃ፣ እሳ ከማን ከማይ ኮንላ፣ ከምዚ ትኸይድ ዘላ ዝብል መንፈስ ኣብ ውሽጢ ኣትዩ። የእትያኒ ብሬን መንጢላቶም ክትኩስ ከላ እየ ርእየ። ሕጂ ካብኡ ውጻእ ተባሂሉ ምስ ኣውጹና፣ ሓፋሽ ውድባት እየን ከምዚ ምግቢ ሒዘን ዝመጻ ተጋደልቲ እየን። ሓፋሽ ውድባት እየን ዝመጻ፣ ሲቪል እየን። ሓፋሽ ውድባት እየን፣ ልዕሊ ተጋደልቲ እየን ከኣ እሳተን። በቃ ኣብቲ ግንባር እየን ዝኣትዋ። ሕጂ ይስውኣ እየን። ሽዑ ፈንጂ ብቕድሚአን ዝነበረት ፈንጂ ረጊጻሲ ኣብኡ ተሰዊኤን እየን። ቅልጢፍ ክልግስያ እዮም ኢሎማ ሽዑ ንዓይ። ምኽንያቱ ዝተሰውአት ሲቪል ዝተኸድነት ክርኢ ኣይደለዩን። ቀልጥፉ ውፅዋ ኢሎም ሽዑ ወፂና ማለት እዩ። ሕጂ እታ ገድሊ እቲ ዘይምፍራሕ እቲ ንክትጋደል ዘብህግ ኣሪኣትኒ ሰማይነሽ ክሪንዳድ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ምኽና፣ ስምዓ ኺብሉን ክፈላልየና። ቀዳማይ ምርጫኹም ህድሞና ነባሪት ብምግባር ምሳና ዘለኹም ክቡራት ተኸታተልትና፣ ዕላልና ገና ቀጻሊ እዩ ዘሎ። ራሄል፣ ዕላል ጥራሕ ጌርናያ ንበሉ። ካብ ዝተቐሪቡ ዘሎ ኣነ ኸዓ ቀሪባቶ ሽሻይ። መዓስ ይኸውን እብላ ኣለኹ። በሊ። የላ፣ የቐንየለይ። ንዓኻ። እቶም ተኸታተልቲ ኸዓ ኣብ ዘለኹሞ። ንቐደም በሉ። ጽቡቕ ቤሉ ማዕሪ፣ ማይ እንዳሰተኺ ከነድክመኪ እወ፣ ኢና ደሓን ጎረሮ። ጸገም የለን። ጸገም የለን። ጽቡቕ። ሕራይ፣ መን ከም ዝደረኸኪ፣ ተጋደልቲ ኣብ ጎንኺ ነይሮም፣ ከምኡ እውን ቀያሕቲ ዕምባባ ነይረ ትብልና ጸኒሕኪ በልየ። መዓስ ኢኺ ክትስለፊ ወሲንኪ? ንሜዳ ክኸይድ እየ ዝበልኩሉስ መዓስ እዩ ነይሩ? እወ፣ ሕጂ እቲ ኣነ ክጋደል ኢለ፣ ማሲ ዋላ እቶም ከጋድሉ ክታበት ክኸትቡኻ፣ ክታበት እዩ ዝበሃል ነይሩ። እቶም ክኸትቡኻ ዝኽእሉ እውን ክኸትቡኻ ኣይክእሉን እዮም ሽዑ ዝነበረ ዕድመ ማለት እዩ። ንኣሽቱ ኢኹም ነይርኩም። እወ፣ ሕጂ ግን ባህጊ ኣለካ። እቲ ዕጥቂ ክትዓጥቆ ትደሊ ኢኻ፣ ትደሊ ኢኻ። ክትዓጥቆ ተኾንካ ግን ክትከይድ ኣለካ፣ ክትጋደል ኣለካ፣ ክትዕለም ኣለካ። ሕጂ ባህጊ ጥራሕ ኮይኑ ክተርፍካ ኣይትደልን ኢኻ ንስኻ። ሽዑ ግን እንታይ ነይሩ? ከምዚ ሃገራዊ ጸውዒት ነይሩ። ማለት ከምዚ ይንቃሕ፣ ይወደብ፣ ይተዓጠቕ ዝብል ዝነበረ ጭርሖ፣ ንዕኡ መንእሰይ ክጋደል ጎስጓስ ነይሩ። ሕጂ ብድሌቱ ምሽ ብወኑ ክጋደል ዝብገስ ዝተበገሰ እልቢ የብሉን እቲ መንእሰይ ማለት እዩ። ሕጂ ዋላ ገሊኡ እውን ዘይተረድኦ ምግዳል እንታይ ማለት እዩ፣ ንምንታይ ይጋደል ኣሎ ዘይተረድኦ እውን ነይሩ እዩ። ምስ ተጋደለ ዝተረድኦ ማለት እዩ። ሕጂ ከምኡ ጻውዒት ስለ ዝነበረ ሕጂ ንሕና ቀይሕ ዕምባባ ኮይንና ብፍሉይ ከኣ ካብ ኣስመራ ሃዲምና ስለ ዝኸድና ኣብርሀት ትበሃል ነይራ ምሳይ ካብ ኣስመራ ምሳይ መሰታይ ማለት እዩ፣ መሓዛይ፣ ኣብኡ ምሳይ ዓዳ ሃዲሞም ምስቶም ስድራ ዝመፀት ምሳይ ኢና። ሕጂ እዚ ኩሉ ዝግበር ነይሩ። ሕጂ እሳ ሓያል እያ ነይራ፣ ንፍዕቲ እያ፣ ውዒት እያ ነይራ፣ ሓያል እያ ከዓ። ዋላ ፖለቲካ ገለ መለ ትቆልብ ገለ ርእሳስ በቃ በላሕ እያ ነይራ። ድሓር እቲ ብረት ስውኣት ብፆት ምልዓል ዝበሃል ኣርእስቲ መፅዩ። ሕጂ በዓል ብስራት፣ ሰማይነሽ ክሪንዳድ፣ ጓል ዕቑባይ ትበሃል፣ ጓል ዛግር እያ፣ ምልሻ እያ ነይራ። በዓል ብርሃነ ገረዝጊሄር፣ ተጋደልቲ፣ ኣቦኡ ንበዓል ቅሳነት ብርሃነ፣ በዓል ንሳቶም እዮም ሕጂ ዝውድቡኻ ማለት እዩ። ሕጂ ንሕና እቲ ብረት ስውኣት ኣብኡ ከይድናስ ነቲ ብረት ስውኣት የልዕል ምስ ተባህለሲ፣ እቲ መንእሰይ ምሽ ጠጠው ጠጠው ኢሉ፣ ዋላ እቲ ስድራ ቤት እንታይ ስምዒት ሓድሮ ኸውን፣ ይስምብዶ ገለ ገለ ዝብል ስምዒታት ድዩ ነይርዎም፣ ኣይደኖ። ጠጠው ጠጠው ምስ በሉ፣ ኣነ ንሳ ኢና ዘሊልና ንኸይድ ነቲ ብረት ከነልዕሎ። ብረት ስውኣት ይለዓል ምስ ተባህለስ ተነፂፉ እዩ። ሕጂ ነቲ ብረት ስውኣት ካላሽን እዩ ኣብኡ ነልዕሎ ማለት እዩ። ክንስከሞ ከማን ኣይንኽእልን ኢና፣ ሒዝናዮ ጠጠው ንብል ማለት እዩ። ሕጂ በዚ እቲ መንእሰይ ዝውሕዝ ማለት እዩ። ሕጂ እንታይ ድብል ኒሕ ኣሎ መሲልክ፣ እቲ ናይ ምግዳል መንፈስ ዝሓድሮ ሰብሲ፣ ሰብ እዩ ኩሉ ምሽ፣ ግን ስለምንታይ ሰብ እንዳኸደ ኣነ ንድሕሪት ዝብል ስምዒታት ይሓድሮም ማለት እዩ። በዚ መንገዲ ሕጂ እቲ መንእሰይ ነቲ ብረት ስውኣት ከልዕል ይተባባዕ ማለት እዩ። ሕጂ ንሕና ጎስጎስቲ ኢና ዘለና ማለት እዩ። ጎስጓስ ንክንጋደል ኣይኮነን ሕጂ እቲ ንሕና ነልዕሎ ዘለና፣ ዋላ ንሕና ንሓስቦ ዘለና፣ በስ ነቲ መንእሰይሲ ክባራታዕ፣ ክትስእ፣ ብረት ስውኣቱ ከልዕል ምስ ሓዝናዮ ግን ፍሉይ ስምዒት ሓዲርና ክልቴና ማለት እዩ። ፍሉይ ስምዒት ሓዲርና። ሕጂ ኣብኡ እንታይ ድብል ደርፊ ደሪፈ ሽዑ፣ እቲ ገሊኡ ብረት ምስ ኣልዓለ፣ ገሊኡ ምስ ተረፈ ንድሕሪት፣ እንድሕር ተሪፉ ካብ ሰልፊ፣ እንድሕር ተሪፍካ ካብ ሰልፊ፣ ላኻ ዓዲ ጉሉ ክሰፊ ዝብል ደርፊ ደሪፈ ማለት እዩ ኣነ። ሕጂ ድሕር ዘይጋደል ኮይኑ፣ ወዱ ኣጓላ ትጋደል ኣላ። ዝተረፈ ንድሕሪት ዝምለስ ግን ስፈ ይስፈ። በቃ ላኻ ይስፈ። ሰፊዩ ገዝኡ ኮፍ ይበል እዩ። ምክንያቱ ወዳ ጓላ እያ ሽዑ ትዕጠቕ ደላ። ሕጂ ከምኡ ኢለ ምስ ደረፍኩ፣ ሕጂ ኣነ በቃ ክጋደል ኣለኒ። ኣይምለስን እየ። ዋላ እቶም ኖ፣ ንስኽን፣ ዋ፣ ኣብዚ ትሰርሕኦ መዓት ስራሕ ኣለክን ንስኽን። ንስኻትክን እኮ ክትነፍዓ መዓት ኢኽን። ካብ ተጋደልቲ ንላዕሊ ኢኽን። ናብ እንታይ ኣይትጋደላን ኢኽን፣ ኣይትኸዳን ኢኽን፣ ትጋደላ እኮ ኢኽን ዘለኽን ኣብዚ ምስ በሉና ሽዑ ኖ፣ ክሳድና ንኻራ። ሕጂ ንሕና ደቂ ኣስመራ እንዲና፣ ኣቦናን ኣዴናን ነስመራ ተተመሊሶም ሒዞምና ክምለሱ እዮም። ሽዑ ንዓና ጦር ክቐትሉና ኣብኡ? ኖ፣ ክንጋደል ኣለና። እቲ ኣጋዳድላ ናተይ ሕጂ እዚኣ እያ። በዚኣ እየ ንሜዳ ዝወፅእ። ሽዑ ስጋዕ ኣቦይ ንኽወስደኒ እዮም ካብ ኣስመራ ተፀዊዑ መፅዩ። ጓልካ ንገድሊ ክኸይድ ኢላ ኣብያትና ተባሂሉ ካብ ኣስመራ መፅዩ። ካብ ኣስመራ መፅዩ እስከ ክፍትን ኢሉ እዩ መፅዩ። ገፁ እንተሪኢኹምኒ ክምለስ እየ ኢሉ እዮም። ኣቦይ ገፁ፣ ብጣዕሚ እየ ዝፈትዎ ነቦይ። ገፁ ተሪኢኹም ነቦይ ክምለስ እየ ኢሉ እዮም። ድሕር ደይርእዮ ግን ክጋደል እየ በቃ። ኣልካ ኣቦይ ከዓ ምስቲ ፈዳይን ዝነበሮ ድሒረ እየ ዝፈልጦ፣ ግን እታ ስምዒት ተሰማዕቶ ተጋዳላይ ስለ ዝኾነ እዩ ተረዲእዎ ማለት እዩ። በቃ ጅግና እያ ጓለይ፣ በቃ ትጋደል እያ፣ ትጋደል፣ በቃ ትኸድ ኢሉ ሽዑ ንሱ ነስመራ ንዓዲ ተመሊሱ። ኣነ ብኣ ገይረ ኣብታ እዚ ድግሰና ዝበሃል ባሕሪ እዩ። ካብኡ ነስመራ ከይተመለስና ምስቶም ዝተሰለፉ መንእሰያት ተታሒዝና ንሳሕልና ወሪድና ማለት እዩ። ሕጂ ኣብ ቅድሚ ሳሕል ምውራድና ኣብ ማራት ዝበሃል ቦታ ኣብ ከባቢ ፍሸይ ምራራ ማለት እዩ፣ በዓል ፍልፍል ኣብኡ ኢና ተኣኻኺብና ማለት እዩ። ካብ ኣስመራ ዝመፁ ማናጅስ ቆልዑት ነይሮም፣ ከክንዳና ድኾኑ ክጋደሉ ኢሎም ዝመፁ ቆልዑ ንኣሽቱ ክጋደሉ ኢሎም ዝመፁ። በቃ ኣብኡ ተኣኻኺብና ኣብ ማራት ዝበሃል ቦታ ታዕሊም፣ ግዜያዊ ታዕሊም ተጀሚሩ። ኣብኡ ታዕሊም ጀሚርና። ካብኡ ምስ ተኣኻኸበ እቲ ኮታ ምስ መለአ ንሳሕል ክወርደሉ ዝኽእል መንገዲ ሳሕል ወሪድና ማለት እዩ። እቲ ጉዕዞ ከቢድ እዩ፣ ብእግሪ እዩ። ንዓይ ግን እቲ ዝጠቐመኒ እታ ቀዲመ ዘዕለልኩኽን ማለት እዩ። ደልዲለ ጸኒሐ ማለት እዩ። ማለት እቲ ጉዕዞ ሰጊረ ማለት እዩ። መንገዲ 13 መዓልቲ እዩ ብእግሪ ጉዕዞ ንሳሕል ንኽትኣቱ ማለት እዩ። ማኪና የለን፣ ብእግርኻ ኢኻ ትኸይድ። ኩላ ዋላ እታ ወዲ ኣስመራ፣ ካብ ኣስመራ ድመፀት ከይተረፈት እያ ብእግራ ተጓዒዛ። ወዳ ጓላ ኣብ ሳሕል ምስ ኣተና ኣብ ሓስታ ዝበሃል ቦታ ታዕሊም ጀሚርና ማለት እዩ። ከምዚ ኢለ ተጋዲለ ማለት እዩ። ፅቡቅ። ኣደይ እንታይ ኢላ ሽዑ ትኸውን? ኣቦይ ብጣዕሚ እዩ ጅግና እያ ጓለይ፣ በቃ ትጋደል ኢሉ። ኣደይ ግን ከም ስርዓት እያ ተንኮበት እያ ኣንፂፋ። ጓለይ በቃ በላይነሽ ተጋዲላ ማለት ሞይታ ማለት እዩ። ህፃን ቆልዓ ኣብ መንገዲ እያ ክትውድእ ትመውት። ኣይትበፅሕን እያ። በቃ ኣደ ከዓ ናይ ኣደነት ከዓ ምስ ወለድና ፈሊጥና ኢና። እቲ ናይ ኣደ ዋላ ሕጂ ናይ ደቅኻ ነገር ገለ ክትሓስብ ከለኻስ ነደይስ እስካዕ ክንዲ ምንታይ ጎዲኤያ ነይረ ኢልካ ኢኻ ትሓስብ ማለት እዩ። ሕጂ ብጣዕሚ እያ ተሰሚዕዋ። ብዓብዩ ዕድሚኡ፣ ዕድሜኺ ንእሽተይ ኢኺ ነይርኪ። ንእሽተይ ምዃነይ እኳ ሓጋዚታ ጠዋሪታ እውን ነይርኪ። እቲ መንገድስ ኣይትኽእሎን እያ፣ ኣይትኽእሎን እያ። ሕጂ ሽዕኡ ከይዳ ምስ ተባህለ፣ ከይዳ እያ ገለ ምስ ተባህለ ሲ ናብቲ ገምገም ባሕሪ ሒዝክና ንኸይዳ በጃኽን ኢላስ ናብቲ ገምገም ባሕሪ ሒዘና ምስ ከዳ እተን ዓዲ በየን እያ ከይዳ፣ ናበይ እያ ከይዳ ትፈልጦ ዋላ ሓንቲ ይብላን፣ ኣይትወፅን እያ ካብ ገዛ። ምስ ከደሲ ግመ ፀኒሑ። እቲ ግመስ ነቲ ጎቦ ሸፊንዎ። እወይ ኣነ ጓለይ ኣብ ክልተ ሰማይ ዘለዎ ድያ ከይዳ? ክልተ ሰማይ ኢላቶ ነቲ ግመ። ልክዕ ክልተ ሰማይ ድመስል እቲ ጎቦ እቲ ከምዚ ኢላ ምስ ረኣየቶ ዝሎ፣ ወይ ኣነ ጓለይ ኣብ ክልተ ሰማይ ዘለዎ ድያ ከይዳ? ወይ ኣነ ጓለይ ኢላ እያ ክሳይ ገይራ ኢለን እየን። ድሓር ምስ ኣተኹ እየን ደስሓቓኒ። ኣዴኺ ገምገም ባሕሪ ምስ ረኣየቶ ክልተ ሰማይ ኣሎ ኢላ እያ ክሳይ ገይራ ይብላኒ። ሕጂ ንዓይ ኣይርዳእኒ ነይሩ እቲ ክጋደል ከለኹ። ኣቲኻ ወሊድካ እቲ ናይ ውላድ ህይወት ምስ ረኣኻዮ ግን ነዴኻ ስጋብ ክንዲ ምንታይ ክሳይ ጌርካያ ነርካ ይርዳእካ። ምናልባት ካብ ቃላትኪ ወስዶ ክህሉ ቤሌ ማዕረይ፣ ንሕና ገለ ሰብ ክፈልጦ ይኽእል ኸውን፣ ገምገም ባሕሪ ከመይ እዩ እቲ ቦታ እንታይ እዩ ግን ቁሩብ ኣብርህ ከተብልና፣ ምክንያቱ ገምገም ባሕሪ ኩሉ ሰብ ዝፈልጦስ ኣፍ ደገ ባሕሪ እዩ። እወ፣ እወ። ሕጂ እቲ ባሕሪ ዝበሃል ዓዲ ኣሎ ምሽ? ሕጂ ንኣብነት ዓዜን ኣሎ። ካልኣይ ግዜ ዝዘርእሉ ናይዚ ናይ ኣስመራ ክረምቲ ወዲኦም ሲ እዚ ናይ በዓል ባሕሪ፣ ናይ በዓል ባፅዕ ገለመታት ከባቢ በዓል ጊንዳዕ፣ ሸይ ምራራ፣ ድግሰና፣ በዓል ዊና ገለ ዝበሃል ቦታ ንሱ ሽዕኡ ባሕሪ እዩ። ንሱ እዮም ባሕሪ ዝብልዎ። ባሕሪ ወሪድና ኣለና ገለ ዝብልዎ እሱ እዩ። ካልኣይ ናይ ሕርሻ ቦታ። ናይ ሕርሻ ቦታ እዩ። በቃ ኣዝዩ ልሙዕ እዩ። በቃ ሰሜናዊ ባሕሪ ዘይፈልጦ የለን፣ ፍልፍል ዘይፈልጦ የለን። እቲ ኣዝዩ ልሙዕ በቃ ደስ ዝብለካ ቦታ እዩ። ሕጂ እሱ እዩ ባሕሪ ዝበሃል። ኣብኡ እንድሕር ወሪድካ፣ ሕጂ ከምዚ ባሕሪ ኢሎም ምሽ ካብ ዓዲ ይወርዱ ተጠርኒፎም እቶም ስድራ፣ ኣዝዮም እዮም በቃ ሙሉቕሉቕሉቕሉቕ ኢሎም እዮም ድመፁ። ብጣዕሚ ጥዑም ቦታ እዩ። በቃ ደስ እዩ ዝብለካ እቲ ዓዲ፣ እቲ ቦታ። ሕጂ እሱ እዩ እቲ ባሕሪ ዝበሃል። ሕጂ ተጋደልቲ ምስ ኣዝለቑ ማለት እዩ። እዚ ሕጂ ምስ ወረዱ ንሳሕል ምስ ከዱ ማለት እዩ። ናብዚ በዓል ፍሸይ ምራራ ከባቢ ምስ ከዱ ማለት እዩ። ሕጂ እዚ ካብ ዓዲ ቁሩብ ክድ ኢሎም። ሕጂ ካብ ዓዲ ይኣትውዎ እንድዮም፣ ግን ብሕቡእ እዮም ዝኣትውዎ ነይሮም ሽዑ ማለት እዩ። ሕጂ ከምዚ እቲ ንባሕሪ ወሪድካ ዝበሃል እቲ ቦታ፣ እዚ ቀይሕ ባሕሪ፣ እቲ ማይና ደይኮነስ። እቲ ትብሎ ደላ ቦታ ኣብ ገለ እዋን ጥቡቕ ዓይኒ ንዘለዎ ይብሉኻ። ኣብ ወኪ ኮንካ፣ ኣነ ብስራሕ ከይደ ስለ ዝነበርኩ ኣጋጣሚ ኣብ በሪኽ ቦታ ኣሎ ኮንካ ንጥዑይ ዓይኒ ዘለዎ ሰብሲ ባሕሪ ከንሳፍፍ ትሪኦ ኢኻ። እቲ ቦታ እንዳወረድካ ስለ ትኸይድ ንቁልቁል ባሕርስ ከንሳፍፍ ትሪኦ ኢኻ ይበሃል እዩ። ሞሪእኻዮ ረስኻ። ኣይ፣ ጥዑይ ዓይኒ ነበረን። እዚ ሕጂ ቱሪዝም ኮይኑ ዘሎ ማለት እዩ። ኣዝዩ ብጣዕሚ፣ ብጣዕሚ ኣዝዩ ጽቡቕ ቦታ እዩ። ሕራይ፣ እስከ ነዴኺ ወላዲትኪ ገዲፍክያ፣ ከብድኺ እምኒ የእቲኽሉ ንስድራ ቤትኪ ገዲፍክዮም ናብ ሰውራ ኤርትራ ንኽትጽንበሪ ተበጊስኪ፣ ናብ ታዕሊም እውን ከድኪ። ታዕሊም ከመይ ጸኒሕኪ? ምስ ዝነበረ ኩሉ ብድሆታት ማለት እዩ። እሞ ኸዓ ጓል ኣንስተይቲ ኾንካ፣ ካብ ጨጉሪ ምቑራጽ ጀሚርካ፣ ማይ ምውራድ፣ ዕንጨይቲ፣ ብዙሕ ንጥፈታት እዩ ዝካየድ እሞ ከመይ ጸኒሕኪ? እወ፣ ሕጂ እቲ ጽልዋ ርኢኻዮ ኣለኻ። ኦልሬዲ ተጋደልቲ ርኢኻ ኢኻ። ማለትሲ ዋላ ንኣሽቱ ተጋደልቲ እውን ትርኢ ኢኻ። እቲ ኣብኡ ከለዉ፣ ኣብቲ ከባቢ ዓዲ ከለዉ ተጋደልቲ ሲ ንሪኦም ነርና ኢና። በዓል ብርጌድ ኣርባዕተ፣ ክልተ ኣሕዋት ትርእየን ተጋደልቲ፣ ክልተ ኣሕዋት ብሓንሳእ ንኣሽቱ፣ እቲ ሓንቲ ዓባይ፣ እቲ ሓንቲ ንእሽተይ፣ ዕጥቂ ዓጢቐን ገለ ኩሉ ትርኢ ኢኻ፣ እዚ ርኢኻዮ ኣለኻ። ዋላ ንእሽተይ ይኩን እምበር፣ ማለትሲ ኩሉ ተጋዳላይ ሲ ዓብዩ ዝኸደስ የለን። ንእሽተይ እቲ ዓብዩ ዝበሃል ሲ 20 እዩ፣ በቃ 20 ዓመቱ እዩ፣ በቃ እቲ ዓብዩ ዝበሃል ተጋዳላይ ሽዑ። ሕጂ እዚ ገዲፍካ ኣለኻ ማለት እዩ። ንታዕሊም ምስ ኣተኻ፣ ክትብድሆ ጥራሕ ኢኻ በቃ ስንኻ ትነክስ። ድሓር እቲ ኡ ደሎ ሰብ ከማኻ ሰብ እዩ። በቃ እንደ እምሮ እንዳገበርካ ኢኻ ትመፅእ፣ እንዳበሰልካ ኢኻ ትመፅእ። እቲ ዋላ ንእሽተይ ይኩንሲ እምሮኻ እንዳበሰለ እዩ ድመፅእ። ሕጂ እስኻ ሰብ ኮንካ ካብ ኣቦኻን ካብ ኣዴኻን ተወሊድካ፣ ኣሕዋትካ ገዲፍካ፣ ኣቦኻ ገዲፍካ፣ ኣዴኻ ገዲፍካ መፂኻ ኣላ። ከማኻ ሰብ ከዓ ከማኻ እዮም። ኣቦ ኣለዎም፣ ኣደ ኣለዎም፣ ኣሕዋት ኣለዎም። ክትብድሆ ጥራሕ ኢኻ በቃ ትቃለስ። ስኒ ምንካስ ትበሃል ኣብያ ትጅምር። ኦሬዲ ኻ ወፂኻ ኢኻ፣ ክወፅእ ኢልካ ኻ ወፂኻ ኢኻ። ሕጂ እቶም ተጋደልቲ እቶም መሪሖም ኻ ደኸዱ እውን ናእሽቱ እኮ እዮም። ካባኻ ስለ ቁሩብ ዝረኣየ እምበር ናእሽቱ እዮም ካብ ዋላ ንሶም እኳ። ሕጂ ንሶም ከዓ ሰብ እዮም ከማኻ። ንዓኻ ሞራል እንዳሃቡ፣ ኣጆኻ እንዳበሉ ጎስጊሶም ናብቲ ዝብፃሕ ከብፅሑኻ። ሓንቲ ትዝከረኒ ሲ ካብ እቲ ዝብለክን ዝፀናሕኩ ቦታ ናይ ከበሳ ንሳሕል ክንወርድ ከለናስ 13 መዓልቲ ኢና ተጓዒዝና ንሳሕል ኣቲና ምሽ። ሕጂ ናብኡ ክንኣቱ ከለናስ ኣዲያ ማረሽ ትበሃል ተጋዳሊት፣ ኣዲያ ማረሽ ትበሃል፣ ኣዲያ ማረሽ ንዓይስ ዓባይ ትኸውን እያ። ሽዑ ዓባይ ሰበይቲ እያ፣ ፃዕዳ እያ እዛ ጨጉራ፣ እሳ ፀላም ሰበይቲ እያ፣ ፃዕዳ እያ። ሙሉእ ዕጥቃ ዓጢቓ ሳንጣ ተሰኪማ ምሳና ኣብቲ ጉዕዞ ክትጓዓዝ ምስ ረኣኽዋስ፣ ዋ፣ እዚኣ ኣረጊት ሰበይቲ ከመይ ኢላ ትኸይድ ኣላ? ኩላህና ኢና ንግረም። ሕጂ እሳ ሞራል ትበና፣ ንሕና ንዓ ተገምጢልና ሞራል ክንባ ጀሚርና ሽዑ። ምክንያቱስ ዓባይ ሰበይቲ እያ። ኣደይ ከማንሲ ናብኡ ክትወርድ ኣይትኽእልን እያ። ካብኣ ትዓቢ እያ፣ ካብ ኣደይ ትዓቢ። ሕጂ በቃ ንዓ ክነሐጉስ እሳ ሞራል ትበና። ሳሕል ምስ ኣተኹም ልችሎ ትብለና። እዚ ሞራል ንባዕሉ ማለትሲ ነዳዲ እዩ። ነዳዲ እዩ፣ ቅድሚ ኣምላኽ ነዳዲ እዩ፣ ነዳዲ እዩ። ልቸ ክትሪኢኹም ቅልቅል ምስ በልኩም ብልቺ መርኣይ ይብሉን፣ ልክዕ ከም ኣስመራ እዩ ሳሕል ትብለና። እቲ 12 መዓልቲ ብእግሪ እታ ልቺ ጥራሕ ኢኻ በቃ ትፅበ። እታ ሳሕልሲ እታ ኣስመራ ጥራሕ ኢኻ፣ ልቺ ጥራሕ ኢኻ ትፅበ። ግን ልቺ የለን እኮ ኣስመራ፣ ሳሕል እኮ ልቺ የለን። ግን ኣብፂሓትና፣ ከምኡ እንዳበለስ ኣብፂሓትና። ሕጂ ሞራል ጌርና ማለት እዩ። ሓደ፣ እወ፣ ሓደ ብርሃን ጌራቶ በቃ። ሕጂ ንሕና ሒዝና ዘለና እቲ ናይ ድሕሪት ዝፀናሕናዮ ትረት ኣለና። እንደገና እዚኣ ነዳዲ ወሲኻትልና ኣላ። ስለዚ እሳኻ ሰብ እያ ከማና። ማሲ ኣደይ ዘይትኽእሎ እያ ክኢላ ትኸይድ ደላ። ከማይ ሰብ እያ። ከመይ ኢላ ትኸዶ ኣላ ንዓና ገሪምና። ዋላ ኣብ ነንሕድሕድካ እውን ኣነ ካብ መን እበልፅ ዝብል መንፈስ እዩ ዝሓድር ሽዑ። ተጋዳላይ በቃ ኣነ ካብ መን ይበልፅ ስለ ዝበለ እዩ ተዓዊቱ በቃ ብሓፂሩ። እሳ እታ ምስጢር ናይ ዓወት በቃ። ኣነ ካብ መን እበልፅ፣ ካብዚ ዶ በልፅ እየ እንዳበልካ እቲ ዕማም ተወዲኡ ታዕሊም ኣቲና። ታዕሊም ብፅቡቕ መንፈስ ተቐቢልናዮ። እቲ ታዕሊም ክመፀካ ዝኽእል ብድሆታት ኣሎ። ሲሪየስ እዩ። ከምቲ ድሕሪት ዝፀንሐ ሕንቃቐን ቀበጥበጥን የለን። ምክንያቱ ዕጡቕ ወታደር ኢኻ ክትከውን፣ ነቲ ዓርሞሸሽ ናይቲ ፀላኢኻ ከተውድቕ ተኾንካ ኸዓ እስኻ ኣዚኻ ሓያል ክትኮን ኣለኻ። ሓያል ክትኮን ተኾንካ ኸዓ ንሶም ሲሪየስ ኮይኖም ክዕልሙኻ ኣለዎም፣ ክምህሩኻ ኣለዎም። እዚ ስለ ዝኾነ ተሪር እዩ። ታዕሊም ከቢድ እዩ። ታዕሊም ካብ ቀደም እዩ ከቢድ። ሕጂ ጥራሕ ከቢድ ዝመስሎም ኣለዉ መሊኦም። ናይ ገድሊ ጥዑም ናይዚ ሕጂ ዘሎ ወታደራዊ ታዕሊም ብርቱዕ ዝገብሩ ኣለዉ። ከቢድ እዩ ታዕሊም፣ ወታደራዊ ታዕሊም ከቢድ እዩ። ነቲ ከቢድ ወታደራዊ ታዕሊም ከዓ ኣነ ዶ ካብ ዝበልፅ እየ እንዳበልና ተሰጊሩ ማለት እዩ። እዚ ከዓ ሰጊርና ከዓ ኣብቲ ናይ ወታደር ተጋዳላይ ብቑዕ ትኾነሉ ግዜ ከዓ ኣኺሉ ማለት እዩ። ኦሬዲ ግን ንኣሽቱ ኢና። ዋላ ናብ ሓይልታት ክእትውና እውን መደብ ዝነበረ ኣይመስለንን። ዋላ በቲ ንበሃሎ ዝነበርና ንቤት ትምህርቲ ሰውራ እዩ ነይሩ እቲ ኣእምሮ፣ እቲ ሓሳብ። ካብኣ ዝነበረት ኩላ ወዲ ኣስመራ ትኹን ካብ ዓዲ ዝመፀት ኩላ ኣብኣ ትጋደል ዝተመደበት፣ ተመዲባ ደላ ግን ክንጋደል ኢና፣ ክንዋጋእ ኢና። በቃ እዚኣ ጥራሕ ውግእ፣ በቃ ውግእ። እዚኣ ጥራሕ በቃ ኣብ ርእሱ ሰብ ናብ ካልእ ክምደብ ዝደሊ ሰብ የለን። ብታዕሊም ሒዙ እዩ ሕጂ እዚ። ከምዚ እንዳበልና እቲ ናይ ታዕሊም ኩነታት ከዓ ተዛዚሙ ማለት እዩ። ንምምዳብ መፂኡ ናብ ሰራዊት ተመዲብና ማለት እዩ። ቅድሚ ናብ ምምዳብ ዕላል ምእታውና ኣብ ግዜ ታዕሊም ከም ኩልና ንፈልጦ ልዕሊ ኩሉ መቕፃዕቲ ኣሎ። ክትተርር ስለ ዘለካ፣ ክትደሃል ዘይኮንካስ ክትተርር ስለ ዘለካ እዩ እቲ መቕፃዕቲ ዘሎ። ተቐፂዕኪ ትፈልጢ ዶ ቤሊ? ትዝክርዮ መቕፃዕቲ እስኪ? ኣጋጣሚ ተቐፃዕኹ። ኣይተቐጻዕኹን። ምኽንያቱ ኣበር ከይርከበካ ማራ ኢኻ ትጽዕር። እታ ዝጸንሓትኒ ኸኣ፣ እታ ዝረኣኽዋ ኸኣ ኣላትኒ፣ ናይ ድሕሪት ከኣ ኣላትኒ። ንሰማይ ነሽ ርእየ መጽየ፣ ኩሉ ስረ ርእየ ስለ ዝመጻኹ ኣብ ታዕሊም ኣይተቐጻዕኹን። ሰጊረ። እወ፣ ዝቕጽዑ ነይሮም። ሕጂ ምሻሎ ዋዒ፣ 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 ዋዒ ዘለዎ ሰብ፣ ውዑይ ሰብ ምሻሎ፣ ኣብ ዘይሰለየ ጌጋ ይኣቱ፣ ይቕጻዕ፣ ኣብ መስመሩ ኸኣ ኣቱ፣ በሊሑ ኸኣ ወጽእ። በቃ እታ መቕጻዕትስ ቅቡል እዩ። በቃ ዝቐጽዓካን ዝነቕፈካን ናብኡ በቃ ኣቦኻን ኣዴኻን እዩ። ምኽንያቱ እቲ ትቕጽዖ ማለትሲ ንዓኻ ከግድዕ፣ ንዓኻ ክሃሲ፣ ንዓኻ ክሳይ ክገብር ኣይኮነን። ውጽኢት ናቱ እዩ እቲ ተጋዳላይ ዝኾነካ። ምኽንያቱ እንድሕር ክትቅጻዕ ኣለካ፣ ክትንቀፍ ኣለካ፣ ክትቅጻዕ ኣለካ። ዋላ ንምንታይ ዘይትንቀፍ፣ ንምንታይ ዘይንቀፍ ድብል ክሳይ እውን ኣሎ። ሕጂ ይቕጽዑ ነይሮም እዮም። ብሰንኪ ዋዒ ድመጽእ ኣሎ። ሓደ ጌጋ እውን ኣሎ፣ ሰብ ኢኻ። ፍጹም ሰብ ስለ ዘይኮንካ ትጋገ ኢኻ። ኣብቲ መቕጻዕቲ ግን ንዓኻስ ከምዚ ኮሪካ ኣይኮነን። ኣዴኻ ተሃሪማትካ ከማን ተኾሪኻ ክልተ መዓልቲ ገለ ኮሪኻ ትውዕል ኢኻ። እሱ ግን ኣይኮሪካን እዩ። በሺ ነቲ ዝቐጻዕካስ ትፈትዎ። ነቲ ዝነቐፈካ ትፈትዎ። ስለ ዘለኻ በቃ ንሳሕል ኢኻ እኮ፣ ኣብ ሳሕል ኢኻ እኮ ከይድካ ዘለኻ። ሳሕል ከም ሽማ እዩ በቃ፣ መስሓል። ትሰሓል ስለ ዘለካ ክትቅጻዕ ኣለካ፣ ክትንቀፍ ኣለካ፣ ክትእረም ኣለካ። እቲ መንገዲ ሒዝካዮ ትኸይድ ዘለኻ በቃ ሲሪየስ ኮንካ ክትከይድ ኣለካ። ሙሉእ ዕጥቂ ዕጡቕ ክትከውን ኣለካ። ብኩሉ ዕጡቕ ክትከውን ኣለካ። ካላሽን ዓጢቕካ ጥራሕ ምትኳስ ኣይኮነን ገድሊ። ብኩሉ ሲ ኣዚኻ በሊሕ ክትከውን ኣለካ። ብኩሉ ነገር ኢኻ በቃ ክትምልመል ዘለካ። እሱ ኸኣ እቲ ውጽኢት ናይቲ መወዳእታ ዝመጸ ማለት እዩ። ስድራ ገዲፍካ መጺኻ ከም ስድራ ዝሕብሕቡ ስለ ዝነበሩ እውን እቲ ኣዝዩ ደስ ዝብለካ ነገር እዩ። ይቐጽዑኻ ጥራሕ ዘይኮኑስ ከም ስድራ፣ ከም ኣቦኻ፣ ከም ኣዴኻ ኮይኖም እዮም ዝሕብሕቡኻ ነይሮም። ሕራይ፣ ጓል ኣንስተይቲ እንድሕር ደኣ ኢልና ኩሉ ግዜ ምስ ጓል ኣንስተይቲ ዝኸይድ ካልእ ገድሊ ከኣ ኣሎ። ጓል ኣንስተይቲ ትጋደል ኣላ እንድሕር ደኣ ኢልካ ባህሪ ናይ ጓል ኣንስተይቲ ከኣ ብዙሕ ገድሊ ዝኾነ ነገራት ከኣ ኣሎ። ኖንዶ ኣብ ጭው ዝበለ በረኻስ ኣብታ ምውቕቲ ቤትካ ኾንካ እውን ብዙሕ ጸገማት ኢኻ ዘለካ። ፈሬድ ክህሉ ይኽእል፣ ምስኡ ዝስዕብ ሕማማት ኣሎ። ከም ጓል ኣንስተይቲ ኾንካ ትሓልፎ ነገራት ብዙሕ ኣሎ። እዚ ኣብ ገድሊ ከመይ ትሓልፍኦ ኔርክን? ነንሓድሕድክን ከ ከመይ ዓይነት ምትሕግጋዝ ትገብራ ኔርክን? ንዎ ሕጂ ኣብቲ ናይቲ መጀመርታ ኣብቲ ታዕሊም ከለኻ፣ እዚ ናይ ፔረድ ጉዳይ፣ ኩሉ ሰብ፣ ኩላ ጓል ኣንስተይቲ ትሓፍር እያ ግድን። ምኽንያቱ ኣብ ገዛኣ ከማን ኣዲኣ ከይትርእያ ትሕባእ ኣይኮነን ኣብ ደገ ወጺኻ መወዳትን ካልእን ክሳይ ደለዎ። ሕጂ እቲ ሕፍረት ዝበሃል ኣሎ። ሕጂ ኣጋጣሚ ኮይኑ ኣነ እቲ ሽዑ ወጽእ ኣለኹ፣ ንዓይ ፔረድ ዋላ ሓንቲ ኣይነበረንን፣ ኣይፈልጥን እየ ነይረ፣ ብዛዕባ ፔረድ ኣይፈልጥን እየ ነይረ። ኣብቲ ጉዕዞ ሲ ናይ ተሓዚት ሞዴስ እዮም ገይሮምኒ። ሕጂ እንታይ እዩ፣ ሕጂ ንዐን ሕጂ ኣብቲ ክስታይ ተገሊጽወን ሞዴስ ተደልዩ ንዖም ከየብልኦም ምእንቲ ጓል ኣንስተይቲ ኣላትክን። ንበላይነሽ፣ ካብ በላይነሽ ኢኽን፣ ካብ ማንጁስ ኢኽን ትወስኦ ተባሂሉ ማለት እዩ። ሕጂ እተን ፔረድ ክመፀን ከሎ ኣብቲ ጉዕዞ ከለና ከለ፣ በላይነሽ፣ ሞዴስ ሃብና ብላኒ። እታ ሞዴስ ምዃና ነጊሮምኒ፣ እንታይ እየን ክጥቀማሉ ግን ኣይፈልጣን። እንታይ ይመስለኪ ነይሩ? ሕጂ ክጽቡቕ ከኣ መዓት እዩ እኮ። እንታይ እየን ዝወሃባ ዘለዋ ንዓይ ዋላ ሓንቲ ይርዳእኒ። ሕጂ ሞዴስ ሃብኒ ምስ በላ ይህበን ማለት እዩ። ሂበን ዋላ ሓንቲ ይፈልጦን እዩ። ደሓር ኣብ ሓይልታት ምስ ከድኪ ንዓይ ሕጂ እቲ ፔረድ ድጅምረኒ ብጣዕሚ እዩ ደሰንብደካ። ትፈርሕ ኢኻ። ምክንያቱ ንዓይ ኣደይ ኣይመዓደትንን። ኣብኡ ይበጻሕኹ። እሱ ንወዲ ከምኡ እኒኦ ከዓ ጓለይ እንታይ ክትከውን ዘተሓሳስባ ናይ ኣደ ረእዮ። ብዙሕ ነገር። እወ፣ ሕጂ ኣብ ከቢድ እዩ፣ ግን እተን ተጋደልቲ ብጣዕሚ ማለትሲ ንዐን ድመጽእ ከምኡ ደለዎም ከማን ኣይመስለኻን እየን እተን ተጋደልቲ ክትሪአን ከለኻ። ንዓይ ኣብ ሓይልታት ምስ ተመደብኩ እዩ ከምኡ ክሳይ ዝገብረኒ። ሕጂ ሓንቲ ትርሓስ ትበሃል ነይራ ተጋዳሊት። ኣብ ስረይ ሲ ተጸይቑ እንታይ ኮይነ እየ ኢለያ። ኣጆኺ ንዒ ኢላ ወሲዳትኒ። እታ ሞዴስ እየ ሪኣ ሽዑ። ሒዝክያ ተጓዓዝኪ ሽኮቲ። ሽኮቲ። ሽኮቲ መሲልኪ ሒዝክያ ተጓዓዝኪ። እዋይ ኢለያ ሽዑ። ጥቕሚ ኣለዋ እዚኣ። እዚኣ እኮ ናይ ከምዚኣ። እዚኣ ክትገብሪ ኢላ ኩሉ እቲ ክረአ ኣደይ ክትገብሮ ዝግባእ እታ ተጋዳሊት ኣርእያትኒ ማለት እዩ። ኣብ ተዛማዲ ሰላም ኣብ ኖርማል ግዜ ማለትሲ ትላመዶ ኢኻ፣ ትኽእሎ ኢኻ። ኣብ ጉዕዞ፣ ኣብ ኲናት ግን ከቢድ እዩ። ከቢድ እዩ፣ ዋላ እቲ ሞዴስ ዘይትረኽበሉ እውን ኣሎ። ኣብ ኲናት ሞዴስ ኣይርከብን እዩ። ዘለካ ሓቕ ዝሰተየ ነፀላ ኢኻ ትቐድድ። ሓቕ ዝሰተየ፣ ቀለም ዝሰተየ ነፀላ፣ ናይ ገረብ ቀለም ዝሰተየ። ሽዕኡ ሰለፍ ምምላጥ ይመፅእ። በቃ ናይ ጓል ኣንስተይቲ ነገርሲ ብጣዕሚ በቃ ቀሊል ገድሊ ኣይኮነትን ሓሊፋ ጓል ኣንስተይቲ። ነቲ ገድልስ ገድሊ ተወስዎ መሊሱ። ግን በቃ ናይ ብሓቂ እያ ተጋዳሊት። በቃ ኣነ ንጓል ኣንስተይትስ ክገልፃ ኣይክእልን እየ። በቃ ብኸመይ ክገልፃ እሞ? ኩሉ እያ ትኽእሎ፣ በቃ ኩሉ ኩሉ ክኢላቶ። በስ ምሽ እሳ ጥራሕ ከማን እኽልቲ። ከምዚ ጓል ምዃንካ ጥራይ ካብ ገዛኻ ምውጻእ። ኣእምሮኻ እዩ፣ ፔረድካ ኣእምሮ እዩ። ዋላ እቲ ወርሓዊ ግዜያት ዋላ ሃልዎ እምበር፣ እንኮላይ ኣእምሮኻ እዩ ምስ ተተንከፍካ እውን ድመጽእ ፔረድ እውን ኣሎ። ከምዚ ንኹናት ተበገስ ምሽ ሰብ ኢኻ፣ ሰብ ኢኻ። ንኹናት ዝምነዮ፣ ንኹናት ዝሃርፎ፣ ንኹናት ዝብህጎ ሰብ ከኣ የለን። ዋላ ኣብቲ ኹናት ሃሉ፣ እቲ ኹናት ክመጽእ ከሎ ግን ዝስማዓካ ስምዒታት ኣሎ። ሽዑ ኣብ ደይ ሰዓቱ እዩ እቲ ፔረድ መጽእ። ሕጂ ዳርጋ ዝበዝሕ ተጋዳላይ ደቂ ጓል ኣንስተይቲ ፔረድ መጻ ሽዑ። እቲ ሆርሞን፣ እቲ ርእሲ በቃ ማለት እዩ ትንከፍ። ሕጂ እዚ ሰለፋ እንዳተመልጠት ስጋብ እቲ ስረ ተቐዲዱስ፣ ሰለፍ መሊጡስ፣ ስረ ተቐዲዱስ፣ ተወጊእኽን ዲኽን ድበሃላ ተጋደልቲ ነይረን። ከቢድ ምስጋር እዩ ተሰጊሩ ገድሊ። ሕጂ ናይ ጓል ኣንስተይቲ ገሊጽካ ዝውዳእ ኣይኮነን። ኣነ እዛረብ ኣለኹ፣ ናይ ኩለን ደቂ ኣንስትዮ ተጋደልቲ ወኪለ እየ ዝዛረብ ዘለኹ። እዚ ብጣዕሚ ምሽ ክትሓስቦ ከለኻ ሕጂ ብጣዕሚ እዩ ከቢድ። ጓል ኣንስተይቲ ዝሓለፈቶ ከቢድ እዩ፣ ግን መኪታቶ ኸኣ። ልዕሊ ወዲ ተዘይኮይና ኸኣ ትሕቲ ወዲ ኸኣ ከይኮነት ከኣ ዛዚማታ እያ። ምኽንያቱ እቲ ስኒ ምንካስ ነይሩ፣ ትምክሕቲ ከይተረፈ እዩ ነይሩ። ንምንታይ ኣነ ድሕሪት ምለስ፣ ንምንታይ ኣነ ድሕሪት ትተርፍ? ዋላ ከምኡ ኢላ ከላስ ንድሕሪት ክመልስዎን ዋላ ብድንጋጸ ዋላ እንተደልዩስ ኣይመርጽኦን እየ። ንመስዋእቲ እዩ ትቕድሚት። ከቢድ እዩ። ማለት ጥዑም ኣይኮነን። ጥዑም ኢለ ክዛረበክን ኣይክእልን እየ። ጥዑም ኣይኮነን። ከቢድ እዩ። ከቢድ ግን ክስገር ስለ ዘለዎ ገድሊ ገደል እዩ። ክትሰግሮ ኣለካ፣ ተሰጊሩ ኸዓ። ስለዚ እቲ ንክብደቱ ንምክባድ ኢለ እየ ዘብላ ዘለኹ ማለት እዩ። ከባድ እያ። ከቢድ እዩ። ነንዶ ደይወዓልካዮ ኮንካ ክትቅበሎስ ነተን ዝወዓለኦ ከማን ካብ ናትካ ዝኸፍእን ዝገድድን ቃልሲ ኤርትራ ዘሕለፎ ጓል ኣንስተይቲ ከኣ ዝሓለፈቶ ልዕሊ ዝኾነ ክልተ ቃልሲ ስለ ዝኾነ ንኸምኡ እውን ዘይትኣምነሉ ግዜ ዝመጽእ ኣሎ። ዕላላት ገድሊ፣ ዛንታታት ገድሊ ኤርትራስ ተነጊሩሉ ከማን ኣይውዳእን እዩ። ስለዚ ንዕኡ ሓሊፍክን ነዚ ክብሪ እዚ ዘጓናጸፍክናና ልዕሊ ዝኾነ ነገር ከም ደቂ ኣንስትዮ ከም ደቅኽን መጠን ክብሪ ይሃብክን ክንብለክን ንደሊ ንዓና ኣዴታትና። ነዚ ኣብቂዕክናና ኢኽን እሞ ማለት እስኽን ዝሓለፍክንኦ እኮ ሓሊፍክን ኣብዚ በጺሕክንስ ንሕና ስለምንታይ ናትክን ሕድሪ ዘይንቕበል ንብለሉ ግዜ እዩ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ቤሌ እሞ ካብ ታዕሊም ወጺኺ ድሮ ተጋዳሊት ኮይንኪ ዕጥቅኺ ዓጢቕኪ ተመዲብኪ ኣለኺ። ናበየናይ ኣሃዱ ኢኺ ተመዲብኪ? መጀመርታ ዝተቐበለትኪ ኣደ ኣሃዱኺ ኣበይ ነይራ? መን ትበሃል? እስኪ ምስታ ኣሃዱ ኣላልይና። ከመይ ረኺብክዮ ኸ ተዓላሚት ኮንኪ ጸኒሕኪ ምልእቲ ተጋዳሊት ምዃን? እንታይ ፍልልይ ረኺብክሉ? ከመይ ታዕሊም ወዲኤ ናብ ምምዳብ ምስ ከድኩ ኦልሬዲ እቲ ሻድሻይ ወራር ዝበሃል ኩነታት ተዛዚሙ ኣብ ተዛማዲ ሰላም ከለዉ እየ ኣነ ናብቲ ኣሃዱ ተመዲበ። ዝተመደብኩሉ ኣሃዱ ኸዓ ብርጌድ 44 ይበሃል። ኣብ ብርጌድ 44 ሳልሰይቲ ቦጦሎኒ ካልኣይቲ ሓይሊ ተመዲበ ማለት እዩ። እታ ተሰለፍኩላ ዓመተ ምህረት ኣይገለጽናያን እንዲና። እወ፣ ኣቐድም ኣቢልና ገዲፍናዮ። እወ፣ 1981 እየ ተሰሊፈ። ሕጂ እቲ ኩነታት ናይ ሻድሻይ ወራር ኣብ ታዕሊም ከለና እዩ ተጀሚሩ። ኣብ ታዕሊም ከለና ሕጂ እቲ ዝግበር ነበረ ናይ መርዛም ጋዝ ካልእ ማልእ ዝትኮስ ዝነበረ ንዑ መከላኸሊ ተባሂሉ ማስኬራ ስራሕ ነይሩ። ኣብቲ ምስራሕ ናይቲ ማስኬራ ተሳቲፍና ኢና ማለት እዩ። ኣብ ታዕሊም ኮይና ማለት እዩ። ሕጂ እቲ ታዕሊም ጠጠው ኢሉ ኣብ ስራሕ ማስኬራ ኣቲና ማለት እዩ። ከምኡ እንዳበልና እቲ ናይ 6 ወራር ኩናት ምስ ቀጸለ ከዓ ታዕሊም ተቋሪጹ ናብ ውግኣት ናብ ምእላይ ተባሂልና ከዓ ናብ ሕሽክርብብ ዝበሃል ቦታ ኢና ከድና። ኣብ ሕሽክብ ዝበሃል ቦታ ኢና ከድና፣ እቲ ተዓላማይ ማለት እዩ። ሕጂ እቲ ዓቕሚ ዘለዎ ውጉእ የልዕል፣ እቲ ኣብቲ ሕክምና ተወጊኦም ዝመፁ ምግቢ ይዳሉ ማለት እዩ። እቲ በብዓቕምኻ ማለት እዩ። እቲ ክግበር ዘሎ እቲ ናይ 6 ወራር፣ ሕጂ እታ ናይ ኩናት ናይ 6 ወራር ኣይተሳተፍኩላን እንዴ ኣይተመደብኩን ስለ ዝኾንኩ፣ ግን በቲ ኣብ ታዕሊም፣ ካብ ታዕሊም ወፂና ተሳቲፍና ኢና። ኣለይቲ ውግኣት ናይ ክስታይሲ ኮይንና ኢና ማለት እዩ። ሕጂ ኣብዚ ከዓ ብዙሓት ውግኣት ርኢና ኢና። ብዙሓት ደቂ ኣንስትዮ ዝስውኣ እንዳረኣናየን፣ ብዙሓት ደቂ ኣንስትዮ ዝሰንከላ፣ ብዙሓት ደቂ ኣንስትዮ ሕማቕ ማህረምቲ ዝተሃርማ፣ ብዙሓት ውግኣት ስውኣት ሲ ርኢና ኢና። ሽዑ ከዓ ኣብ ታዕሊም ከለና ማለት እዩ። ሕጂ እቲ ናይ ኩነታት ታዕሊም ንክዛዘም ተመሊስና ንሓስታ ታዕሊምና ወዲእና ኢና ሕጂ ንምደብ ዘለና ማለት እዩ። ሕጂ እዚ እቲ ናብ ታዕሊም ዝኣተኸሉ ዝተሰለፍኩሉ 1981 እዩ። እቲ 6 ወራር ከዓ 82 ማለት እዩ። ኩናት ግን ጀሚሩ ስጋዕ ዝውድእ ኣብ ታዕሊም ኢና ነርና። እቲ ክሳይ ነበርክት ነርና ማለት እዩ። ካብኡ ምስ ተዛዘመ እቲ ኩናት ግን ንሓይልታት ኢና ተመዲብና። ሕጂ እቲ ሓይልታት ተጓዲሉ እዩ። ገሊኡ ስዉእ፣ ገሊኡ ውጉእ፣ ገሊኡ ስንኩል ገለ ኮይኑ እቲ ሰራዊት ሲ ተጓዳዲሉ እዩ ጸኒሑ። ንሕና ሕጂ ሓይሊ ወሲኽና ኣቲናዮም ማለት እዩ። እዋ፣ ከምዚ ኢልና ኢና ናብቲ ሓይልታት ተመዲበ። እቶም ኣብኡ ዝጸንሑን ተጋደልቲ ከዓ ጽቡቕ ተቐቢሎምና። ካብታ ታዕሊም ፍኹስ ዝበለ ማለት እዩ፣ ብቑዓት ተጋደልቲ ኮይንና። ኦልሬዲ ንሕና ንዕልም እምበር ኣብ ታዕሊም ክሳይ ንኸውን ኣይኮናን። ሕጂ በሲልና ኢና። ተጋደልቲ ከዓ ጽቡቕ ተቐቢሎምና፣ ደቂ ኣንስትዮኦም ደቂ ተባዕትዮኦም ጸኒሖምና። ንዖም ምስ ረኣና ከዓ ጽቡቓት ዕጥቂ፣ ጽቡቓት መልክዕ፣ ጽቡቓት ኣፍሮ ምስ ረኣና ከዓ ከምኦም ክንከውን ከዓ ተቓሊስና ማለት እዩ። ባህጊ ሓድረካ በቃ፣ ማለት እቲ ባህጊ፣ ቅዱስ በቃ፣ እሱ እዩ፣ በቃ፣ ዝሓድረካ። ቅዱስ ቅንኢ እሱ እዩ ሓድረካ። ሓድረካ፣ በቃ፣ ከምዚ ኢልና። ኣበይ ቦታ እያ ነይራ? ኣብ እቲ ደብ፣ እዚ ፋሕ ዝበሃል ቦታ እዩ ነይሩ። ፋሕ እዩ። ኣብ እቲ ናብ ወጠለን ማለት ሽዑ። ደሓር ናብ ደብረ ታቦር ዝበሃል ቦታ እዩ ነይሩ። ኣብኡ እዩ እቲ ድፋዕ ማለት እዩ። ኣብኡ ኢና ኣቲና። ሕጂ ናብኡ እቱ ምስ በልኩ፣ ሓዳሽ ተጋዳሊት ኮይነ እቱ ምስ በልኩ ማይ ወቒዑ። ሕጂ እንታይ ኢኻ ትገብር ማለት እዩ? ሕጂ እዚ ሓርቢታትኒ። ኣብ ታዕሊም ማይ ክወቕዓካ ከሎ ኣብ ታዕሊም ክልተ ባላ ትተክል፣ ሓንቲ እዚኣ ታሽሙ እንታይ ባላ እዚ ትከል ምሽ እቲኣ ባላኻ ታሽሙ ትከል። ነፀላ ኢኻ ሕጂ ትግትር። ማይ ዋላ ድወቕዕ ውቃዕ የነጥበካን እዩ። እዋእ። ፍጹም ይነጥበካን እዩ። እሱ ኢና ንድቅስ ኮረር ነርና። ኢሉ ስለ ዝኸይድ። ኮረር ኮረር ኢሉ ዝኸይድ። ኣብ ታዕሊም እዩ ሕጂ። ኣብ ሓይልታት ግን ድፋዕ ኣብ ድፋዕ ኮፍ ኢልካ እንታይ ኣልካ ከምኡ ክትገብር? ምክንያቱ ጸላኢኻ ትሕሉ ዘለኻ። ሕጂ እንታይ እየ ዝገብሮ? በቃ ክጥልቂ እየ ማለት ኢለ፣ በቃ ምስ ኣተኹ ፈትየን ትበሃል ተጋዳሊት ነይራ። ኣደይ እያ ንዓይ በቃ። ናይ መጀመርታ ተጋዳሊት ዝተቐበለትኒ፣ እዛ ትርሓስ ዝበልኩኽን ፈትየን እየን ተቐቢለናኒ። ሕጂ እዚአን ክልቲአን ከምዚ ኣዴኻ ምሽ? ናሽቱ እኮ እየን ዋላ ንሳተን። ግን ኣደ፣ ኣብኡ ስለ ዝጸንሓስ ኣደ። እቲ ባህሪ እውን ናይ ኣደ እወ፣ ሕጂ ኣደ በቃ ኣደ። ሕጂ ፈትየን ማለት፣ ንዓይ ሕጂ እንታይ ገይራ ሃለይ ፈትየን? ሬንኮድ። ሬንኮድ ኣሎ፣ ኣብ ዕጥቃ ኣሎ። ዕጥቃ ፈቲሓ፣ ኣብ ትሕቲ ኣትያ፣ እቲ ሬንኮድ ገይራ፣ ምእንቲ ኮሮሮሮሮሮሮ ከይብል ትረንኪ ጎማ እዩ። ከይብልካ በቲ ነጸላኣ፣ ንሳ ነብሳ ቀንጢጣ፣ በቲ ነጸላኣ ገይራ ሸፊና፣ ኣብኡ ኣትያትኒ ንዓይ። ኣብ ትሕቲ ኣትያትኒ። እቲ ማይ ንሳ ኣብ ነብሳ ኣጽሒ ማለት እዩ። ኣነ ወዲኦ ከምኡ ኢለ ወፅየ። ሕጂ ርእየ፣ ሕጂ እንታይ ትምህረኒ ኣላ እዚኣ ንዓይ? ርእየ፣ ትምህረኒ ደላ ትምህርቲ ርእየ፣ እቲ ንዓይ ተውርሰኒ ደላ ነገርስ ርእየ። ቀልጢፈ በቃ ዕጥቃ መንጢለ እያ ንዓ። ዕጥቂ ሃብኒ ኢለ እያ ንዓ። ኣጽቢባ ዕጥቃ ንዓይ ዕጢቓትኒ ንሳ። በቃ ኣነ ዕጥቂ ክዓጥቅ ኣለኒ ኢለ። ኣንተ እዚ ቆልዓ ርብሻኒ እንታይ ገብረ፣ ሃብያ ኣጽብብላ እሞ ሃብያ ኢሎሞ። ናታ ዕጥቂ ገይረ እየ ተላሚደ። እታ ዝገበረታስ በቃ ክብሪ ኣለኒ ከኣ ኣነ። ክብሪ በቃ ዕጥቃስ ኣነ ስከሞ ኣላ። ዝኾነ ነገር ተመጺኡ ክትወስዶ እያ፣ ግን እታ ዕጥቃ ብናታ ዕጥቂ እየ ተላሚደ። ሕጂ እታ ቦታ ማለት እዩ፣ እታ ድፋዕ ደኣ፣ እታ ናይ ደብረ ታቦር ማለት እዩ። ሽዑ ግን ቀልጢፎም ንድሕሪት ተመሊሱ እቲ ሓይልታት ኣብ ተዛማዲ ዕረፍቲ ኮይኑ፣ ኣብኡ ኣብቲ ሩባ ፋሕ ዝበሃል ኣብኡ እዩ በቃ ዕድል ተረኺቡ። ኣብኡ ኢኻ እቲ ተጋዳላይ ሽዑ እቲ ናይታ ሓንቲ ጋንታ ምልላይ መፅዩ፣ እታ ዕድል ዝረኸብናያ ማለት እዩ። ምስ ተጋዳላይ ንኽንራኸብ ተዛማዲ ዕረፍቲ መፅዩ ማለት እዩ። ኣብ ኣቑርፍቲ ኣዕሪፍና በቃ ተጋደልቲ ኮይና። ተጋደልቲ ኮይና። ትደልይዋ ዝነበርኩም። ካብ ሰብ ናብ ተጋዳሊት ተቐየረ። ተጋዳላይ ፍሉይ ፍጥረት እዩ። እወ። ብሓቂ። ዋይ፣ ካብ ብዙሓት ተጋደልቲ እዛ ዕላል እዚኣ ሰሚዕናያ ኣለና። ኣዝያ ከዓ ደስ ትብለኒ ከዓ። ብጣዕሚ፣ ብጣዕሚ። ነፍሲ ወከፍ ኣብዛ መድረኽ ዝመፀ ተጋዳላይሲ ብሓቂ። ተጋዳላይ ሰብ ኣይኮነን እንዲ። ሕጂ ካብ ሰብ ናብ ተጋዳላይ ትቕየር እዮም ዝብሉ። እወ። ሕጂ ብልክዕ ንስኺ ከዓ እሳ ቀይርክያ። በቃ። ቀዳመይቲ ህዝባዊ ግንባር ዝገብራ እዮም ዝብሉኻ እዚኣ ቃል እዚኣ። ካብ ሰብ ናብ ተጋዳላይ ትቕይረካ። ካብ ሰብ ናብ ተጋዳላይ ዝገብረካ። ከኒና፣ እንታይ ከኒና እዮም ደብልዑኹም ገለ፣ ምሽ፣ እሳ እያ ተኸኒና በቃ። እታ ዝገበረታ እያ ተኸኒና። እቲ ዝገብሩልካ ምንክብኻብ እዩ እቲ ተኸኒና በቃ። እሳ እያ ባስ። እንታይ እዩ ከዓ እቲ ዝተሓለፈ ኩሉ ከዓ ሰብ ጥራሕ ኮይኑ ሓደ ሰብ ኣይምኸኣሎን ነይሩ። ብሓቂ፣ ብትኽክል። ተጋዳላይ እንተዘይከውን፣ እቲ ኩሉ ነገራት ህዝባዊ ግንባር ዘቕሰሞ ነገራት እንተዘይሕዞ ነይሩ፣ ሰብ ጥራሕ ወዲ ሰብ ነዚ ክሓልፎ ኣይክእልን እዩ። ዝተገበረ ታሪኽ፣ ዝተሓለፈ ጅግንነት፣ ኩሉ ነገር ሰብ ጥራሕ ክገብሮ ኣይኮነን። ኣይኮነን ንስኽን ብታሪኽ ትፈልጥኦ ሲ፣ ዋላ ንዓይ ሕጂ ናይ ብሓቂ ድዩ ነይሩ እየ ድብል። ተመሊስካ ክትሪኦ ከለኻስ ይገርመካ። ናይ ብሓቂ ድዩ ድሕለፍ ነይሩ ትብል ንድሕሪት ተመሊስካ። ሕጂ ተጋዳላይ ማለት ምሽ፣ ከምዚ ሰብ ኮይኑሲ፣ ሰብ ኮይኑስ ንሰብ ህይወቱ ክህብሲ ካብዚ ዝዓቢ ፍቕሪ ኣሎ? ሰብ ኮንካስ ንሰብ ህይወትካ ክትህብ ካብ ዝዓቢ ፍቕሪ የለን። ዋላ ብኣምላኽ ከማን እዩ ክቡር ተጋዳላይ። ብፁዕ እዩ ከማን እዩ ዝብል ዋላ መጽሓፍ ቅዱስ። እቲ ንሓዊ ዝወድቕ ክቡር እዩ፣ ብፁዕ እዩ። ምኽንያቱ ንኣምላኽ ኮሎ እዩ ዝፈልጥ። ሕውነት ስለ ዘኽብሮ ዘሎ። ብጣዕሚ በቃ ምሽ፣ ሕጂ ከም ምሽ ንገሊኡ ሰብ ቀሊል ክመስሎ ይኽእል። ዋላ ምስ ሓለፍካዮ እውን ቀሊል መስለካ ይኸውን። ክትሓስቦ ከለኻ ኮፍ ኢልካ ከተስተንትኖ ከለኻ ከቢድ እዩ። ከቢድ እዩ። እሞ ኸዓ መን ኢኻ ኸ? እቲ ተጋዳላይ ከ መን እዩ? እንታይ ደለዎ እዩ? እንታይ ድሓዘ እዩ? እንታይ ድዓጠቐ እዩ? ምሽ ክግበር ይኽእል እኮ። ግን እንታይ ሒዝካ ኣለኻ? ንሪኦ እኳ ኣለና፣ ኲናት እኳ ንርኢ ኣለና፣ ንሰምዕ ኣለና፣ ንርኢ ዓለም እንታይ ትኸውን ኣላ እኳ ንርኢ ኣለና። ግን እንታይ ሒዙ እዩ? ተጋዳላይስ እንታይ ኮይኑ እዩ ከምኡ ኮይኑ ነይሩ? ትሓስቦ ከለኻ ብጣዕሚ እዩ ከቢድ። ፍቕሪ እዩ በቃ፣ ፍቕሪ ህዝቡ በቃ፣ እቲ ፍቕሪ ህዝቡስ ልክዕ ከም ኣይቪ ኣብ ቬን ድወሃብ በቃ ኣብ ደም ኣትዩ። ሓቅኺ ኢኺ በለይ። ሓደ ተጋዳላይ ኮይኑ ከምቲ ኩላትኩም ትብሎ ማለት እዩ፣ ሓደ ተጋዳላይ ብምዃን ነቲ ሹሾ ዝነበረ ጸላኢ ብረት ዓጢቑ ኣብ ኲናት ንኽኣቱ እዩ ናይ ኩሉ ባህጉ። ሕነ ህዝቡን ሕነ እቲ ዝነበረ ግፍዕታትን መታን ክፈዲ ኢሉ ናብ ኲናት ንኽኣቱ እዩ እቲ ናቱ ባህጊ ነይሩ። ንመጀመርታ ግዜ ዝተሳተፍክያ ኲናት መዓስ ነይራ? ካብ ቃላትኪ እኳ ዓንተወይ ንእሽተይ እንከለኹስ ከምዚ ኢላ ሒዛትኒ ኣትያ ነይራ፣ ንኽተብዕ፣ ንኽሪኣ፣ ንኽትርእየኒ መታን ኢላ ሒዛትኪ ኣትያ ነይራ እያ። እንተኾነ ግን እታ ናይ ብሓቂ ብቕዕቲ ተጋዳሊት ኮንኪ ናብ ኲናት ዝኣተኽላ መዓስ እያ ነይራ? እንታይ ተዘክሮ ከለኪ? እዋ፣ ሕጂ እታ ከምታ ዝበልክያ፣ እታ ነቲ ኲናት ኣቲኻ ብዘይ ፍርሒ ክትሓልፎ ዝገበረት እታ ቀዳመይቲ ዕጥቂ ከይዓጠቕኩ ዝተዋጋእኽዋ እያ። መጀመርታ ኲናት ዝተሳተፍኳ ግን ኣብ ብርጌድ 44 ኮይነ ሳልሰይቲ በጦሎኒ ኣብ ግንባር ሓልሓል ሰላሕታ ወራሪ። ኣብ ሰላሕታ ወራሪ እታ ናይ መጀመርታ ኲናት እሳተፍ ዘለኹ። ድሕሪ ሻድሻይ ወራር ተወዲኡ ጸኒሕኒ። ኣብ ታዕሊም ኢኹም ነርኩም? ተዓሊምና ነርና። ሰላሕታ ወራር ግን ኣብ ሓልሓል ኣብ በዓል መለብሶ ዝበሃል ቦታ ኣብ ኲናት ናይ መጀመርታ ተሳቲፈ። ከመይ ነይሩ ተዘክሮኺ? ከመይ ነይሩ መጀመርታ እዋን ዝኣተኽሉ ኲናት? እሞ ኸዓ ዕጥቂ ሒዝኪ ምልእቲ ተጋዳሊት ኮንኪ። ሕጂ እቲ እንታይ እዩ ግን ኣነ ይገርመኒ በቃ ደይርዳእካ ነገር። ሕጂ እቲ ኲናት ሲ ከምዚ ሞት እዩ በቃ ደሎ ነው። ሞት እዩ ደሎ። ምስንካል እዩ ዘሎ። ግን ዋላ እቶም ቅድመይ ዝፀንሑ ዝፈልጥዎ እዮም። እቲ ኩናት ፅቡቅ ገይሮም እዮም ዝፈልጥዎ። እቲ ክኣትዉ ከለውስ ከምዚ ናብ ሞት ሲ፣ ናብ ሞት ድኸይድ ሰብ ኣእምሮኡ ዝሰሓተ ጥራሕ እዩ። ሓቀይ? ነብሱ ደጥፍእ ማለት እየ። ነብሱ ደጥፍእ ኣእምሮኡ ዝሰሓተ ጥራሕ እዩ። ምሽ ነብሱ ባዕሉ የጥፍኣ ወይ ይሕነቕ ወይ ላምባ ኣፍሲሱ የንድድ ገለ ገብር ገለ ወይ ኣብ ቀላይ ኣቱ ገለ፣ እዚ ኣእምሮኡ ዝሰሓተ እዩ። ተጋዳላይ ግን ምስ ኣእምሮኡ ከሎስ ነቲ ምስኡ ዘሎ ኣትሪፉስ ንሱ ክሓል በቃ ንሞት ይቕድሙኻ። እቲ ኩናት ሲ ከቢድ እዩ እኮ ህዋ። ብጣዕሚ። ኣብኡ ወይ ተጀሊዑ ወዲቑ ዋላ ሕማቕ ማህረምቲ ተሃሪሙ ተሰዊኡ ዳርኣኻያስ ንዑ ክትደግሞ ከዓስ ትኸይድ ንቕድሚት። እዚ እንዳረኣኻ ሕጂ ስኻስ መን ኢኻ ስኻ ኸ? ኣነ ኸ መን እየ? ሕጂ ኣነስ እስከ ደሓን እስከ ገለ ነገር ርእየ ኣለኹ ቁርብተይ። እቲ ዋላ ሓንቲ ዘይረኣየ ምሳይ ካብ ኣስመራ መፂኦም ትኽ ኢሎም ናብታ ታዕሊም ኣትዮም ትኽ ኢሎም ናብ ኲናት ዝኣተዉ እውን ኣለዉ እኮ ምሳይ። ከማይ ካሶም። በቃ ገለ መልእኽቲ እዩ ደለዎ፣ ገለ ነገር እዩ ደለዎ። በቃ ፈሪሑ ተኽሲ ኮይኑ ፈሪሑ ዝምለስ ንድሕሪት ዘይትርኢ በቃ ድጎይ ጥራሕ። ንድሕሪት ከዓ ደፍኡኻ ከዓ መልሱኻ ገለ ኣቶ ወዲ ዛረ ከምዚ ርእስኻ ባሕባያ ገለ ንሱ እንዳኣተወስ ንሱ ናቱ ደይገበረ። ሕጂ እዚ እንታይ ገብረካ? ሓቦ ይትሕዘካ። መሊሱ የትብዓካ። እቲ ፍርሒ ዝበሃል ሕጂ ሰብ ስለ ዘይኮንካ ኣይትፈልጦን ኢኻ። ተጋዳላይ ኢኻ። ናብኣ ኢኻ ትምለስ። ሰብ ኣይኮንካን። ብሓቂ። ዜርካ ዜርካ ናብኣ ኢኻ በቃ ትምለስ። ሰብ ኣይኮነን። እሱ ስለ ዝኾነ እዩ ሕጂ። ዋላ ገሊጽካ ከማን ኣይትኽእሎን ኢኻ። ስለ ዝዝረብ ደሎ፣ ስለ ድሕተት ደሎ ዝዛረብ ደሎ እምበር ክትገልጾ ከማን ኣይትኽእልን ኢኻ። ኣነ ኮፍ ኢለ ክገልጾ ኣይክእልን። ግን ሰብ ኣይኮነን፣ ተጋዳላይ እዩ። እቲ ዝመጾ ነገር ክምክቶ ግድን እዩ። በቃ ኣብ ሓዊ ክኣቱ፣ ኣብ ሓዊ ዳርኣየ ዝኣቱ ናብ ሓዊ እምርኡ ዝሰሓተ ጥራይ። እዚ ግን ምስ እምርኡ ከሎ እዩ። ካብ ዝተፈላለዩ ቦታታት ዝመፁ ከም ዝነበሩ መቸም ርግፅ እዩ። ብኣፍኪ እውን ክትብልዮ ፀኒሕኪ፣ ካብ ኣስመራ ዋላ ሓንቲ ከይረኣዩ ዝመፁ ነይሮም። ካብ ኩሉ፣ ካብ ዝተፈላለየ ዓድታት ክኸውን ይኽእል፣ ብሄር፣ ሃይማኖት፣ ብዓቢኡ እውን ካብ ደገ ስደት ገዲፎም ዝመፁ እውን ነይሮም ዶ ምሳኹም? ምክንያቱ ካብ ካልኦት ክትሰምዖ ከለኻ እውን ነይሮም እዮም ብትኽክል ከምዚ ነይሮም። ዝለዓለ ማዕርግ ናይ ትምህርቲ ገዲፎም ዝመፁ፣ ዝተፈላለየ ስራሓት ገዲፎም ናብኡ ዝኣተዉ፣ ካብ ደገ ዝመፁ እውን ነይሮም ኢሎም ዕሉልና ስለ ዝነበሩ፣ ኣብቲ ናትኩም ዝነበርኩሞ ኸ ነይሮም ዶ? መሊኦም፣ መሊኦም። ማለት ሕጂ ደገ ስደት እዩ። ደገ ንባዕሉ ስደት እዩ። ምሽ? ማለት ደገ ክንብሎ ከለና ካብ ዓድኻ ወፂኻ ዝተኸደሲ ገድሊ እዩ። ምሽ? ምረት እዩ። ስደት፣ ስደት ስደት እዩ። እቲ ሕንቁቕ ኣዝዩ ካብ ገዝኡ ወፂኡ ብእግሩ ረጊፁ ዘይከይድ ወዲ ማማ ዝበሃል ሕንቁቕ ወዲ ሃፍታማት፣ ኣዝዩ በቃ ሃፍታም፣ ወዲ ሃፍታም፣ ወዲ ሃፍታም። ምሽ፣ እቲ ወዲ ደገ ከይዱ ደሎስ ከርተት ትብል ኣሎ። እቲ ኣብ ኣስመራ ኮይኑ ሕንቁቕ በቃ ዋላ ሓንቲ ዘይፈልጥ ንሳቶም ኣለዉ ምሳኻ። ንሳቶም ልዕሌኻ ከማን። ክንደይ ደቂ ማማ ዋላ ሓንቲ ዘይፈልጣ ደቂ ኣስመራ ብሕንቃቐ ብብዕለ ስተይለይ ዝዓብያ ኣዲኦም እንዳኸለሰቶን ማይ ሰራሕተኛ ተስትዮም ከምዚ መዓት ነይሮም ተጋደልቲ። ከምኡ ነይሮም። ነቲ ናይ ሰብ ነገር ገዲፎም ተጋደልቲ ዝኾኑ። ሕጂ ከምዚ ምሽ ነዚ ናይ ታሪኽ ናይ ገድሊ ክበሃል ስለ ዘለዎ ምሽ፣ ክሓልፍ ስለ ዘለዎ ናብቲ ሰብ፣ ናብቲ መንእሰይ ወለዶ፣ ናብ ውሉድ ወለዶ ክሰጋገር ስለ ዘለዎ ኢኻ ትዛረቦ እምበር፣ ማለትሲ ኣነ ሕጂ ከምዚ ዝንጥሎ ደሎ ኮይኑ እዩ ዝስምዓኒ። ምስ ኣይትገልጾን ኢኻ ከማ ኣይትኽእሎን ኢኻ ገሊጽካ። ዝኾነ ተዛሪቡ ብዛዕባ ናይ ገድሊ እቲ ዘሕለፎ ባዕሉ ክገልጾ ከሎስ ኣይክእሎን እዩ ከማን ገሊጹ። ክገብሮ ጥራሕ እዩ ዝኽእል። ክገልጾ ኣይክእልን። ተጋዳላይ እኳ ክገልጾ ኣይክእልን። ዋላ ነዚ ታሪኽ እቶም ዓበይቲ ሓለፍቲ ዝነበሩ ክንደይ ታሪኽ ክንደይ ጅግንነት ዝፈጸሙ እኮ ዋላ ዘይዛረብሉ እኮ እዚ ስለ ዝኾነ ኣይዛረቡን እዮም እኮ። ከይተዛረቡ እኳ እዮም ዝኸዱ ዘለዉ። ክንደይ ታሪኽ እኳ እዩ ዝቕበረና ዘሎ። ክንደይ ታሪኽ እኳ እዩ ዝሓልፍ። ናተይ እዚ ደኣ ኣየናይ ኮይኑ እዚ ደኣ። እዚ ደኣ ኣነ ደኣ ምስ ለምለመለይ፣ ምስ ኣጣጥሑለይ፣ ኣብ ዝብላዕ ዘለዎ፣ ኣብ ዝስተ ዘለዎ እኳ እየ ኣነ ተጋዲለ። ነዚ ከማን መሪር ይብሎ ኣለኹ። ካልእ እኳ እዮም ኣሕሊፎም ብዘይ መግቢ፣ ብዘይ መግቢ። ድፋዓት ክሰርሑ ከለዉ ናይ ድፋዓት ኣግራብ እንዳጸቐጦም ከይበልዑ፣ መንገዲ ባቡር ሓጺን ተሰኪሞም ንሱ ክሳዶም እንዳጸቐጦም እንዳተሰውኡ እኳ እዮም ኣሕሊፎም። ሕጅስ ክትገልጾስ ከቢድ እዩ። ብጣዕሚ፣ ብጣዕሚ፣ ብጣዕሚ። ቤሊ ስለ ትሓትኑ ዘለኹም ኢኹም እምበር። ሓቂ። ኖ፣ ከቢድ እዩ። ግቡእ እዩ ክግለጽ ኣለዎ። እቶም ሰብ ብኸምዚ ውዕሎ እንተዘይወፂኡ ታሪኽ ክትገልጽዎ ኣለኩም ብትኽክል። ናይቲ ሓደ ድማር እዩ ከዓ እዛ ዓባይ ኤርትራ መጽያ ዘላ እሞ እቲ ታሪኽ ክግለጽ ኣለዎ፣ ክስነድ ኣለዎ፣ ክፈልጥዎ ኣለዎም። ምኽንያቱ ናትኩም ታሪኽ ንዓና መሊሱ ጽንዓትና እዩ። እዚ እኳ ዝተሓለፈ፣ እዚ እዩ ታሪኽና እሞኒ ንሕና ኸ ከም መን ተወሊድና ኢና እሞ ክንሓምቕ እንዳበልካ ስኒ እትኸዶ መንገዲ ስለ ዘሎ እዩ እሞ እዚ ታሪኽ እዚ ብትኽክል ክግለጽ ክኽእል ኣለዎ እምበር። ዝሓለፈ በብሓደ ሰብ ሓደ እዩ ዝኾነና ዘሎ ሎሚ። ስለዚ እቲ ዝሓለፈ ታሪኽ ክንገረልና ኢና ንደሊ። ኣብቲ ሰውራ። ደማሚረ ሩሐያ ዝብለኪ ናይ በይነይ ኣምሲለ ወትሩ ዝደርፈልኪ ክሳብ እዛ ሎሚ ኣይተረዳእክን ዋጋ የላፊኺ ናይ በይነይ ኣይኮንክን። ንድሕሪት መሊስና። ሓቂ ግዜ ንእስነትካ ክትዝክር ከለኻ ኩሉ ግዜ ከቢድ እዩ። ዝሓለፈ ክትዝክር ከለኻ ግን እቲ መትከል እውን ስለ ዘሎ፣ ኣነ ዝብል መትከል ስለ ዘይብልና፣ ካባኹም ንሰምዖ ንሪኦ ብዓቢኡ ኣነ ድብል ሰብሲ የለን። እሱ ስለ ዝኾነ ኸዓ ክስቶ ክስቶ ከምዚ ገይሩ፣ ክስቶ ከምዚ ገይሩ እንዳበልካ ስለ ዝሕለፍ ከዓ እቲ ታሪኽ እንዳተዓብጠ፣ እንዳተሓተ፣ ኣነ ደይ ምባል ኣብ ንህሰየሉ ግዜ ታሪኽና ብዝተፈላለየ ዝተዛብዐ ነገራት ተቖናጪሉ፣ ካልእ ሓሶታት ተመሊእዎ ንወለዶታት ከም ዘደናግር ይኸውን ኣሎ ገለ እዋናት እሞ። ስለዚ ሕድሪ ንብለኩም ንሱ እዩ። ዝሓለፍኩሞ ክተዘንትውልና ስለ ንብል ኢና። ንድሕሪት ስለ ዝመለስናኪ ይቕሬታ ይተሓዘልና በል። ጸገም የለን። ደሓን። ኣነ እኮ ዕድል ረኺበ እንድየ ዝዛረብ ዘለኹ። እቲ ዕድል ምርካበይ ንባዕሉ ቀሊል ኣይኮነን። ዋላ ንዓይ እውን ይስምዓኒ እዩ። ምሽ እቶም ዝሓለፉ ዓበይቲ ተጋደልቲ፣ ደቂ 20 ተሰሊፎም ስጋብ ሕጂ፣ ብዘይ ምዕራፍ፣ ዕረፍቲ ማለት እዩ። ናታቶም ታሪኽ እሞ ከይተዛረብሉ ከምዚ ኣነ ማሲ፣ ኣነ ክብል ከለኹ እኮ ሕጂ ኣነ ስለ ዝዛረብ ዘለኹ ኣነ ክብል እየ ማለት እዩ። ኣነ ክብል ከለኹ ግን ንመን እየ ዝጽውዕ ዘለኹ? ኣነታት ኣሎ፣ ኣነታት ዝብል፣ ኩለን ተን ከማይ ተጋደልቲ ቅድመይ ዝጸንሓ፣ ድሕረይ ዝመጻ፣ ምሳይ ዝኾና ናተን እዩ፣ ናተን ታሪኽ እዩ፣ ናተይ ኣይኮነን። ሕጂ ኣነ ክስለፍ ከለኹ፣ ኣነ ክስለፍ ከለኹ ከሎ እቲኣ እውን ተሰሊፋ እያ፣ እቲኣ እውን ተሰሊፉ እዩ። ሕጂ እሱ እዩ፣ ምሽ ናይ ኩሉ እዩ ማለት እዩ። ኣነ ሕጂ ናተይ ናይ በይነይ ኣይኮንኩን ዝዛረብ ኣለኹ። እቲ ኣነ ሕጂ ኣነ ክዛረብ ከለኹ እውይ ትብል፣ ኩላ ተጋዳላይ እውይ ትብል። ኣነ ዝኾነ ተጋዳሊት ክዛረብ ከላስ ብዛዕባ ናተይ ትዛረብ ኣላ። ክሰምዓ ከለኹስ ብጣዕሚ ይስምዓኒ። ምሽ ናተይ ወይ ናተይ በቃ ናተይ ይርዳእኒ ማለት። ሕጂ ኣነ ዝብል ተጋዳላይ ኣነ እንዳበለ እየ ክዛረብ፣ እንታይ ደኣ ክብል እሞ? ሕጂ ግን እዚኣ ኣነ ግን ድድግፋ የለ። ኣነ ገይረ፣ ኣነ ከምዚ ዝብል የለን፣ የለን። ዋላ ኣብ ክሳይና እኳ እዩ ሰሪጹ፣ ኣብ ባህልና እኳ እዩ ኣትዩ። ኣትዩ እኳ እዩ። ዋላ ድጀሃር፣ ዋላ ብዝኾነ ብስርሑ ድጀሃር ዋላ እኳ እዩ ውሑድ። ትዕቢተኛ ውሑድ እዩ ኤርትራ፣ ውሑድ ዘይተረድኦ እምበር ኣነሲ ዝብል የለን። ኣነ እኮ ከምዚ እየ፣ ኣነ እኮ ከምዚ፣ ኣነ እኮ ከምዚ እየ፣ ኣነ እኮ ከምዚ እየ። ንምንታይ እስኻ ከምዚ ከለኻ ምስ ክስቶ ትኸይድ ዝብል እኮ ኣብ ካልእ ንሰምዕ ኢና፣ ኣብ ካልእ ሃገራት ዓድታት። ኣባና ግን ከምዚ የለን። እዚ ከም ባህሊ ተታሒዙ ማለት እዩ። ሕጂ ግን፣ ብዝተኻእለ መጠንሲ ንሶም ስለ ዝፈልጥዎ፣ ንሶም ኩሉ ስለ ዝኽእሉ፣ ዋላ እቲ መግለጺ፣ እቲ ምግላጽ ስለ ዝኽእሎ፣ እንተዝብሎ እቶም ተሪፎም ደለዉ፣ ኣነ በዚ ኣጋጣሚ ክዕድሞም ጥራሕ እደሊ። እቶም ተሪፎም ደለዉ፣ እቶም ዓበይቲ ዝበሃሉ ክብሉ ኣለዎም። ማለትሲ ክህብዎ ኣለዎ ነቲ ሰብ። ይሃርፎ እዩ፣ ይደልዮ እዩ። ክሰምዖ ደሊ እዩ እቲ ሰብ። ይደልዮ እዩ ኸዓ፣ ብጣዕሚ እዩ ዝደልዮ። መንእሰያት፣ ብዙሓት መንእሰያት ኣለዉ ታሪኽ ናይ ገድሊ ክፈልጡ ዝደልዩ፣ በቃ ሃቆንኦም ትሪኦ በቃ። ሕጂስ ክብልዎ ኣለዎም። ኣነ ኣይኮኑን ዝብሉ ዘለዉ። እቲ ኣነ ዝብል ዝመስሎ ዘሎስ ይጋገ ጥራሕ እዩ ዘሎ። ኣነ ኣይኮነን ዝብል። ኣነ ኣይኮንኩን ዝብል ዘለኹ ሕጂ። ኣነ ብታዕሊም ከይደ ከምዚ ኮይነ ክብል ከለኹስ እታ ምሳይ ደላ ኸኣ ኣላ እኮ። ስለዚ ዘይምባልኩም ኢና ተሃሲና እወ፣ ዘለና። ኣብዚ ኮፍ ዘይበለት ኮይና እምበር እሳ እያ እኮ። እሳ እያ፣ እሳ። እንጂ ኣነ እዚ ዕድል እዚ ምርካበይ ግን ናይ ብሓቂ በቃ፣ ንህድሞናሲ ብጣዕሚ እዚ ዕድል ምርካበይሲ ኣብ ውሽጠይ ዝስምዓኒ ስምዒታት፣ ዋላ ኣብ ገዛይ እኮ ይዛረቡ እየ በይነይ። ከምዚ ኢለ ድሕድሕ ኣቢለ ምውፀይ ከቢድ ጾር እየ ደውፅእ ዘለኹ ካብ ከብደይ። ሕጂ፣ ዕድል ዝረኽብሉ መንገዲ ተፈጢሩ፣ እቶም ተጋደልቲ እውን ከምኡ ደቂ ኣንስትዮኦም፣ ደቂ ተባዕትዮኦም፣ እንዲ ኣለዉ ጀጋኑ ተጋደልቲ፣ እንዲ ኣለዋ፣ ብጾትና ኣለዋ፣ ክንደይ ኣለዋ፣ ካልእ ታሪኽ ዝፈጸማ፣ ካልእ፣ እዚ እንታይ፣ እዚ ናተይ፣ እቲ ኣዝዩ ታሕቲ ዝኾነ፣ ንእሽተይ ዝኾነ ነገር ናተይ፣ ንእሽተይ ናተይ፣ ዋላ ሓንቲ ኣይኮነን ናተይ ክገልጾ ከለኹ፣ ምሽ ኣሎ? እዚ ንእሽተይ ነገር እዩ። ኣለዋ መዓት ተጋደልቲ፣ በቃ፣ ካልእ ታሪኽ ዝፈጸማ። ክንደይ ቅያ ዝፈጸማ ኣለዋ። እዚኣተን ክርከባ ኣለወን፣ እዚኣተን ክዛረባ ኣለወን፣ ክወጻ ኣለወን፣ ከስምዓና ኣለወን። ንሕና ዘይንፈልጦ ዋላ ኣሎ መሊኡ። ሕጅስ፣ ቀሊል ዕድል ኣይኮነን እዚ ኣነ ክረኽቦ ከለኹ፣ ናብ ደቀይ ክሕልፎ ከለኹ፣ ኣብ ህዝበይ ዝሓድር ፍቕሪ እውን ቀሊል ኣይኮነን። ከምዚ ኢለ ክዛረብ ከለኹ ኣነ እውን ስጋብ ክንዲ ምንታይ ህዝበይ ንዓይ የፍቅረኒ፣ ይፈትወኒ፣ ነዚ ንእሽተይ ታሪኽ ክነግር ከለኹ እውን ቀሊል ኣይኮነን። ስለዚ ክዝረብ ኣለዎ፣ ክበሃል ኣለዎ። ከቢድ እዩ ይስምዓካ። ኩሉ ግዜ ንብል ንሕና እውን ከምኡ እዩ፣ ክንገረና ኣለዎ። እቶም ሰብ ውዕሎ ታሪኽ ክነግሩ ክኽእሉ ኣለዎም። ኩሉ ከዓ እቲ እጃሙ፣ እቲ ድደርስ ድዩ ክደርስ፣ እቲ ብፊልም ዝሰርሕ ድዩ፣ ከምዚ ናትና ብመትከል ሒዝናዮ ዘለና ስራሕ እውን እቲ ምውራስ ተመክሮ እውን ከቕርብ ኣለዎ። ስለዚስ ነገርቲ ኢና ንደሊ ዘለና ንሕና ኢና ቀዳማይ ኣካል ድወዓለ ኢና ንደሊ። ምክንያቱ ኣብ ካልኣይ ኣብ ሳልሳይ እንተበፂሑ ምናልባት እቲ ታሪኽ ወይ ክቑንጨል ወይ ድማ ክውሰኾ ይኽእል ይኸውን። ስለዚ ቀዳማይ ኣካል በዓል ውዕሎ እንተረኺብካ ካብኡ ዝዓቢ መኽሰብ የለን እሞ ኣኽስቡና ኢና ንብል ዘለና ብዓብዩ። ሕድሪ፣ ካልኣይ ሕድሪ ኢና ነሰክም ዘለና ንዓኹም ካልኣይ ጾር። ጽቡቕ ቤሌ፣ ከምዚ ክነዕልሎ ዝጸናሕና፣ ተጋዳሊት ኮይንኪ ድሮ ተሳቲፍኪ ኣለኺ ኣብ ኲናት። ናይ መጀመርታ ዝተሳተፍክያ ኲናት ድማ ከምዚ ክትገልጽልና ዝጸናሕኪ እያ እሞ፣ እስኪ ናይ መጀመርታ ዘጋጠመኪ ብጻይ መስዋእቲ ናይ ሓደ ብጻይ መጀመርታ ዝረኣኽሉ መን ነይሩ? ከመይ ነይሩ? ከመይ ትዝክርዮ እቲ ህሞት? እወ፣ እቲ ኲናት ምስ ኣተኻ መስዋእቲ መውጋእቲ ከጋጥም ምዃኑ ርዳእካ እዩ። ኣባኻ ድዩ ክመጽእ፣ ኣብ ብጾትካ ድዩ ክመጽእ፣ ሓቢርካ ኢኻ ትሪኦ። ናይ መጀመርታ ኲናት ሰላሕታ ወራር እየ ኢለ። ኣብ ሰላሕታ ወራር እዚ ሄሊኮፕተር ነይራ ትድብድብ። ናይ መጀመርታ ተሳተፍኳ ኲናት ማለት እዩ። ሕጂ፣ እቲ ኲናት ተዋጊእና፣ ሓንቲ መጥቃዕቲ ምስ ገበርና፣ ሓደ እያሱ ዝበሃል ውጉእ ተወጊእና፣ መስዋእቲ ነበረን። ተወጊእና ምስ ወፀ ንሱ ንሕክምና ምስ ኣፋነናዮ፣ ብድሕሪኡ፣ ይቕፅል ነይሩ እቲ ኲናት። ሕጂ ገሊኦም እቶም ተሰውኡ ብኻልእ ቦታ ስውኡ ከም ተሰውኡ ትሰምዕ፣ ጽባሕ ጸኒሐ እውን ኣነ ኢኻ ትብል እምበር፣ ንሱ ኣሰንቢድካ ትገብሮ ኣክቲ ዋላ ሓንቲ የለን። ሓንቲ ንዓይ ክሳይ ትገብረኒ ግን፣ መስርዐይ፣ ኣብታ ተመደብኩላ መስርዕ፣ መርሓ መስርዕናስ ሓፋሽ ትበሃል ነይሩ። ሕጂ ብደቀ ምሓረ ኣሎ ሰንኪሉ እዩ። እታ መስርዕ ኣብ ሓደ ቦታ ግራት እዩ። ኣብ ሓደ ግራት፣ ኣብ እቲ ናይ ሓልሓል ቦታ ማለት እዩ። ኣብ ግራት ኢና ዘለና። ሕጂ ሄሊኮፕተር ኣብታ ጎልጎል ተሊኻ ኣኺልካ እዩ። ኩስትረካ እያ፣ ምክንያቱ ወሪዳ እያ፣ ጠጠው ኢላ ዳራእዮኻ እዮም ትኩስዎ። ንእሽተይ ክንዲኣ ትኸውን እምኒ ተላ ግን ከተደናግራ ትኽእል ኢኻ። እታ ዘለናያ ንሕና ግን ጎልጎል እያ፣ ግራት እያ በቃ። ሕጂ ሄሊኮፕተር መጽያ፣ ዋላ ሓንቲ ክግበር ዝኽእል ነገር የለን። ኣብኣ ከስኪሳተን ማለት እዩ። ምልእታ እታ መስርዕ ተሃሪማ። ከምዚ ዝፈለዩኒ፣ እዚኣስ ሓዳሽ እያ፣ ሓንሳእ ዳ ትጋደል ኢሎም ዝፈለዩኒ፣ በይነይ እየ ዘይተሃረምኩ። ኣነ ጥራሕ እየ ዘይተሃረምኩ። ጠጠው ኢለ በቃ ዘይተሃረምኩ። ኩላ እታ መስርዕ ግን ተሃሪማ። እቲ መራሕ መስርዕና ኸዓ ናብቲ ሓንቲ መስርዕ ከይዱ ስለ ዝነበረ ኣይተሃረመን። ሕጂ ተንዲኖ ዝበሃል ነይሩ ተጋዳላይ፣ ሕጂ ከረን ኣሎ። እዚ ኣግሩ እዚ ተሴሩስ ናብዚ ተጠውዩ። ናብዚ ምስ ተጠወ ኣይ ድብል። እቲ ኣበቲ እይ ትብል፣ ተሰውኡ ኸ ኣለዉ። ሕጂ እንታይ ክገብሮም ኣነ? ሕጂ እንታይ ኢለዮ ንተንዲኖ፣ ተንዲኖ ኡይ ዶ ክብል ኢለዮ። ሰብ ክመፀናስ ኡይ ዶ ክብል ኢለዮ። ኖ ኖ ኖ ኖ፣ ተጋዳላይ ኡይ ኣይብልን ኢሉኒ። እንታይ ደኣ እሞ ክገብር እየ? መን ክረድኣኩም እዩ? ኣነ ካብ ሓንቲ ብለ እንታይ ክገብሮም? ንዐ ኢለኒ። ሽዑ ነፀላ ሃብኒ፣ እታ ነፀላ ፍትሕያ ኢልኒ። ተጠቕሊላ ነበረት ነፀላ ፈቲሐ ሂበዮ። ሂበዮ ብኣ ገይሩ ክጥምጥም ጀሚሩ፣ ግን ጠጠው እያ እታ እግሩ የላን። ደሓር እንታይ ግበር ኢልኒ፣ ተኩሲ ንላዕሊ ኢልኒ። ንላዕሊ ተኩሰ። ላዕሊ ምስ ተኮስኩ ሽዑ ሓፋሽ መፂ ማለት እዩ። ገለ ነገር ኮይኖም ኣሎ ኢሉ መፂ ተባህለ፣ ኣታ ኣርሚዳ መስለ። ሕጂ ከምዚ መፂኡ ሲ ምፅእ ኢሉ ርኢ መሰበሎም ሲ ገለ ኣይበለ። ወላ ሓንቲ ኖርማል በቃ። ኖርማል ኮይኑ እታ መስርዕ ፀዊዕዋ እቶም ዝቕበሩ ተጋደልቲ ቀቢሮሞ እቶም ተወግኡ ውግኣት ሓኪሙ ሰይዱ መስርዕ የብለይን ኣነ ሕጂ። እታ መስርዕ ኩላ ተወጊኣ፣ ትስዋእ ተወጊኣ። እዚኣ ናይ መጀመርታ ዝሪኣ ዘለኹ ማለት እዩ። ሕጂ እቶም መስርዕ ምስ መፁ ዋላ ሓደ ይኮኑ፣ ዋላ ሓደ ይበሉ፣ ዋላ ሓደ። እታ ምኩዓት ተጀሚራ፣ እታ ውጉእ ወጊእ ሓኪምካ ምስታት ተጀሚራ በቃ። ሽዑ ምስታ ሓንቲ መስርዕ ክልቴና ናብኦም ተፀንቢርና ነቲኦም ኣፋኒና ማለት እዩ። ሕጂ ንዓይ እዚ እንታይ ወሲኸለይ ንዓይ? ስንባደ ፍርሒ፣ እታ ፍርሒ ከዓ ይፈልጣን እየ ስቲል ስጋ ሕጂ። እቲ ከምዚ ትብዓት መሊሱ። ሽዑ እንታይ ክኸውን? ክትተብዕ በቃ ሓይሊ ወሲኸ ማለት እዩ። ሕጂ ዝስማዓካ ውሽጥኻ ኣሎ፣ ዝስማዓካ ነገር ገለ ኣሎ። ከቢድ እዩ፣ ኣሎ ውሽጢ፣ እቲ ውሽጢ ኣሎ። ወይ ዋላ እቲ ተሃራርሞ፣ ዋላ እቲ ቁስሊ፣ ዋላ እቲ ኣጀላልዓ፣ ዋላ እቲ ገለ ፋሕ መሰበለቶ ዝኾንዎ ገለ ክትሪኦ ከለኻ፣ ዋ፣ እዚ ንሰብ ኣይከውን፣ ተጋዳላይ ጥራሕ እዩ ድኸውን። እዚ ሕጂ ንዓኻ እንታይ እዚ መሊሱ? እሱ ከዓ እቲ ናይ ገድሊ ክሳይ ከዓ እሱ እዩ በቃ። ትሪኦ መመሊሱ እንዳሓየለካ፣ እንዳበርትዓካ፣ እሱ እዩ በቃ። ኣፅዋርካ እሱ፣ ቡምባኻ እሱ፣ በቃ ሓይልኻ ንሱ፣ በቃ እቲ ትሪኦስ ኣብ ኣእምሮኻ ምስ መፀት ንስኻ ትኾኖ ማለት እዩ። ካልእ ዋላ ሓንቲ ምስጢር የለን። በቃ እቲ ትሪኦ በቃ እቲ ህይወት ኣብ ሰብ ከምኡ ክኸውን ኢልካ ደይትፅበዮ ነገር ምስ ኮነስ፣ ኣነስ እንታይ እየ ዘብለካ ነገር እዚ። ከማኻ ጓል ኣንስተይቲ ኣብ ቁልቁል ኣፋ ተደፊኣ ክትሪኣ ከላ። ዕፅፍ ዝርግሕ ዝብሉ መንእሰያት ኣብ ክዕፀፉ ከለዉ ክትርኢ ከላ፣ ንስኻ እንታይ ኢኻ ክትከውን? ኣይትበኪን ኢኻ። ኣብ ውሽጢ ኣሎ። ንዕኦም ከምኡ ጌርካ ኣብ ፀግዖም ኣተሓዛ ኣተሓዛ በስቶ ግብሪ ግብሪ ኣቢልካ እታ ንእሽተይ ትንፋስ ዝረኸብካላ ጀሪካን ጌርካ ጎይላ ትገብር። ሕጂ እታ ምስጢር ንዓይ እንታይ እዩ? ተፈትሐትን ዘላ እታ ምስጢር። እዋ። ምስጢር ዘይተፈትሐ ግድል ጥራይ እያ ዘላ ክሳብ ሕጂ። ናይ ተጋዳላይ ብጣዕሚ ህዋ የለን። ብዙሕ ዘይተፈትሐ ግድላት ኣሎ። የለን በቃ ከም እንደ ከም ተጋዳላይ ከም ኤርትራዊ ኩሉ ጋደል እኮ እዩ፣ ኩሉ ተኸስ እኮ እዩ። ኣነ ከም ናይ ኤርትራዊ በቃ ገልጾ ኣይክእልን እየ በቃ። ይረኣዩኻ ኣብቲ ዕድመቲ። ሰብ ከለኻስ ንሰብ ሰብ ክትገብርሲ ካብ ሰብ ትወፅእ። ካብ ዘለኻዮ ዕድመ ኣዝዮም ዝንእሱ፣ ወላ እውን ሓንሳብ ሓንሳብ ፍርቂ ዘለኻዮ ዕድመ ትብሎ። ኣዝዮም ንኣሽቱ ብዕድመ። ወዲቖም ክትርኢ ከለኻ ከቢድ መዓት እዩ። ሕጂ ኣነ እቲ ክብለክን ፀናሕኩ ንእሽተይ እየ ነይረ፣ ንእሽተይ እየ፣ ንእሽተይ እየ፣ ንእሽተይ እየ፣ ንእሽተይ እየ እንዳበልኩ መፅየ። ንእሽተይ እየ፣ ስቲል ንእሽተይ እየ። ስጋዕ ድኣቱ ንእሽተይ እየ። ስጋዕ ድኣቱስ ንእሽተይ እየ። ግን ኩሉ ተጋዳላይ እዩ ንእሽተይ። ምስጢር ናይዛ ነገር እዚኣ ዋላ ኣነ ንዓይ ክትርዳእኒ ትኽእል ኢና በቃ። ግን እቲ ውፅኢታ ጥራሕ እዩ ድሐጉሰካ። እዚ ብርሃን እዚ እውን ተረኺቡ። ውፅኢታ በቃ፣ እታ ውፅኢታ፣ እታ ናይ መጨረሻ ውፅኢት። ነዚኦም ዝኣኽሉ እዞም ሓንጨ መንጪ ቆልዑ፣ እዞም ህፃውንቲ ቆልዑ፣ እዚኦም ዘይጠቕሙ ቆልዑ፣ እዚኦም እንታይ ክገብሩ ክእሉ፣ ጠፊኦም እዮም፣ ኣኺልዎም እዩ ገለ ዝበሃል፣ ሰራዊት ናይ ደርጊ ዓጠምጠም እንዳበለ ካብ ኣስመራ ክወፅእ ከሎ ንኩናት ክመፅእ ከሎ ገለገለስ ዋይ እዞም ሓንጨ መንጨ ቆልዑት እንዲዮም እዞም ዝተደምሰሰ ጠፊኦም እዮም ገለ ትብሲ። ተረኣኻስ ገለ ዓይነት ሓይሊ ሒዞም ብጸንሑ። ከቢድ። እሞ ድብላዕ የለ፣ ድስተ የለ፣ ድዕጠቕ ዋላ እኳ እዩ ደይብልካ። ድዕጠቕ ዋላ እቲ ዕጥቅስ ደይብልካ ጸኒሕካስ፣ ኮለ ዕጥቅኻ እኳ እዮም ድመልኡልካ እቶም ጸላእትኻ ድመጹ። ኲናት ክኸውን ከሎ ከም ንሕጎስ ትፈልጡ ኢኹም። ኲናት ክትከውን ከላ ከምዚ ተዛማዲ ሰላም ክኸውን ከሎ ንጠሚ፣ ሳሙና ንስእን፣ ጠያይት የድልየና፣ ቡምባታት የድልየካ፣ ገለ ምሽ ኣርማድዮ፣ ፍላት ቴሌቪዥን፣ ክረዴንሳ፣ ገለ ገዛኻ ክትመልኦ ገለ፣ ልክዕ ከምኡ ኸዓ ትዕጥቅኻ ካብኦም ክትመልኦስ እታ ኲናት ትደልያ ማለት እዩ። ተጋዳላይ ከም ተዛማዲ ሰላም እንተ ደኣ ኣዕሪፉ ብዓሶን ብገለን እዩ ዝልብለብ ዝሓምም። ኲናት ተሎ ግን ኣንቲ በይኑ ፈውሱ መድሃኒቱ እሱ እዩ። ኲናት ተሎ ዓሶ ሓሚሙ ደሎ፣ ውፅኣት ሓሚሙ ደሎ፣ ዋላ ኩሉ ነገር ሓሚሙ ደሎ ይትስእ። ኩሉ ተሲኡ በቃ ይሓዊ በቃ። ሓዊ ናብቲ ኮይኑ። በቃ ሕጂ ትመልእ ሽዑ። ዕጥቅኻ ትመልእ። ጸላኢ ብብረቱ ብጥይቱ። ጥይት ኣለና፣ ዕጥቂ ኣለና፣ ብረት ኣለና፣ ከምዚ ኣለና፣ ንሕና ሓያላት ኢና፣ ንሕና ብዙሓት ኢና ገለ ዝበሃል ሲ ኣብኡ ምስ መጹስ ዋይ እንታይ ደኣ ኢና ንሕና ከም ዝብሉ ትገብሮ። ኩሉ ንብረቶም ትግፍጦ። ትስኮሞ ኸዓ፣ ዋላ ኣብቲ ጉዕዞ ኸዓ ትስኮሞ። ሙሉእ ዕጥቂ ተዓጢቕካ ከለኻስ ሙሉእ ሳንጣ ሙሉእ ጥይት ተሰኪምካ ኢኻ ትኸይድ መሊስካ። ትርእይዎ ኢኹም፣ ኣብ ቴሌቪዥን ትርእይዎ ኢኹም። ሕጊግ ክብሉ ቆልዑት፣ ንኣሽቱ ቆልዑት ሳንጣ፣ ኩሉ ሙሉእ ዕጥቂ ተሰኪሞም፣ ሳንጣ ዓቢ ተሰኪሞም ከዓ ጠያይት ይሱ። ጥይት ክስከሙ ከዓ ከቢድ እዩ፣ ግን ትስከሞ። እንታይ እዩ ከዓ ከምዚ ቅልጽም ስለ ዘለዎም፣ ዳንጋ ስለ ዘለዎም ኣይኮኑን ዝስከሙ ነይሮም። ለከስ ኢኻ ትብል ሽዑ። ኩሉ ነገር ክትገብር ትኾንካስ ኣብ ሓንጎል እዩ። ምኽንያቱ ካብ ሰብ ስለ ዝወፀ። ብሓቂ። እቲ ዳንጋ ኣይኮነን፣ እቲ ቅልጽም ኣይኮነን ዝስከም ዘሎ፣ እቲ ዝነበረ ዋላ ኣነስ እቲ ጎቦ ክድይቦ ኣይክእልን እየ። እቲ ጎቦ ጎየ ክድይቦ ኣይክእልን እየ። ኣነ ጎቦ ክድይቦስ ኣይክእልን እየ። እቲ ቅድመይ ዘሎ ክጎይ ምስ ረኣኽዎ ግን እቲ ናቱ ሓይልስ ኣብቲ ኣሰር ናቱ በቃ ኣሰሩ፣ ኣሰረይ፣ ኣሰሩ ምሽ ትበሃል እያ። ኣሰሩ ክንስዕብ ኣሰሩ ትብል። ኣሰሩ ምስ ረገጽካ ኢኻ ትጎዮ። ናቱ ሳምባ ምስ ረገጽካ ኢኻ እታ ክትስገር ፍሉይ ሓይሊ ትረክብ። ሓይሊ ትረክብ። ናይቲ ቅድሜኻ ድጎየ ነታ ጎቦ መሰስ ኢሉ ዝወጻሲ እሱ ዝጎቦ ደኣ ከመይ ኢልና ክንወጾ ኢና ክትብል እታ ስታምባ እንድሕር ረጊጽካያ ትወጽእ ኢኻ። እታ ስታምቡ ናቱ በቃ ኣባኻ እያ ትሰርጽ፣ ኣባኻ እያ ትለግብ። እዚኣ እታ በቃ እታ በቃ። ከቢድ እዩ ብጣዕሚ። ሕራይ፣ ናብ ካልእ ሕቶ ክንወስደኪ በልየ። ኣብ ሰውራ ኤርትራ ዝነበረ ሕክምናዊ ኣገልግሎት ከመይ ትዝክርዮ? ብቐረቡ፣ ብዓይነቱ ከመይ ነይሩ ትብሊ ንስኺ? ኣብ ሜዳ ዝነበረ ናይ ሕክምናዊ ነገር ከምዚ ማለትሲ ምስቲ ካልእ ኣጽዋር ዝኸይድ እዩ። ንሱ እውን ብምስላብ እዩ ዝመጸካ። መድሃኒት የለን፣ ዝቐረበልካ ፋሻ የለን። ኩሉ ነገር ዝቐረበልካ ትካል ሃሊካ፣ ፋብሪካ ሃሊካ ተዳልዎ ነገር የለን። ኩሉ ካብ ጸላእቲ እቲ ወርሶ እዩ ማለት እዩ። ግን እቲ ተጋዳላይሲ ተሃሪሙ፣ መዓንጥኡ ወጺኡ፣ ኣብ መሬት ጥዒሙ፣ ዘፍዚፍካ፣ ነጊፍካ፣ ኣብ ቦትኡ ኣእቲኻ ሸፊንካ ኢኻ እስኻ ናብ እቲ ክሕከመሉ ዝኽእል ቦታ ትሰዶ። ኦሬዲ ክምለስ ኢልካ ኣይትሓስብን ኢኻ። በቃ ኣብ መንገዲ ክስዋእ እዩ፣ ዋላ እንተበጽሐ እውን፣ ዋላ ሓንቲ ዕምርስ ክህሉ ይክእልን ኢልካ ኢኻ ተፋንዎ። እቲ ሰብ ግን ድሕሪ 2 ወርሒ፣ 3 ወርሒ መጻካ። እቲ ሰብ ደይኮነስ ተጋዳላይ ይመጻካ። ሕጂ፣ ኣነስ ኢድ ኣምላኽ ዝተሓወሶ እውን ኮይኑ እዩ ዝስምዓኒ። እቲ ኢዶምሲ ብሩኽ እዩ በቃ። ኩሉ ጸገማት ናይቲ ገድሊ ርእዩስ ኣምላኽሲ ኢዶም ድቐብኦም እዮም በቃ ነይሮም እቶም ሓካይም። ብዘይ ዋላ ሓደ ነገር። ሕጂ እኮ ንደገ ሰዲድካዮ መዓት ሚልዮናት ከፊልካ እውን ተሓኪሙ ድመጽእ ሰብ እኮ የለን። እቲ ከምኡ ዝኸውን ሰብ ማለት እዩ። ዋላ ውሽጣዊ ሕማም ሓሚሙ፣ ዋላ ከቢድ ማህረምቲ ተሃሪሙ፣ ሓንጎል ፈሲሱ ናብ መሬት ንሓፍሶ ነይሩ። ሓፊስካ ናብ ቦትኡ ኣእቲኻ፣ ኣቲዲ ኣተወን ከማን እንታይ ኮይኑ ኣሎ፣ ሓውዮም መፁኻ። እንታይ እዩ? ስለምንታይ እዩ ከምኡ? ዋላ እዚ መልሲ የብሉ። ደሓር እቲ ምዕባለ ኣብ ናይ ደጀናት ናይ ሳሕል ካልእን ካልእን ምስ መፀ ናይ መድሃኒት ፋብሪካ ነይሩ፣ ናይ ኢንፍጅን ፋብሪካ ነይሩ፣ ኩሉ ኩሉ ይዳሎ ነይሩ፣ ግበር ነይሩ። ኩሉ መድሃኒታት ሙሉእ ነይሩ፣ ፋብሪካ ተገይሩ ነይሩ፣ ብሳሕል ነይሩ። ግን ነታ ግዜያዊ እትኸውን ናይ ረድኤት ትገብረላ ክስታይ ግን ካበያ ትመፅእ ነይራ? ዋላ ንዓይ ሕቶ እያ ትኾነኒ በቃ። ግን እቲ ብሚልዮናት ዘይሓዊ በሰላስ ሓውዮምሲ ካልኣይ ግዜ ይጋደሉ። ርእሶም ተበሲዑ ሓንጎሎም ወፂኡስ ካልኣይ ግዜ ይጋደሉ። መዓንጥኦም ወፂኡስ ተኣኪቡስ ይጋደሉ። የጋሮም ተሓማሽሹስ ግዜ ከማን ኣይወስድን። እቲ ሕክምና ዝነበረሲ በቃ ቀልጢፉ ዝፅግነሉ መንገዲ ይፍጠር እሞ ተፀጊኖምሲ ይመፁኻ እሞ ይጋደሉ። ሕጂ እታ ምድሪ ብርኽቲ እንድያ፣ ኢዶም ከዓ ተባረኸ እዩ። ተቐብአ ኢኻ ትብል እምበር ስለ ዝተረኽበ ስለ ዝነበረ ስለ ዘሎ ኣይኮነን። ኣብ ቴንዳ ኾንካ OR ግበር ድዩ? መጥባሕቲ ግበር ድዩ? ኣብ ቴንዳ፣ ኣብ በረኻ፣ ኣብ ቴንዳ፣ እዛ ቴንዳ ጣዕጣዕ ኣቢልካ ስራሕ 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 ኢልካስ ኣብ OR እትዋ ኣቢልካስ ጠቢሕኻስ ኣብ ቦስቶ ጌርካስ ትሰዶ። ኣሃዱ መጥባሕቲ ዝበሃል ሕክምና ነይሩ። ደድሕሪኻ ድጉይ፣ ደድሕሪ ሰራዊት ድጉይ። ሕጂ እቲ ናይ ሕክም ኩሉ እዩ በቃ ዝድንፅወካ። ዋላ ንስኻ ኣብቲ ውሽጢ ከለኻሲ ይድንፅወካ በቃ። ሕጂ ሓደ ሰብ እግሩ ተሰይሩስ ድሕሪ ክንደይ ኣዋርሕ፣ ድሕሪ ክንደይ በቃ ሰንከልከል ይብል፣ ሕንክስ ገለ ክብል ሽዑ ከምኡ ነበረ። ተሓምሽሹ ዓጨቕ ኢሉ ተሰይሩ ተፈላልዩስ ኣላጊቦምሲ ስትራክሽን ኣሲሮም ገለስ ይመፁኻ፣ ይዋግኡ መፁ፣ ክዋግኡ ኢሎም መፁ። ሕጂ እዚ እውን ንባዕሉ ሓደ ካብቲ ዝገርመካ ነገር እዩ። በቃ ካብቲ ዘይተፈትሐ ግድል እዩ። በቃ እሱ ዋላ እሱ እዩ ከምኡ። ካበይ መፃካ? ንሕና እንታይ ረድኤት ኣለና ንሕና? ረድኤት መፀካ ካልእ ዋላ ሓደ የለን። ግን እቲ ሰብ ብተወፋይነት ስውእ ከይተረፈስ ክስዋእ የብሉን ተባሂሉ እዩ ዝሕከም። እቲ ስውእስ ክስዋእ የብሉን። ተሰዊኡ ከሎ እንዳረኣዮስ ክስዋእ የብሉን ይብሉ። ናይ መጨረሽታ ኩሉ ነገራቶም ይፅንቅቑ በቃ። የድሕንዎ ከዓ። ተሰዊኡ ዝበልካዮ ሰብ ትስእ። ኣብ ጉድጓድ ዝኣተዉ ተጋደልቲ ይወፁ። ኣብ ጉድጓድ ተቐበሩ። ይትስኡ። ተሰዊኦም እኮ እዮም ተባሂሉ። ተሲኦም ግን ዋላ ትስኡ እምበር ክስውኡ እኮ እዮም። ኣይፀንሑን እዮም፣ ክሞቱ እኮ እዮም ዘለዎ። ግን እቲ ሕክምና ንባዕሉ፣ እቲ ኢድ ንባዕሉ ዝተባረኸ ጥራሕ ክብሎ ዝኽእል፣ ካልእ ዋላ ሓንቲ ክብሎ ኣይክእልን። እቲ ፈውሲ ኣይኮነን፣ እቲ መሳርሒ ኣይኮነን። እቲ ኢድ ሰብ፣ እቲ ኢድ፣ እቲ ካብ ሰብ ዘልገሰ ኢድ እዩ፣ ናይ ተጋዳላይ ኢድ። ብትኽክል። ደርጊ እኮ ሙሉእ ዕጥቂ እዩ ነይሩ። ሙሉእ ዘይፅወር ዕጥቂ እኮ እዩ ነይሩ። ግን ከምኡ ገይሩ ይሕክሞም ነይሩ። ከምኡ ገይሮም ኣብ ፈቐዲኦም ተደርብዮም ዝፀንሑ ካብ ውግኣቶም፣ ዋላ ምዉታቶም፣ ዋላ ገሊኦም። ንዕኦም ከይተረፈ ኢኻ ሓኪምካ፣ ሞይቶም ኢሎም ዝገደፎም ሓኪምካ፣ ንዕኦም ከይተረፈ ኢኻ ሓኪሞም ናብ ሰብ ዝቐይርዎም ነይሮም። ብትኽክል። እዚ ሓሊፉ ክትብል ኣዝዩ ከቢድ እዩ። እሞ ኣብዚ ናይ ሕክምና ክትገልፅዮ ዝፀናሕኪ ቀረብ ዋላ ሓንቲ ነበረን። እንተኾነ ግን እቲ ፈጠራውነት፣ ተባላሓትነትን እሱ እዩ ከዓ ኣኺድዎም ክሳብ ክንድዚ ንሓደ መይቱ እንዳበልካዮ ትንፋስ ክትሰኽኣሉስ ኣዝዩ ከቢድ እዩ። ከምዚ ዓይነት ንስኺ ንባዕልኺ ከምዚ ክትሓልፊ ኣብቲ ገድሊ ናይ ኤርትራ ክትሓልፊ እውን ኣዝዩ ከቢድ ነገር እዩ እሞ ንኹላትኩም ተጋደልቲ፣ ነቶም ብህይወት ዘየለዉ ክብርን ሞጎስን፣ ነቶም ዘለኹም ከዓ ደጊምና ዕድመን ጥዕናን ይሃበልና። ኣሜን ኣሜን። ጽቡቅ። ቤሉ፣ ከምዚ ክትሪኣ ከለኻ ወይ ኣብ ካልእ ስነ ጥበባዊ ስራሕታ ክትሪኣ ከለኻ ነዚ ድሓለፈ ተጋዳሊት እውን ኣይትመስልን እያ። ገለ ሰብ ተጋዳሊት ዘይመስሎ ኣሎ። ብትኽክል ዘይመስሎ ብዙሕ ሰብ ኣሎ። ተጋዳሊት ዘይመስሎ። እሱ እዩ። እሞ ቤሊ ማዕረይ፣ ኣዝዩ ጥዑም ዕላል እዩ ነዕልሎ ዘለና። ዛንታ ገድሊ፣ ዛንታ ንእስነትኪ፣ ንዓኺ ዘይትበቅዕ ማለት ኣዝያ ንእሽተይ ነገር ንዓኺ፣ ንዓና ግን ደስ ክትብለና። በዚኣ ሄሉ ሓፍተይ ሓንቲ ህያብ ኣቐሚጣ ኣላ እሞ፣ ንዓኣ ክንህበኪ ክትቀበልና ብኽብሪ ንዕድም። ንኽብረት እያ እዚኣ ንዓኺ ትበቅዕ። ናይ ክብረት እያ። ንእሽተይ እያ፣ ኣዝያ ንእሽተይ እያ ንዓኺ። ዓባይ እያ ትመስል፣ ክሪኣ ከለኹ ግን ዓባይ እያ። ገጃፍ እያ። ኦኬ። እያ ንዓኺ እያ የለይ። እንታይ ደኣ ትኸውን? ክፈት ስለ ዘለዋ እስኪ ንርኣያ ከለና። እንታይ ክትገጅፍ? በስመ ኣብ። ከፈትና። ሓፍተይ ክትሕግዘክ እያ። ብየን ደኣ ደላ ኣሰርደክ። ስእሊ ዘይረኸብኩም? መግሪና ኣሲርና። ትመጽእ ከለና ዲና ንላዕሊ ኮይና። ስኒ ተጸጊዑ። ንላዕሊ ኢና። ኣማሲ ደኣ ብኸምዚ ንፍታሕ ኮይና ብዓቢ ነገር እምበር። ቤሉ ምስ ጽቡቕ ጸጉራ። ግዜ ንእስነታ ዘዘኻኽር ግዜ ንእስነታ። ደሓር እውን ክተዕልለና እያ ብዛዕባ ጓላ። Thank you። ብዛዕባ በዓል ቤታ። ናይ ብሓቂ። Thank you, thank you። ህድሞና መመሊስኩም ዕበዩልና። ሰስኑ። ወይ ናይ ብሓቂ፣ ናይ ብሓቂ ጽቡቕ ስእሊ፣ ጽቡቕቲ። ክንዕልል ምሳኺ። ኦኬ። እዚኣ ቀሊል ክሳይ ደለዋ ኣይኮነትን ከማን። እታ ስእሊ ከማንሲ ውፅኢት ናይ ናፅነት እያ። መዓስ ዓመተ ምህረት እዩ ነይሩ እዛ ስእሊ እዚኣ? እዚ ክልተ ዝክርያ ትኾንክ ማለት እዩ። ኣበይ ቦታ እዩ ነይሩ? መጀመርታ ናፅነት እዩ። መጀመርታ ናፅነት እቱ ምስ በልናያ ተሳኢልና። ኣብ ኣስመራ ኢና ተሳኢልና። መነ መን ኢኹም እዞም ኣብ ስእሊ ዘለኹም እስኪ? እሳታ ኣፍሮ ትሪኣ ኣለኺ በላይነሽ እያ። በዓል ቤተይ ከዓ ኣስመላሽ መልኣኩ ይበሃል፣ ወዲ መልኣኩ። ሰንተን ኣብ ማእኸል ዘለዋ ከዓ ኣማል ኣስመላሽ ትበሃል። መሰታ ናፅነት እያ። ጓል 34 ዓመት ኮይና ኣላ። ናፅነትና እውን ከምኡ እዩ። ማሻላ። ናፅነት እያ ተወሊዳ ኣሞል። ናፅነት በቃ ማለትሲ፣ ወርሒ 1፣ ዕለት 13 ወርሒ 1 እያ ተወሊዳ። ጉንበት ከዓ ናፅነት ኮይኑ ማለት እዩ። መሰታ ናፅነት እያ። መሰታ ናፅነት። እወ። መሰታ ናፅነት። ንእሽተይ እያ፣ ብዋርሕ እያ ትቐድማ። ሓራስ ኢኻ ኣቲኹ ማለት እዩ ናፅነት ኤርትራ ክትብሰር ከላ። እወ፣ በቃ ሽዑኡ ናፅነት ክኸውን ከሎ ሓራስ እየ ነይረ። እስኪ ኣብኣ ከለና ካብዚኣ ከይከድና ከለና እተን ሕቶታትና እውን ናብኡ ገፀን እየን ዝኸዳ ዘለዋ። መዓስ ኢኺ ተዛሚድኪ? ንድሕሪት ምልስ ኣብልና፣ ከመይ ነይሩ መርዓ ገድሊ? ገድሊ ከም ሽሙ ገድሊ እዩ። ኣብ ገድሊ ጀመርካዮ ኣይትውድኦን ኢኻ። ማለት እቲ ክትውድኦ ዘለካ ዓላማ ካልእ ስለ ዝኾነ፣ ነቲ ናትካ ናይ ውልቅኻ ዝኾነ ዘለካ ዕማም ይቋረፅ እዩ፣ ኣይውዳእን እዩ። ምክንያቱ ጉዳይ ሃገር ስለ ዝዓዝዝ ማለት እዩ። እቲ ናይ ውልቅኻ ዋላ ክትገብሮ ዳ ይጀመር ዋላ ይተሓሰብ እምበር፣ ጉዳይ ሃገር ስለ ዝዓዝዝ ኣብቲ ጉዳይ ሃገር እዩ ቀዳምነት ዝስራዕ ማለት እዩ። ሕጂ እቲ ናተይ ዝምድና ክገብር ከለኹ ኣነ ክዛመደሉ ዝግብኣኒ ግዜ ኣይኮነን ነይሩ። ግን ከም ሰብ መጠን ዋላ እቲ ንዓይ ገድልስ ማሚቑ እዩ ጸኒሕኒ። ብኩሉ ነገርሲ ማሚቑ እዩ ጸኒሕኒ። ዋላ ኣብቲ ሓደ ሓደ ሓርጎጽጎጻት ደኣ ይንበሮ እምበር፣ ከምቶም ቀዳሞት ዝሓለፍዎ ከቢድ ጸገምሲ ኣነ ደሓን እየ። ብተዛማዲ ማለት እየ። ሕጂ ካብ ገዛኻ ምውጻእ ከቢድ እንድዩ፣ ግን ኣነ ደሓን እየ ማለት ድሕር ኢለ ስለ ተሰለፍኩ ማለት እዩ። ኣብታ ትግባኣኒ ዕድመ እንዲ ተሰሊፈ ግን ደሓን እዩ ማለት ሲ ሰብ ድበልዖ ስእን ነይሩ፣ ድሰትዮ ስእን ነይሩ። መዳፍዒ ቦታ ኣይነበረን። እቲ ንሕና ተሰለፍናሉ ግን ማሚቆ እዩ ጸኒሕና፣ ኩሉ ታሽሙ ኮይኑ ጸኒሕና። ብኡ መጠን እቲ ናይ ዝምድና ጉዳይ እውን ተፈቒዱ እዩ ጸኒሕና ንዓና ማለት እዩ። እቲ ዝነበረ ዕድመይ እንታይ ዝምድና፣ እንታይ ሰብኣይ፣ እንታይ ሰበይቲ ንዓይ ዋላ ሓደ ኣይኮነን። ፈልጦ ነገር የብለይን። ግን እቲ ሰብ ምስ ኮንካ፣ ምስ ኣኸልካ ዝስምዓካ ስምዒታት ወይ ባህግታት ግድን እዩ ክመጸካ። ምኽንያቱ ብኣምላኽ ዝተዋህበና ኸ እዩ። ብኣምላኽ ዝተዋህበና እዩ። ኪዳን ናይ ኣምላኽ እዩ። መጀመርታ ኪዳን ኣምላኽ እዩ ጀሚሮ፣ ባዕሉ እዩ ጀሚሮ። ሕጂ እታ ውሽጠይ፣ እዚ ሕጂ በዓል ቤተይ ደሎ ወዲ መልኣኩ ሕክምና ተወጊኡ እዩ፣ ሕክምና እዩ ነይሩ። ካብ ሕክምና እዩ ሃዲሙ ድመጽእ። ኣነ ሓዳሽ ተጋዳሊት ኮይነ ኣብቲ ኣሃዱ ምስ ተመደብኩ፣ ካብ ሕክምና ሃዲሙ ምስ መጸ ኣብ ሩባ ኩሎም ሆ ሆ ሆ ሆ ሆ ብልዎ። ወዲ መልኣኩ መጺኡ ሓዊ ዶ ገለ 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 ብልዎ። ርኢ ምስ ኣበልኩስ ገለ ነገር ክሳይ ታሽሙ ኣደንጊጽኒ ኣነ ምስ ረኣኹ። ግን እታ ምድንጋጽሲ ሃንደበታዊ ፈቲኻዮ ኣለኻ፣ ፍትወት። ፈቲኻዮ ኣለኻ ማለት እዩ እኮ። እታ ስምዒት ተሰሚዓ። ሃንደበታዊ ፍትወት እያ እዚኣ። ምስ ኣበልኩስ ብውግኡ እንዲ ተወጊኡ እንዲ ጥራይ እግሩ ገለ መሊኡ ካብ ሕክምና ስለ ዝሃደመ ኸዓ ጥራይ እግሩ እዩ ደሎ። ሕጂ ኣደንግጽ ኣቢልኒ። ሕጂ እቲ ምድንጋጽ ስለካስ ምፍታው እዩ። ሕጂ ብኸምዚኣ እያ እታ ክሳይ ትጅምር። ሽዑ ተኣሲሩ ከይዱ ተመሊሱ ንሕክምና። ሕክምና ተመሊሱ ብድሕሪኡ ሓውዩ ደልዲሉ መጺኡ ኣብ ቦትኡ ምስ ኣተወ ባህሊ ክንከውን ምስ ተባህለ ክልቴና ኣባላት ባህሊ ኮይንና ኣብኡ ኢና ንለማመድ። በቃ ፈትየዮ፣ ፈትይኒ። ግን ክንምርዖ ከምዚ ዝምድና ክንገብር ገለ ገለ፣ ዋ ሕጂ መጽየ ከመይ ገይረ ፍጹም ኣይከውንኒ። ድሓርቶም ኩነታትና ምስ ረኣዩና ግን ወዲ መልኣኩ ከዓ ከምዚ ህድእ ዝበለ፣ ብዙሕ ኣይዛረብን እዩ። ምስ ሰብ ብዙሕ ክስታይ ኣይኮነን። ኣብ ድርሰት፣ ኣብ ካልእ፣ ኣብ ግጥምታት፣ ኣብ ድርሰታት ገለ ስለ ዘብል ምስ ሰብ ብዙሕ ሕውስ ኣይብልን እዩ። እቶም ሓለፍትና ዝነበሩ ንሕና ኣነ ንሱን ክንዛመድሲ ዳርጋ ከምዚ ጠፍጢፎም ደፋፊኦም ኩነታትና ሪኦም ኣለዉ፣ ግን ሓይሊ ወሲኾምሉ። በዚኣ ተዛሚድና ማለት እዩ። ንሕና ከይተዛመድና ከለናስ መራሒ ኢልናስ ናይ ስፖርትን ናይ ባህልን ናይ ገለን መደባት ነይሩስ ግብጃ ምስ ገበረልናሲ እዚኣ ንዋይ ወዲ መልኣኩን ናይ በላይነሽን ኢለ ግብጃ ገይረልኩም ደለኹ ገለ ኢሉ ይዛረብ ማለት እዩ። ሕጂ ባዕሎም ኣቀራሪቦም ባዕሉ የቀራርቡኻ፣ ባዕላ ክሳይ ገይሮምና። ድሓር ኣነ ከዓ ኣይግድሸንን እዩ። ምሕፋር የለን ገለ የለን። ኦልሬዲ ተጋዳላይ ተዋሂድካ ከምሶም በዚኣ ትጅምርታ ክሳይና እታ ዝምድና ተሓታቲትና ጽቡቕ ምስ ተዋሂብና ተዛሚድና ትሕብር ኢኻ። ኩሉ ግድን ኢኻ ትሕብር። ክትስነድ ኣለዋ፣ ክትጽሓፍ ኣለዋ። መርሓ ኢለ ሽዑ ኣይነበረን፣ ናብ ገለ ተንቀሳቒሱ ነይሩ። ወዲ ገርኪኤል ዝበሃል መርሓ ኢሉ መጺና ንግዚኡ ንዑ እየ ዝሕብሮ ማለት እዩ። ኣብቲ እምኒ ጠጠው ኢሉ ነይሩስ ወዲ ገይረ ምስ ወዲ መልኣኩ ዝምድና ገይረ ኢለዮ። ወድኹም ሃቡና ማለት እዩ። መን እዩ ሓቲቱ ቅድም? መን እዩ ሓቲቱ? ኣነ እየ፣ ኖ። ኣነ ማለት እዩ እኮ። ከምዚ ሕቶ ኣፈይ ከፊታ ክስታይ ኣይበልኩን፣ ግን በቃ ጽግዕግዕ ኢለዮ፣ በቃ ፈትየ፣ በቃ ፈትየ፣ በቃ። እሱ እውን ነይርዎ እያ እሷ ተዝጸልኣኒ ከዓ ምርሓቓ ካብ ጥቓ። እወ፣ እወ። ብሓቂ። በቃ ክስታይ ኮይኑ ማለት እዩ፣ የዕልለኒ ገለ። ናይ ኣስመራ ንእሽተይ ንእሽተይ የዕልሎ መእተዊ ማለት እዩ። ከምኡ እንዳልና ብዝኾነ ግን ተዛሚድና። ሕጂ ከምዚ ክብለክን ጸናሕኹ፣ ንስኻ ናትካ መደብ ደይኮነ ናይ ሃገር መደብ እዩ ዘቐድም። ንሽዑታሲ ናይ 100 ጽምዲ ተጋደልቲ ክምርዓዉ ተዳልዮም ነይሮም። ቅድሚ እቲ ናይ ሰሜናዊ ምብራቕ ሳሕል ኲናት ማለት እዩ። 100 ጽምዲ ተዳልዮም ነይሮም ንምርዓው። ቀዳምነት ግን እቲ ኲናት መጽዩ። እቲ ኲናት ምስ መጸ እታ ሃገራዊ ዕማም ቀድም። ሃገራዊ ዕማም ስለ ዝቐድም እቲ ኲናት። ሕጂ እታ ተዳልያ ዝነበረት ገሊኣ ክልቲኣ ተሰዊኣ፣ ገሊኣ ሓደ ጎዲላ፣ ገለ ኮይና፣ ገለ ኮይና፣ እታ ናታቶም ክስታይ ኮይና። ሕጂ ኩሉ እቲ ኩነታት ምስ ተወደአ፣ ተዛማዲ ዕረፍቲ ኮይኑ፣ ሰላም ኮይኑ፣ ንመርዓ ተበገሱ ምስ ተባሃልና፣ ኣነ መሬት ገምጢለ ብኣውያት። ኣነ ክጋደል መጺኡ ሰብ ዝተመርዑኒ ኢለ ይበኺ። ግን ትእዛዝ እዩ ከዓ። ኮላይ ትእዛዝ እዩ። ተመሪዕና ማለት እዩ። ኣብ ቀጣን ዝበሃል ቦታ ተመሪዕና፣ ኣብ ደብዓት ዝበሃል ቦታ ከዓ ተሓጺና። ሕፀን ከለና ሕጂ ንሕና ምስቲ ናይቲ ኲናት ዝነበረ ከምዚ ክብሎ ዝጸናሕ ዕጥቂ ኩሉ ናይ ጸላኢ እዩ ዝበልናዮ፣ እቲ ቀለብ እውን ካብኡ እዩ መጺና። ናይ ጸላኢ ዝሓዝናዮ ዝነበረ ምግቢ ስቃጥላታት ነይሩ፣ ኩሉ ዓይነት ክስታይ ነይሩ። ጽቡቕ ተሓጺብና ንሕና በሊዕና። ኣብዚ ፍረ እዚ በጺሕና ማለት እዩ። ሕጂ 1984 ሰሜናዊ ምብራቕ ሳሕል ኲናታት ምስ ተወደአ ሽዑ ኢና ተመሪዕና። ሽዑ ዋላ ቆልዑት ኢና ዘለና። ናይ ብሓቂ። ሽዑ ጀመረ ከዓ ኣቦ ደቅኺ ኮይኑ ከዓ። ሕጂ እቲ መርዓ፣ ኣብ ታዕሊም መርዓ ናይ ሓወን እንተልዩስ እታ ተዓላሚት እያ ትምርዖ፣ እታ ሓፍቱ ወይ ገለ ትምርዖ፣ ላምስያ ገይረን ቬሎ ሰርሓላ ገለ። ኣባና ቬሎ የለን። ቬሎ ኣይኮነን። ማልያ ናይ ላዕሊ ትገብር፣ ስረ ጅንስ ትወሃብ፣ ኣብታ ናህና ዝነበረት ማለት እዩ። ክሹኽ ትወሃብ፣ ዓጺፍካ ኣብዚኣትካ ትገብራ። ሓላቒ ስታፍ ጀነራል ፊሊጶስ ምስ ካልኣዩ ዓብደላ ኣድም ክንዲ ኣቦታትና ኮይኖም ጠጠው ኢሎም እዮም ዓወት ንሓፋሽ ኢሎም ኣመርዕዮምና። ኣቦ ጓልን ኣቦ ወድን ኮይኖም። እወ። ፊሊጶስ ኣቦይ ኮይኑ፣ ዓብደላ ኣድም ከኣ ኣቦኡ ንበዓል ቤተይ ኮይኑ ኣመርዕዮምና ማለት እዩ። ንሶም እዮም ኣመርዕዮምና። ቀሊል ከ ኣይኮነን እዚ። ኣቦታትካ ኮይኖም ከምዚ፣ ኣቦታትካ ኮይኖም ኣብ ኩሉ ነገር ኣስጊሮምኻስ ኣብ መርዓ ኣብቂዖም ከኣ ከምዚ ገይሮም ካብ ከብከብ ከኣ ኣብጺሖምኻ ብዓቢኡ። ከብላ ከኣ ቀሊል ኣይኮነን። በዚ ኣጋጣሚ ከኣ የመስግኑ። እዚኣ ጽብቕቲ ገላጺትን ስእሊ እያ። ብጣዕሚ። ካበይ መመሊሰ ወሲድኩማ እንደ እያ? ኣለኹ፣ የወሃህድ ኣለኹ መመሊሰ እሞ። እቲ ናይ ነዊሕ እዋን ኣበየናይ ኣሃዱ ኢኺ ነይርኪ ክትምርዓዊ ከለኺ ይበል? ብርጌድ 44። ስጋዕ መወዳእታ ጌና። ዝነበርክሉ። እወ፣ ጓሎም እየ ዘለኹ። ጓሎም። ተመሪዕና። በቃ ምስ ኣብ መርዓና ክንምርዖስ ብ44 ኢና ተመሪዕና። ኣብቲ ቦጦሎኒ እቲ ሓይሊ እየ ዘለኹ። ኣብኡ ኢና ዘለና ብሓንሳእ ክልቴና። ሕራይ በሊ፣ ሕጂ ናብ ናጽነት ገጽና እንዲና ንመጽእ ዘለና። ቅድሚኡ ግን ኣብ ሰውራ ናይ ኤርትራ ብፍሉይ ትዝክርዮ፣ ከምዚ ጦብላሕታ ገዲፍለይ ትብልዮ ነገር እንድሕር ደኣ ሃልዩ ክተዕልለና። ብዙሕ እዩ እቲ ኣብ ውሽጥኻ ዘሎ። ንኹሉ ክትገልጾ እትኾንካ ኸኣ፣ ኣዝዩ ነዊሕ ግዜ እዩ ዘድልየካ። ከም ፍሉይ ዝስምዓንን ዝዝክረን ግን፣ ኣብ መስዋእቲ እየን ማለት እዩ። ኣብ መስዋእቲ ብጾትካ ማለት እዩ። ሕጂ ሓደ፣ ማለትሲ ሰላሕታ ወራር እንዲ ናይ መጀመርታ ኲናት ተሳተፍኩዎ፣ ብድሕሪኡ ኸኣ ሰሜናዊ ምብራቕ ሳሕል። ሕጂ እቲ ናይ መጀመርታ ኲናት ዝገበርናላሲ ኮንጎ መጺና። ኮንጎ ትወሃብ ኢኻ፣ ኮንጎ መጸካ። ሕጂ ነቲ ዝዓረቐ ቀዳምነት ሃብዎ ገለ በሃል። ሕጂ ናተይ ኣሪጉ ኣሎ። 38 ቁጽሪ ሕጂ ብዙሕ ኣይኮነን። ሕጂ ውሕዳት እየን መጽየን። ሕጂ ወዲ ማርዮ ዝበሃል ነይሩ፣ ኦፕሬተር እዩ ናይ ሓይልና። ጓል እዩ ድመስል፣ ክጽቡቕ መዓት እዩ፣ ጨጉሩን ገለ መሊኡን። እግሩ ኸኣ 38 እያ። ሕጂ፣ እዚ ኮንጎ ተዋሂቡሲ፣ እንዲ ኮንጎ ንዓኺ ውሰድዮ፣ እዚ ንዓይ ሃብኒ። ዲ ኣነ ኣትየ ክስዋእ እየ ሕጂ ገለ ብለኒ። ዋእ፣ ሰባት ኦፕሬተር ከመን ቅድሚት ሓሊፉ ስዋእ ኢልካ ደኣልካ፣ ንስኻ ኣቲኻ ትስዋእ ቅድመይ ደኣ ተኾይኑ ኢልካ ኢኻ። ግበራ ጥራሕ ኮንጎኻ፣ ኣይደልን እየ ገለ ብሎ። ሕጂ እንታይ እዩ ተዛሪብዎ ኣይፈልጥን እየ ኣነ። ሕጂ፣ ንሕና እንዳርከብና ከለና ኣዝረቐት ዝበሃል ቦታ እዩ። ዳኣተና ከለና ጌና ዋላ ሓንቲ ካብ እቲ ናይ ከባቢ ድፋዕና ከማን ኣይወጻናን። ፈንጂ ትርገጽ ማለት እዩ። ፈንጂ ምስ ተረግጹ ኣብኣ ወዲቖም ጸንሑና። ኣብኣ ወዲቖም ጸኒሖምና፣ እቲ መራሕ ሓይሊ ሸሪፎ ዝበሃል ኣብኣ ተወጊኡ፣ እሱ ተሰዊኡ ማለት እዩ። ሕጂ እቲ ሸሪፎ እንታይ ኢሉኒ? ጓል ጎይትኦም በላይነሽ፣ እተን ኮንጎ ውጽየን፣ ግበርየን፣ ቀደሙስ ዘይንዓኺ ኢልክን ነበረ ገለ ብለኒ። ዋእ! ኮንጎ ውጽየ ክገብሮ? ኣይገብረንን። እተን ኣረጊት ኮንጎ እየ ኣይገብርን እየ ኢለዮ ይኸይድ ማለት እዩ። ሕጂ እዚኣ ብጣዕሚ እያ ትስምዓኒ። ምክንያቱ እተን ኮንጎ ሓደሽቲ እየን። ኣቐዲሙ ኸዓ ተዛሪብኪ ነይሩ። ኣቐዲሙ ኸዓ ኮንጎ ውሰድና፣ ኣኽለኪ 38 እንዲና ተይነት፣ ንዓይር ንስኺ ዘን ውሰድየኒ። እንዲ ኣነ እዚኣ ሕጂ ጣዕ ክንብል ኢና ገለ። ሕጂ ኩሉ ተጋዳላይ ከምኣ ኢሉ ተዛረበ፣ ግድን እዩ በቃ ድኸይድ። ሕጂ እዚ ኣብ ኣፍታ ናይ ዝረቐት ቦታ ኣብኣ ተሰዊኡ ማለት እዩ። እታ ኮንጎ ግን ምስኡ ኢና ቀቢርናያ። ሕጂ ዝኾነ ስእሊ ናይ ስዉእ ክረአ ከሎ ዋላ ኣብ ቴሌቪዥን ገለስ ምስ ኮንጎ ገለስ ትርኢ ኢኻ። ሕጂ ኮንጎ ኣይትስስዖን ኢኻ፣ ምኽንያቱ እሱ ብዓቢኡ ተቐቢርዎ ኣሎ። ሕጂ እዚኣ ብጣዕሚ እያ በቃ ትስምዓኒ፣ ናይ ብሓቂ እያ በቃ ኣብ ውሽጠይ ኩሉ ግዜ ዝዝክራ ማለት እዩ። ሕጂ ከቢድ መስዋእቲ ኢለ በቃ ድሓስቦ ማለት እዩ። ኢልካ ድኸውን ኣፍካ ተዛሪብካዮስ ዝኸውንሲ ትገርመካ በቃ። ካልእ ንጦፍ ወዲ ቀሺ ዝበሃልሲ ሓፋሽ ውድባት ሓዉ መጺዎ ካብ ሱዳን ንሳሕል መጺስ፣ ንሕና ከኣ ንኹናት ኢና ንብገስ ዘለና። ከፊላዊ መጥቃዕቲ ዝበሃል ንጸላእስ ብድሕሪኡ ኣቲኻስ ከተጥቅዖ ዝብል መደብ ወጺስ፣ ብኡ ናብኡ ኢና ንሸባሸብ ዘለና። ኦፕሬተር እዩ ከኣ እሱ። እሱ ከኣ ይሸባሸብ በቃ፣ እቲ መራሕ ሓይሊ ክስታይ የብሎ ገለ፣ ኣብ መንጎ ሃንደበት ሽዑ ሬድዮ ተገይሩ ተበገስ ይበሃል። ዋላ ኣበይ ክብገስ ገለስ ጦፍ ተበገስ ተባሂሉ ተመንጢሉ ኸይድ። ንሕና ኦልሬዲ እቲ ኹናት ጀሚርና ከይድና። እሱ ከይዱ ንድሕሪት ከይዱ ሽዑ ሓኪም እየ ዘለኹ። ከይዱ ኣብ ውግእ ኣለና ንሕና። እንተ እዋን እዩ ተመሊሱ። ጸላኢ ሃሪምዎ ኣብቲ ግራት ወዲቑስ ተሰዊኡስ ጎልጎዮ እብል። እታ ሽምሲ ደይ ውዳኣ። እንታይ ዝሰምዕ ደለኹ ኢለ ሕጂ ተኣሲሩ፣ ዶሽካ ኸኣ እዩ ተኣሲሩላ ዘሎ ተወታ። ንኽምለስ ዋላ ንዓይ ከባድ። ሕጂ ዝኾነ ግን ተጣፊኤ ናብታ ቁልቁል ናይታ ግራት ደንደስ ኣብኣ ኣትየ ርእይቶ በልኩ። ወዲ ቀሺ ጸኒሕኒ። ሕጂ ዕንድኩር ዝበሃል ነይሩ መራሕ ሓይሊ ሽዑ። ብጣዕሚ እዩ ዝፈትዎ። ተዓቂቡሉ ኣሎ። ሕጂ ከምዚ ንእሽተይ ተወጊኡ ተጋዳላይ እንድሕሪት ተመሊሱ ካብ መዓት እዮም ድሕጎስ እቶም ሓለፍትኻ። ተዓቂቦምለይ ኣለዉ እዩ ድብል። እዚ በቃ የለን እዩ ድብል ዘሎ። ሕጂ ኣትሱ ርእዮ ሕኩሞ ገለ ተበልኩ ተኻርጁ ማለት እዩ። ድሓር ይኸይድ። ክትሕብር ከ ኣለካ። ክትሕብር ኣለካ ኸዓ። መን ተወጊኡ፣ መን ተሰዊኡ፣ ሓኪም እዩ ድሕብር ክትነግር ኣለካ። ሽዑ እናፈራሕኩ ከይደ ነጊረ። ክነግሮ ኣለኒ ኸዓ፣ ክምዝግቦ ኣለዎ፣ ክሕብር ኣለዎ ኸዓ፣ እሱ ኸዓ ናብ ልዕሊ እዩ። ናብ መራሕ ሓይሊ፣ ካብ ናብ መራሕ በጠሎ፣ ናብ መራሕ በጠሎ፣ ናብ ብርጌድ፣ ከምኡ እንዳለ ድኸይድ። ስዉእ ሽዑን ሽዑን እዩ በቃ ኣብ ቦትኡ መዕለቢ እዩ ድበጽሕ እቲ ታሽሞ። ሻዕ ሕልፍ ተቢልካያ በቃ ወዲኣ ማለት እዩ። ግን ትኸይድ እያ። ከይደ ነግሮ። ኣብኣ ከሎ እዩ ተጨቢጡ በቃ። ከምኣ ጌራ ተሰማዓትኒ መስዋእቲ የላ። ንዑ ዋላ እታ ጨባብጡ እታ ድኾናሲ ከም ስርዓት እዩ። ኣብኣ ከሎ ዕንድኩር እዩ ድበሃል ሓፂር እዩ። ኣብኣ ከሎ ይጭብጥ ጥራይ። ትርእዮ ባጥዒ ጌርክ መን እዩ? ከመይ ጌርክ ከምኡ ትብል? ወዲ ቀሺ እኳ የለን ኢሉ። እሞ ወዲ ቀሺ ተሰዊኡ ደሎ ኢሉ። እዚኣ መስዋእቲ እዚኣ ትገርመኒ። ሕጂ ንሕና ወዲ ቀሺ እንድሕር ተኣሊልና ኣሎ፣ ተሓቢእልና ኣሎ። ሓደ ህይወትሲ ዓቂብና ኣለና ትብል ዓቂብና ኣለና ኢኻ ትብል። ኣለና ሰብ ትብል። እቶም ተወጊኦም ዝኸዱስ ኣለውና ኢኻ ትብሎም። እዚ ሕጂ ብጣዕሚ በቃ ደሕዝነካ። ዋላ እታ ኣብታ ኣነጋግራ ናይቶም ስድራሲ ከመይ እያ ኮይና ማለት እዩ። ሓውሽ እታ ሻዕ ዕለት መዓልትስ ረኺብዎ እዩ። እታ ወርሒ፣ ፈነወ እያ በቃ። እታ ወርሒ እንተ ዕለትንስ ረኺብዎ እዩ ማለት እዩ። ኣብ ሓደ ፈነወ ግዜ። እያ። ብጣዕሚ እዚኣ ከምዚ ድስማዓካ ነገር፣ ዋላ ነቲ ሓዉ ድስማዓካ ነገር። ከቢድ እዩ። ሕጂ ኣሎ መሊኡ እዩ፣ ብጣዕሚ እዩ ብዙሕ። ኣብ ናቕፋ ዝገለጽኮ ነይሩ ናይ ጓል ቀሺ ትበሃል። እታ ጓል ቀሺ ብጣዕሚ ሓያል፣ ብጣዕሚ፣ ብጣዕሚ ሓያል፣ ሓያል ናይ ሓያላት ሓያል፣ ተሰኪማ ኣይትርብርብ፣ ተሰኪማ ኣይትደክም፣ ጎያ ኣይትደክም። መጨረሽታ ኣብ ግንባር ከረን መጥቃዕቲ ክንገብር ከለና፣ ገና ኣብ ናይ ኲናት ቦታ ገና ከይተጸጋዕ ከለና፣ ከብዳ ብጥይት ተሃሪማ፣ መዓንጣ ወጺኡ፣ ሓኪመ፣ ገለ ገይረ ሰዲድያ፣ ንሳ በቃ መንገዲ ትበጽሕ ኢና ክትስዋእ። ንሳ ዋላ ንክትስዋእሲ፣ ሕጂ ከብዱ ዝተሃርመ ተጋዳላይሲ፣ ኣብዚኻ ምልክት ትገብረሉ፣ ፕላስተር ኢኻ ትገብረሉ። ዝኾነ ተጋዳላይ ዝፈልጣ። ፕላስተር እንድሕር ተገይርዎ ማይ ኣይሰትን እዩ ማለት እዩ። ከምኡ ስለ ዝፈለጠ ሕጂ እዚኣ ምልክት እዚኣ ተገይራታ ኣላ፣ ካልኦት ከይገብሩላ እምበር፣ እሶም ሪኦማ ኣለዉ ከብዳ ምዃኑ። እቶም ዘብጽሕዋ ዘለዉ። ግን ብራሾ ሃቡኒ ትርኣሰይ ክገብሮ ኢላቶ። ትርኣሰይ ክኾነኒ ሃቡኒ ኢላቶ። ነታ ማይ ሰትያታ። እታ ማይ ምስ ሰተየታ ነብሳ ተነፊሑ ኣብቲ ሕክምና ምስ በጽሐት። ሕጂ መን ምዃና ይፈልጣ የለልዋን ኣብቲ ክስታይ ኮይኑ ኣጋጣሚ ንሕና እንድሕሪት ተመሊስና ዝደኣና ናብቲ ቦታ ምስ ተመለስና ጓል ቀሺ ምስ ደለና ጓል ቀሺ ስኢናያ ሓቢጣ ተረኣናያ ጓል ቀሺ ኣብኡ ተነፊሓ ብጨጉራ ለልያ ማለት እዩ። ቀልጢፎም ሽዑ ኣርእትዮማ ማለት እዩ ድሒና። ኣድሒኖማ። ክድሕን ዘይግብኦ ካብቲ ዝበልናዮ ዓንተወይ ማለት እዩ። ክድሕን ዘይግብኦ እዩ እቲ ዝነበረ ማህረምቲ። መዓንጣስ ኣብ ሩባ ወዲቑስ፣ ኣብ ሑጻ ወዲቑስ፣ ተዘፍሲፉ ተነጊፉ እዩ ኣብ መዓንጣ ኣትዩ ተሓኪማ ተሰዲዳ ደላ። ሕጂ ክንደይ ጉዕዞ ኢኻ ተጓዒዛ ደላ ናብኡ ክትበጽሕ? በጺሓ። ብዝኾነ ግን OR ኣትዮም መጥባሕቲ ገይሮም ገለ ገይሮም ሕክምና ጻብራይ ዝበሃል ከይዳ ኣብኡ ተማሓይሻ ደሓን ኮይና ምርኩስ ገይራ ታተ ክትብል ጀሚራ። ከምኡ እንዳበለት ከላ ንሕና ናይ ሕክምና እቲ ናይ ኣጋር ሓኪም ብቕዓት ክንቅጽሎ ንሕክምና ክመሃር ምስ ወረድኩ ኣብኡ ንራኸብ። እስኺ ብዚ መጺኺ፣ ተስፋ ኣለም ኣብዚ ኣሎ፣ ኣነ ኣብዚ ኣለኹ፣ ጋንታና ምስ መን ኣላ? ትንውጽ ተብል። ክኸይድ ኣነ ትብለኒ። ኪዲ፣ ኣይኣመንኳን። ከይድ ኣይትኽእልን ኢኻ። ዶክተር ባህጉ ነግራ፣ ባህጉ ትበሃል ሓኪም ነይራ፣ እሳ እያ ትከታተላ። ዋይ፣ ኣትበለንሽ ናይ ብሓቂ ከምኡ ክትዛረብ ዘለኻ ናበይ ክትበጽሕ እዚኣ ትብለኒ። ከምኡ ትብል ኣላ እንድዒ ኢለ። ቀዲማ ስረን ካምቻን ሚላኖ ሂባትኒ ንዓይ። ንዓ ኣነ ገጃፍ እየ ነይረ፣ ንዓይ ሂባትኒ። እዚኣ ከይዳ፣ ከይዳ ሃዲማ። ምርኩስ ሒዛ። መን በዓል ማኪና እታ ማሊእዋ ኣይፈልጥን እየ። ሮራ መንሳዕ ኲናት ተጀሚሩ ዘሎ ሕጂ። እታ ሮራ መንሳዕ ኲናት ተጀሚራ ዘሎ። ሓዊ ዝኾነ ኲናት እዩ። ትምህርቲ ኣቋሪጽና ኣብ ምእላይ ውግኣት ኢና ኣቲና ሽዑ። ኣብ ክልተ ቅነ ኢና እዩ ዝጅምር ዘሎ። እዚኣ ናይ ሮራ መንሳዕ ኲናት ስለ ዘላ ሕጂ ትኸይድ ደላ እምበር ሰላም ተኾይኑ ይኸይድና። ንዓ ሕጂ ትሕስባ ደላ። ውግኣት ክመጹ ገለ ገለ ምስ ረኣየት ሕጂ ንስኹም ኣብዚ ኣነ ኣብዚ ጋንታና ጋንታና ትብል ደላ። እዚኣ መሊኣ ከይዳ ሮራ መንሳዕ ብጥይት ኣይኮነን ነይሩ፣ ብከቢድ ብረት እዩ ነይሩ። እቲ ቦታ ሓዊ ነዲዱ እዩ። ተቓጺሉ እዩ እቲ ቦታ። እዚኣ ኣብቲ ቦታ በጺሓ። ዋላ ሓደ ሰባት ዝንቀሳቐስ የለን። ናብታ ሓንቲ ጋንታ ምስ በጽሐት፣ "ጓል ቀሺ፣ ጓል ቀሺ" ኢሎም፣ "ቀዳማይ ጋንታ" ኢላቶም። "ጓል ቀሺ፣ ጓል ቀሺ ተጸግዒ" እንዳበላ ከሎ ናብታ ሓንቲ ጋንታ ከይዳ። ኣብታ ሓንቲ ጋንታ ከይዳ። ገና ጋንታ ከይረኸበት ከላ ሞርታር መጽያ ጸቒጣታ። ኣብኣ ተሰዊኣ። ክልተ ግዜ ተሰዊኣ። ሕጂ እዚኣ ታሪኽ እዚኣ ኣብ ናቕፋ ምስ ዘንተኽዋ፣ ኣብ ናይ ማጨሎ ክስታይ ምስ ኣዕለልክዋ፣ ብድሕሪኡ ኣብ ኖርወይ ዘሎ ሓዋ ኣሕዋታ ሰሚዖማ ነዛ ጉዳይ እዚኣ፣ ንዝጋሃርያ ሓፍተይ እያ ትዛረብ። ኣነ ጓል ቀሺ እየ ድብል ነይረ። ብዛዕባ ዝጋሃርያ ሓፍተይ እያ ትዛረብ ደላ። ምኽንያቱ ጽንጽንታ ነይርዎም ከምኡ ከም ትሰወት። ናይ ክረኽቡኒ ክንደይ ፈቲኖም፣ ብቴሌፎን ፈቲኖም ኣብይዎም። ብድሕሪኡ ግን ኣስመራ መጺኡ ሓዋ ረኺብኒ። እቲ ዛንታ ናይ ሓፍቱ የሐጒስዎ። ደቀምሓረ እየ ዓዶም፣ ደቀምሓረ ከይደ ኣዲኣ ረኺበያ። ሓጂ ሓለፈት እያ ትበሃል። ዋላ ሚካኤል በርሀ እውን መጽሔት ገይርላ ነይሩ። ሓለፈት እያ ትበሃል። ሕጂ እንዳሓለፈት ንገዝኦም ኣሕዋታ ሒዞምን እንዳኸዱ ከለዉ ኣብ ገዝኦም ምስ በጻሕና ኣዲኣ ዓብየን እየን፣ ኣቦኣ ኦልሬዲ ሞይቶም እዮም። ንዓ ድመስላ ቆልዑት ደቂ ኣሕዋታ ገለ ጸኒሐናኒ። ምስላን ገለ መሊኣን ኩለን ንዓ እዚኣ በቃ እዚኣ እያ በቃ ከምዚኣ እያ ነይራ። ደቃ ንእሽተይ እያ በቃ ደቃ እያ በቃ። ክንድኡ ንብረት ክስከም ትኽእል ኣይኮነትን። ሓያል እያ በቃ ብጣዕሚ። ዋላ ሓደ የለን ከምኣ ኣነ ዋላ ኣብ ገድሊ። ሕጂ ንሓለፈት ስድራ ክርኢ ምስ ከድኩ ካልእ ናይ እንዳ 61 ከኣ ሓፍታ ሓየት ትበሃል ካብኡ ስውእቲ ከኣ ኣብኡ ኣብቲ ስእሊ ጸኒሓትኒ ማለት እዩ። እታ ሰበይቲ ሕጂ ክልቲአን ደቀይ ኣይተሰውኣን ንዓኺ እንድሕር ረኺበ ኢለ ተሓጒሰን ስድራ ምስ ረኸብኩ ሩፍታ ተሰሚዕኒ በታ ጉዳይ ማለት እዩ። ግን ብጣዕሚ እያ በቃ እታ መስዋእቲ ካብ ኣእምሮይ ድየ ልግስ ከም በሰላ ኮይኑ ኣብ ውሽጠይ ሕርኽርኽ ዘብለኒ ዋላ ነዚ ምድሪ ረጊፀ ናብ ካልእ ንኸይከይድ ዝድርኸኒ ነገር እዚታት እዩ። እቲ መስዋእቲ ሕጂ ካልእ እውን ብዙሕ ኣሎ እንድዩ፣ ከቢድ ብዙሕ መሊኡ እንድዩ፣ ግን ገሊፅካዮ ነዚኦም ወከልቲ ጌርና ክንገልፆም ስለ ዝደለና ኢና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እስኪ ናብ ናጽነት ገጽና ንቀራረብ ኣለና እሞ፣ ናጽነት ክሪኣ እየ ኢልኪ ሓሲብኪ ትፈልጢ ዶ? ናጽነት 24 ጉንበት 1991 ኣበይ ነይርኪ? ናጽነት ኣበይ ተበሲርኪ? ናጽነት ሓራስ እየ ነይረ። ሽዑ እተሰምዓኒ ስምዒት ክገልጾ ኣይክእልን እየ። ብብኽያት እዩ ተገሊጹ ማለት እዩ። ኩሉ እቲ ኣብቲ ናይ መሕረሲ ቦታ እንዳ 17 ዝበሃል ዝነበረ ተጋዳላይ ኩሉ እዩ በኺዩ። ምኽንያቱ እታ ናጽነትሲ ንምንታይ ወሊደ፣ ንምንታይ ምስኦም ደይጸንሕ ዝብል ስምዒት ኢኻ ዝህልወካ። ባህሪ ስለ ዝኾነ ጥራሕ ኢኻ ዋላ ሓንቲ ክትገብር ዘይትኽእል። ሕጂ ኣብ ናቕፋ ባልቆ ዝበሃል እቲ ናይ ሓራሳት ናይ ክፍለ ሰራዊት 16። ሕጂ ከምዚ ተኹስ ተተኪሱ። ሕጂ ኦልሬዲ ኣብ ኣፍ ደገ ኢና፣ ኣነ ኣብ ኣፍ ደገ ገዲፈዮም እየ፣ ኣብ ግንባር ደቀምሓረ እየ ገዲፈዮም ወፅየ ማለት እዩ። ናፅነት ክኸውን ምዃኑ በቃ ርዱእ እዩ፣ በቃ እቲ ኩነታት ዝነበረስ ይርዳእካ እዩ ከሎ። ሕጂ ተኹሲ ምስ ተተኮሰ ናብ ጎቦ እየ ደይበ። ዘይድየብ ጎቦ እየ ደይበ። ቆልዓይ ገዲፈ። ሕጂ ኩሉ እቲ ኩለን እተን 17 እተን ኣዴታት ከዓ ብምሉአን ከልቢ ኣትዩ ድዩ ክበልዖም? ዋላ እንታይ ኣትዩ ክበልዖም እቶም ቆልዑት? ዋላ ሓደ ዝገደፈ ዘይብሉ ብምሉኡ ከም ውሕጅ ይፍቲ ሩባ ወሪዱ። ብምሉአን እተን ኣዴታት ማለት እዩ። ሕጂ እንታይ እዩ ተኹሲ፣ እንታይ ተኹስስ ኣብዚስ እንታይ እዩ? እሞ ደጀን እዩ ከዓ፣ ኣዝዩ ደጀን እዩ። ውሑስ ዝኾነ ቦታ እዩ። ዋላ ሓደ ክትንክፈካ ዝኽእል ደየለ፣ ነፈርቲ ጥራሕ ተዘይኮይኑ። ሕጂ ተኹሲ ምስ ተተኮሰ ቀዳመይቲ ጎቦ ደይበ። እንታይ ነይሮም ኣብኡ? ኦፕሬተራት ነይሮም ናይ ቤት ትምህርቲ ሰውራ። ናብኦም እየ ዝድይብ። ሓንቲ ጓል ምዕሽ ትበሃል ነይራ ሃና፣ እሳ ኣርኪባትኒ። ዮዲት ትበሃል ነይራ፣ ዮዲት እዮብ፣ እሳ የርክባኒ ማለት እዩ። ሕጂ በዓል ይማ፣ ደሃብ ይማ ዝበሃላ ሓካይም ናይ 17 ናይ ቆልዑት ነይረን። በዓል ንሰን ገለ መለ ሕጂ ኩለን ኣብቲ ሩባ ኮይነን እንታይ እዩ ተኹሲ፣ በቃ ሓደ ነገር ስሎ ተባሂሉ ከምዚ እዩ ድብል እቲ ሰብ። ድሓር ንሕና ደይብናኡ ኦፕሬተር ደቂሱ። ሃሎ ከዓ ይብሉ፣ ሬድዮ ከዓ ሃሎ ይብሉ፣ ክነግርዎ ደልዮም ከዓ ሃሎ ሬድዮ ከፊቱ በጥ ኢሉ ደቂሱ። ድሓር ክድልና ነቕኒቐ ተሲኦ። ኣታ ሬድዮኻ ስምዓያ፣ እንታይ እዩ ተኹሲ ድትኮስ ዘሎ ገለ ምስ በልናዮ፣ ኣልዕል ኣቢሉ ሃሎ፣ ሃሎ፣ ሃሎ ተበለ፣ ኣስመራ ጥራሕ፣ ወላ ሓንቲ፣ ወላ ሓንቲ ሰማዕናን ካልእ፣ ኣስመራ ጥራሕ እየ ክብል ሰሚዐ ሽዑ። ኣስመራ ምስ በላ፣ ወላ ሓንቲ ካይሰማዕኩ ሽዑ ፊስካ ገይረ። ፊስካ ገይረ፣ ኣስመራ ተታሒዛ ጥራሕ እየ። ውይ፣ ነንሕድሕዳ ሰብ እንዳተሓናነቐት እንዳተሰዓዓመት፣ በቃ ምኩስሳር ኢና ተዛሰብ። ነዚ ቁልቁል ከመይ ኢልና ወሪድናዮ፣ ከመይ ኢልና ተሓናኒቕና ክነግረኩም ኣይክእልን እየ። በቃ ኣብኣ ዘይምንባርና ግን ብዙሕ ኣኽ ሰኣን ቁሩብ ጓለይ ጸሊአያ ነይረ ሽዑ። ኣትሪፍክኒ። ኣትሪፍክኒ ካብ ኩሉ። ኣትሪፍክኒ ካብ ኩሉ። ኣብ ገለ መጺኻ ሕጂ ቀሪብና ነይርና እንዲና በቃ ኢና። እዚ ኩሉ ተዓቂቡ ጸኒሑስ ኣብ ሕጂ በጺሓ ካብ ናጽነት። ከምዚኣ ነይራ እታ ናይ ናጽነት ጉዳይ። ከቢድ ስምዒት እዩ ዝስምዓካ። ሕጂ ይረኣየካ ኢኻ እዩ ክንደይ ድሕሪኻ፣ ክንደይ ኣጉዲልካ ኣለኻ፣ ክንደይ ክትስእኖም ኢኻ ከዓ ዝኸኣሎ። በቲ ሓጎስ ኣሎ፣ በቲ ከዓ ብጾትካ እንታይ ኣበየናይ ደረጃ ኣለዉ፣ እንታይ ኮይኖም ይኾኑ ትብል። ሕጂ ብድሕሪኡ እቲ ንሕና ቆልዑ ስለ ዝኾንና፣ ነስመራ መጺና ነናብ ስድራኻ ዕረፍቲ ተባሂሉ ተሰዲድና፣ ከምኡታት። ሕጂ ብድሕሪኡ ዳርጋ ምስቲ ናይ ሓይልታት ተጋዳላይሲ ኣይተራኸብናን። በቃ ተሰዊኦም ይኾኑ ዝበልናዮም ተጋደልቲ ነይሮም። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕራይ፣ ብንኡስኪ ንዝገደፍክያ ወላዲትኪ ኸ ከመይ ጸኒሓትኪ? ብሓፈሻ ስድራ ኩላቶም ኣሕዋትኪ ከመይ ጸኒሖም? ወዲ መልኣከ ኸ በየን ገይሩ እዩ ነስመራ ኣትዩ ናጽነት ኤርትራ ምስ ተበሰረ? ኣበይ ኸ ነይሩ ምርኻብኩም? መጀመርታ ናጽነት ነስመራ ክንኣቱ ከለና ስድራ ሰላም ጸኒሖም ንኩሎም። ኣቦይ ጸኒሕኒ፣ ኣደይ ጸኒሓትኒ፣ ኣሕዋተይ ብምልኣቶም ዋላ ሓደ ጎደሎ ዘይብሎም እዮም ጸኒሖምኒ። ጽቡቕ ተሰሚዕኒ። ሽዑ እቱ ምስ በልኩ ኣቦይ ኣይጸንሐን ገዛ። ምኽንያቱ እቲ ዝነበረ ኩነታት ኣብ ገዝኦም ኣይውዕሎምን ነይሩ፣ ኣየሕድሮምን ነይሩ። ሕጂ ኣይጸንሐንን። ሕጂ ሓንቲ ስእሊ፣ ዝፈትዎ ሓወቦይ፣ ኣብ ቤተ ክስተ ገብራት በዓል ዓዝየን ዝነበረ፣ ንሱ ሞይቱሲ ናይ እቲ ሓዘን ዝነበረ ስእልስ፣ ንእሽተይ ስእልስ ናይ ገለ ክስኣላ ኢልሳ ንእሽተይ ሳብታ ጣውላ ርእየያ። ጭሒሙ ገለ መሲሉ ገለ ስእሊ ርእየ። ሕጂ ኣልዕል ኣቢለ ርእየ ኣቢለስ፣ ኣቦስ ዋይ ተባላሽ ማለት የለን ማለት እዩ ኢለ ሽዑ። የለን ማለት እዩ ጥራሕ ኢለ። ገዛ ኣይጸንሑኽን? ኣይጸንሕኩ ፋ ይብልን እዩ፣ የለን። ድሕሪ ክንደይ ተመሊስኪ መጺኺ ንስኺ ነስመራ? ጸኒሕና ኢና። ሓደ ወርሒ ድዩ ክልተ ወርሒ ድዩ ገለስ ጸኒሕና ኢና። ኣይመጻናን። ምኽንያቱ ዶ ቆልዑ ስለ ዝነበርና ሓራሳት። እቲ ዝነበረ ኩነታት ከኣ ኣስጋኢ ኩነታት እዩ ነይሩ። ሽዑ ሕማቕ ነገራት ክግበር ነይሩ በስመራ ኣብ ቆልዑ ትኹን ዋላ ኣብ ተጋደልቲ ገለ ገለ ክፍኣት ግብሪ ስራሕ ስለ ዝነበረ ክንቀሳቐስ ኣይተደለናን ኣደ ቆልዑት ብፍላይ። ደሓር ግን በብግድምናኻ ነና 10 መዓልቲ ዕድል ተዋሂቡ ኢና መጺና ማለት እዩ። ሕጂ ክመጽእ ከለኹ ኣነ ዝረኣያ ተጋዳሊት በላይነሽ መጺኣ ብሎ እንተን ገዛውቲ ገዛና ሁዱዱዱዱ ኢለን ወጻ። ኣብ ገዛኦም ኮፍ ምባል እየን ገዲፈን። ፈቐዶ ቤተ ገርግሽ፣ ፈቐዶ ተጋደልቲ ዝተረኣይዎ ቦታ እየን ድኸዳ ነይረን ክደልያ። ደሓር ግን በዓል ቤተይ ቀዲሙ ኣትዩ ንገዛና ከይዱ። ገዛና ከይዱ ስእሊ ሂብዎ። ኣብ ባጽዕ ዝተሰኣልክዎ ስእሊ እግረይ ከምዚኣ ገይረ፣ ልክዕ ከምዚኣ ገይረ ተሰኣልክዋ ምስ በዓል ሃና ጎይትኦም፣ ሰይቲ ወዲ በረምቤ፣ ሕጂ ብህይወት የላን። ኣብ ገዝኦም ኣብ ባጽዕ ሃና ጎይትኦም፣ ፎቶ ሃና ትበሃል ኣብ ባጽዕ ነይራ። ሕጂ ኣብኡ እየ ጥንስቲ ኮይነ ከይደ ንሳሕል ክሓርስ ክኸይድ ኣብኡ ተሰኣልኩ። እግረይ ከምዚ ገይረ ተሰኣልክዋ ስእሊ ሒዙሎም ከይዱ። ሕጂ ዕልል ተባሂሉ ገለ እንታይ ተረኺቡ እንዳ ጎይትኦም ተባሂሉ ምጽእ ተበለ ሰብኣይ ጓሎም መጺዎ ተባሂሉ። ሕጂ እሶም ስውእቲ እያ ማለት እዩ ዲኣትወት ተባሂሉ እዩ ክሳይ ድብል ነይሩ። ዋይ ሰብኣይ ጓል መጺኡ ካልእ ዋይ ኣቲ ፍሉይ እዚ ገለ ተባሂሉ በቃ ቅጭኡ ደሎ ሻሂ ደሎ ኩሉ ሰብ ቀለ ኣምጺኡ ንዝተን ስእሊ ሂብዎን ይኸይድ ማለት እዩ። ሕጂ እታ ስእሊ ምስ ረኣየታ ኣደይ ዋይ በላይነሽ ጓለይሲ እግራ ቆራጽ ኮይና እያ። ልክዕ ከም ጫማ ኣንቲ ስእሊ እሞ ረኣይዎ ክጎርሑ እዞም ተጋደልቲ እታ ጫማ ኮፍ ኣቢሎምሲ እግሪ ከም ዘላታ ኣምሲሎም ስኢሎማ ኢላስ ተቖሪጻ እያ ጓለይሲ እያ ኢላስ ብኢዶም ግያ ደላ ገለ ኢሉ ወይ እዚ በላይነሽ ወሊዳ ኣደ ቆልዓ ስለ ዝኾነት እያ ደይ መጻትኩም ኢሉ ነጊሮም ኣሎ። ግን ደይ ኣመኑ። በቃ ከምዚ መጻንሒ ዝነግሮም ደሎ እዩ መሲልዎም። ኣይቀሰኑን። ሽዑ ብድሕሪኡ ግን መጽየ ማለት እዩ። ሕጂ ክመጽእ ከለኹ ኣብ ዕዳጋ ሓሙስ ኣውርድኒ ኢልዎም ኢለዮም። ኣሞይ ነይራ ኣብኡ ዳዊቶም ትበሃል። ኣውርድኒ እሞ ኣብኡ ክኣቱ ሽዑ ንሳ ሒዛትኒ ክትከይድ እምበር ኣደይ ምስ ረኣየትኒ ክስምድ እያ። ምሽ ወዳ ርኢ መሰበልቶ ሰንቢዳ ሓሚማ ሰንቢዳ ከምዚ ኮይና ገለ ገለ ንሰምዕ ነይርና። ኣደይ ከይትስንብድ እዋ ተኾይና ትስንብድ። ኣብጻሕኪ ኢና ብማቸሪስ ኢና መጺና ብስምዓት ንብረትና ኢና መጺና ኣደ ቆልዑ ቆልዑ ድሓዝና ኢና። ኣብኡ ኣራጊፎምኒ ከይዶም። ሓደ ወዲ ገዛውትና ኣብኡ ጸኒሕኒ ብመልክዕ እዩ ዘለልየኒ ንሕዋተይ ይመስል ኮይነ ደለልየኒ። ንስኺ ሕዋት ፋኑስ ሓፍቲ ፋኑስ ሓፍቲ ሳምሶን ሙሴ ኢኺ። ሕጂ ኣነ ከብጽሓኪ እየ ንዓይ ኢላ ሽዑ እታ ችክሊስታ ዕዳጋ ሓሙስ ናይ ክሳይ ደላ ናይ እንዳ ባጽዕ ኣብኣ እዩ። ሽዑ እሱ ነዚ ገሊኡ ንብረተይ ብሽክለታ ሒዙ ሄዱ ደሓር ሓረጎት ኣውቶቡስ ብድሕሪኣ ውሰድያ ይብላን ጥቑሕቲ ኣብኡ ተገይሩ። እሱ ኩሉ ሰብ ኣብኡ በቃ ተጋዳሊት ደላ ተባሂሉ ኩሉ ሰብ ተሰቒሉ ድኸይድን ደይከይድን ተሰቒሉ ፍታ ኣውቶቡስ ድምልከቶ ደይምልከቶ ንኣኽርያ ተሰቒሉ ብምሉእ ሒዞም ንኸይዶም ኣብቲ ቦታ ኩሉ ሰብ ወሪዱ። እወ ሕጂ እቲ ቦታ ኣዳናጊሩ ነቲ ገዛውቲ እንዳ ሳዕሪ ፍታ ጎልጎል ደላ እንዳ ወዲ ቅጫ ኣብኣ እንድያ እቲ ቦታስ ኣዳናጊሩ ተሰሪሑ ጸኒሕኒ ከምዚ ተኸሊሉ ከምዚ ኢሉ ቤት ትምህርቲ ገነት እየ እዚ በዚ እንዲ ገዛና ኢለ እሱ ወዲ ቀዲምና በዚ ኢልኒ። ሕጂ ሓንቲ ትርሓስ ትበሃል ቆልዓ ወይ ኣነ ፋኑስ ሓፍቲ ሓፍቲ ክትመጽእ ኣላ ኢላታ ከምኡ ስለ ትብላ ኩሉ ሻዕ ሕጂ ኢለ እዚኣ ከዓ ሓሳዊት ኣነ እየ ድሪኣ ቅድሚት ኣነ እየ ድሪኣ ከምዚ እናልክ ባ እስኺ ክሳይ ትብልኒ ኢላ ቅልቅል ተበለት ትርእየኒ ማለት ሓፍቲ ምስ ቆልዓ ኺሁ ቆልዓ ሒዘ ገለ ኡይ እንዳበለት ትመጽእ። ሽዑ እተን ኣንስቲ ብኣውቶቡስ ነበረ ዕልል ምስ በላ እዚ ኩሉ ህዝቢ ተኣኪቡ። ሽዑ ኣደይ ነጸላ ዕጽፍ ኣቢላ ኮለል ኢላ ትኸይድ። ሓፍተይ በረኻ ማይ ቤት ገርግሽ ውዒላ ሽዑ መጽያ። ኩሉ ሽዑ ኣደይ ነጸላ ዕጽፍ ኢላስ ወጺኣ ጸኒሓ ስርኢ ምስ ኣበላንስ ከምዚ ኢላ ኢላስ ነብሳስ ድኽም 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 ኢሉስ ክትወድቕ ምስ ደለየት ውይ ክብል ደልየ ዋ ረኺበኪ ከለኹ ርእየኪ ከለኹ ሕጂ ክትሞቲ ግደፊ መፅየን ደለ ሓኒቓ ሓቂፈ በቃ ገለ ሽዑ ማይ ኣምፅየን ገለ ገይረን ገለ ኣጆኺ ኢለና ኣጆኺ ጓልኪ ኣትያ እኳ እዩ ብህይወታ እንታይ ኮንኪ ዳ ወረ ድርብ ኮይና መፅያካ ሓቂ እዩ ምውላዳ ናትልኪ ሰላ ሽዑ ተረጋጊኣ ገለ እታ ሓንቲ ሓፍተይ ከዓ ሕጂ ብህይወት የላን ምዕባየ ሓፍተይ ንሳ ከዓ ውይ እንዳበለት መፅያ በቃ እቲ ዝነበረ ሃዋሁስ ክሰኣል ነይርዎ። ብጣዕሚ ተሓጒሶም ተሓጒስና እቲ ገዛውቲ ተኣኪቡ ብምሉኡ ሕጂ ኣትየ ገዛ ኣትየ በቃ ኩሉ ድጋላበጥ ሰብ በቃ ዓቕሊ ጸቢቡ ጓል ኣቦይ ጎይትኦም መጺኣ ተባሂሉ ቅድሚ ኣትየን ጸንሓ ተጋደልቲ ደለዋ ገለ ድፈልጠን ደይፈልጠን ኩሉ ተኣኪቡ ገለ ኣትዩ ኢለ ሽዑስ ቀልጢፈ በቃ ሽዑ ንገዛ ኢለ ገለ ከይህሉ ስእሊ ገለ ናይ ኣቦይ ስእሊ ኣብቲ ምስ ረኣኹ ሕጂ በቃ የለን ኢለ ኣቢፀ። ደሓር በቃ ፊጥፊጥ ዝብል መንእሰይ ጽቡቕ ነብሱን ገሊኡን መጺኡ ተጸዊዑ፣ ተደልዩ ተደልዩ ተጸዊዑ መጺኡ። ሽዑ ከዓ ካልኣይ ፌስታ ማለት እዩ። ናይ ኣቦይ ብህይወት ምህላው ከዓ ካልኣይ ፌስታ ማለት እዩ። በቃ ካንሸሎና ብፌስታ ቀንዩ። ቅድሚ ናጽነት ምእታውኪ ዝኾነ ደሃይ ኣይነበረክን ናይ ስድራ? ናይ ነበረን ፍጹም ፍጹም ኣይነበረንን። ኦልሬዲ ሳሕል እዩ ከይደ፣ ሳሕል እየ ኣሕሊፈዮ። ሓንሳእ ኣብ ሰሜናዊ ባሕሪ በዓል ፍሸይ ምራራ መጺና ነርና። ኣብኡ ኲናት ነይሩ፣ ኣብኡ ተዋጊእና ገለ ነርና። ግን ዋላ ሓንቲ ደሃይ ዝበሃል ኣይነበረን። ኣይረኸብኩን። ዋላ ብሕልሚ ዋላ ይኣብዩኒ ነይሮም ምምጻእ። ይናፍቖም ብሕልሚ ይነውሕ ይብሎም ነይረ። ኣንታ እዛ ኣደይሲ ዋላ ብሕልሚ እኮ እያ ስኢነያ። በቃ ምሽ ሕልሚ ስትርኢ ተብለን ናፍቖትካ ተውፅእ ዘይሪኣ ደለኹ ብሕልሚ ብሎም። በቃ ይድምፅ ሓንጎልካ ካልእ ስለ ዝመልእ እኮ እዩ። ብጣዕሚ ምስ ምንዋሕ ግዜ ከዓ ልዕሊ ትሰርዖ ከዓ ኣላ። ምስሊ እውን ጠፊእ እዩ። እስከ ኣብዚኣ ንድሕሪት ቁሩብ ምልስ ከብለኪ፣ ስድራ ቤትኪ ኣብ ኣስመራ ከም ዝረኸብክዮም ኢኺ ክትዕልልና ጸኒሕኪ። እንተኾነ ግን ንስኺ ክትወጺ ከለኺ ኣብ ዓዲኦም ነይሮም። መዓስ እዮም ነስመራ ኣትዮም ጸኒሖም? እወ፣ ሽዑ ጸንሖም። ኣነ ምስ ኸድክዎም ምስ ጠፋእኽዎም ዝተረፉ እውን ክጠፍኡኒ እዮም ኢላ ኣደይ ምለሰንን ኣስመራ ጠቕሊላ ነስመራ ኣትያ። ጠቕሊላ ተመሊሳ። ተመሊሳ ሽዑ ክንደይ ሽግር ረኺቦም እዮም። ኣበይ ገዲፍኩማ ወንበዴ ኮይና ጓልኩም ዶ ገለ ተባሂሉ ነቦይ ብዙሕ ጸገም ይወርዶ ነይሩ። ኣቦይ ግን ናይ ተጋዳላይ ኩሉ ጣበብ እዩ። ምስቶም ኣምሓሩ ይተሓጋገዝ ዝሰርሕ ገለ ገለ ገብረሎም ገለ ስለ ዝኾነ ሕጂ ምስ ከምኡ እንዳነገረ ገለ ከም ዝገብሩ ኣለዉ ከም ዝብል እንዳበሉ እንታይ ይገብር ነይሩ። ብጣዕሚ ሽግር ነይሩ። ጎረባብቲ ነይሮም ደሸግሩ ጓልኩም ተጋዲላ ድያ ድያ ኣምጻኹማ ወንበዴ ኮይና ገለ መዓት ሽግር ሓልፉ ነይሮም። በቃ ክዕልኻ ከለውስ ክስቶ ከም ዝትብለና ነይራ ክስቶ ከም ዝትገብረና ነይራ ገለ ኢሎም ድዕልኻ። ሕጂ ሰሙን ሽግር ሕሊፎም ግን ኣደይ በቃ ኣብ ካልኦት ክድገም ስለ ዘይደለየት በቃ ቀልጢፋ ነስመራ መሊሳ ተመሊሳ ኣይጸንሑን ሻዕ ተመሊሶም። ጽቡቕ ቤሌ ድሮ ናጽነት ኣቲና ኣለና። ሓጎስን ደስታን ፌስታን ናይ ስድራ እውን ልክዕ ኣብ ዓይንኻ እዩ ዝረኣየካ እቲ ዝነበረ ግዜ። ብድሕሪ ናጽነት ህይወት ከመይ ቀጺሉ? ናብራ፣ ሓዳር፣ ኣደነት ክንደይ ቆልዑ በጺሕኪ ብድሕሪኡ? ድሕሪ ናጽነት ኦልሬዲ ምስ ስድራ ኢኻ። ኣደ ቆልዑ ስለ ዝኾንና መንቀሳቐሲ ወረቐት ተዋሂብና ምስ ስድራና ክንጸንሕ ስጋዕ እቲ ዝኾነ ዝኸውን ተባሂሉ ምስ ስድራና ጸኒሕና። ከምኡ እንዳልና ከምኡ እንዳልና ግን ደሓር ናይ ምምዳብ ስራሕ መጺኡ በቲ ዝነበረና ሞያ ማለት እዩ ብኡ ተመዲበ ስራሕ ሰንዓፈ እየ ከይደ። ኣብ ሰንዓፈ ኣብ ሚኒስትሪ ጥዕና ኣብ ሕክምና ሰርሕ ነይረ። ሕጂ ስድራ ጌና ናትካ ናፍቖት ኣይወፀሎምን ደሎ። ቆልዓ ሕጂ ካልኣይ ቆልዓ ወሊደ እየ ቅድሚ ምምዳበይ። ኣቤል ዝበሃል ቆልዓ ወሊደ እየ 93 ምስ ሪፈረንደም ተወልደ። ኣማል ምስ ናጽነት እያ ተወሊዳ። ኣቤል ከዓ ምስ ሪፈረንደም እዩ ተወሊዱ። 93 ነዚኦም ክልተ ወሊደ ከለኹ እየ ሕጂ ዝምደብ ደለኹ። ሕጂ ደቀይ ኣደይ ኣይሂበክን እየ ኢላሃኒ። ሕጂ ካባይ ኣይፍለዩን እዮም እዚኦም ኢላ ንሳ ኣትሪፋቶም። ኣነ ሕጂ እቲ ኣመዳድባ ከዓ ከመይ ነይሩ? እቲ ዝነበረ ገድሊ ሓዳር ዘየራኽብ፣ ሰብኣይን ሰበይትን ዘየራኽብ፣ በበይንኻ ዘንብር ገድሊ እዩ ነይሩ። ብሓደ ንክንኮነሉ በቃ ሰብ ሓዳርሲ ሓዳሮም ዝቕፅልሉ ብሓንሳእ ዝኾኑሉ መንገዲ ፈጢሩ እቲ መንግስቲ። ሕጂ ሕቶ ክትሕተት ከለኻ ኣብቲ ናይ ምምዳብ ግዜ ክንምደብ ክንሕተት ከለናሲ ስድራ ከበይ ኣለዉ ኢኻ ትበሃል። ኣስመራ እንዳሓሙኻ ኣስመራ ሕጂ እንዳሓሙኻን ስድራኻን ኣስመራ ተልዮም ኣስመራ ክትምደብ ኢልካ ኢኻ ትሓስብ። ሕጂ ናተይ ግን በዓል ቤተይ ሰንዓፈ እዩ ተመዲቡ ኣብቲ ምምሕዳር ማለት እዩ። ሰንዓፈ ምስ ተመደበ እታ መፍትሒት ቀንዲ ናይ ኣቦይን ናይ ኣደይን ናይ ስድራይን ደይኮነ እንዳሓሞይ ደይኮነ ሰብኣይ ኪዳነይ ብሓንሳእ ክቕፅል ከም ዘለዎ በቃ እቲ ኪዳንሲ ክቕፅል ከም ዘለዎ እዩ ተገይሩ። በዚኣ ሕጂ ኣነ ደድሕሪኡ ከርክቦ እዩ ተገይሩ። ኣብ ሰንዓፈ ተመዲበ ኣብ ሚኒስትሪ ጥዕና ከዓ ኣብኡ ሰርሕ ነይረ። ኣብኡ እንዳሰራሕኩ ከለኹ ከዓ ናይ ምጥያስ መደባት መፅዩ። ተጣይስና ማለት እዩ። ተጣይስና ናብራ ህይወት ተተሓሒዝናዮ። ደቅና ክነዕቢ ጀሚርና። ከምዚ ኢሉ ቅፅል ነይሩ እቲ ህይወት። ናብራ ከዓ ጥዑም እዩ። እወ፣ ብሓቂ። ብትኽክል። ኣብ ሰንዓፈ ክንደይ ኢኺ ጌርክን? ናብ ኣስመራ ኸ መዓስ መፂኺ? ኣብ ሰንዓፈ 5 ዓመት ጌርና። ብኩሉ ክነዕልለሉ ዝወዓልና፣ ኣዝዩ ዘሕዝን፣ ዘሕብን፣ ዘሕጉስ፣ ኩሉ ፍናን ድህብ ታሪኽ፣ ተጋዳሊት ብምዃንኪ ክተዕልልና ጸኒሕኪ። ብምግዳልኪ እንታይ ከሲበ ትብሊ ቤሌ? ተጋዳሊት ተዘይትኾኒ እንታይ ምኾንኪ? ብምግዳለይ እንታይ ከሲበ መሲልኪ? ሰብ ነይረ ተጋዳሊት ምዃነይ። መፅያ ተን ዓንተ። ቀሳ እያ በቃ። ካልፈትዋ ቃል መፅያ። ሰብ ነይረስ ተጋዳሊት ምዃነይ እዚኣ ከሲበ። ምኽንያቱ ተጋዳላይ ማለት ኩሉ እዩ። ኩሉ ዝኽእል፣ ኩሉ ዝኽእል፣ ኩሉ ዝፈልጥ፣ ኩሉ ዝፀውር። ዋላ ናይ ኣካዳሚያዊ ትምህርቲ ታሕቲ ከሎስ በሊሕ፣ ሓያል፣ ፈቃር፣ ሓላይ። ምሽ? በቃ ካብዚ ዝዓቢ መኽሰብቲ ኣሎ ተጋዳላይ ምዃን። ተጋዳሊት ኮይነ። ጽቡቕ፣ በልየ ንነዊሕ ሰዓታት ኢና ሒዝናዮ። ብጣዕሚ ነዊሕ። እዚ ታሪኽ እዚ ኣይውዳእን እዩ። ብኽንድዚ ሰዓታት ጥራሕ እውን ክዛዘም ኣይክእልን እዩ። ከምቲ ዝበልናዮ ግን እቲ ታሪኽ ክስነድ ስለ ዘለዎ ነቶም ዝረኸብናዮም ካብታ ክብርቲ ግዜኦም ቆንጪልና እንዳወሰድና ካብቲ ብርቱዕ ስራሕኩም ካብቲ ወርቃዊ ግዜኹም እንዳቆንጨልና ኢና ናብዚ እነብጻኩም እሞኒ እዚ ግዜ እዚ ምናልባት እኹል ዘይክኸውን ይኽእል እዩ። ምኽንያቱ እቲ ታሪኽ ነዊሕ እዩ፣ ነዊሕ ግዜን ጸዓትን ዝደሊ ስራሕ እውን ስለ ዝኾነ ማለት እዩ። ግን በብዓቕምና ከምዚ እንዳገበርና ክንስንዶ ክንፍትን ኢና። ኣብ መወዳእታ ኣብዚ ግዜ እዚ ኩነታት በዓል ቤትክን ደቅኽን ክትነግርና እሞ መደብና ክንዛዝም። ኩነታት በዓል ቤተይ ኣጋጣሚ ዋላ ንኽዛረበሉ ከማን ዕድል ረኺበ ኣለኹ። በዓል ቤተይ ኣብ ዞባ ምምሕዳር ድባርዋ እዩ ዝሰርሕ። ስነ ጥበባዊ እዩ። ዋላ ኣብ ሜዳ እውን ንሱ ዝገጥሞ፣ ንሱ ዝደርሶ እንዳተዋሳእኹ እንዳደረፍኩ እየ መፅየ። ሓያል ገጣሚ፣ ሓያል ደራሲ እዩ። ሕጂ እውን ድሕሪት ተመሊሱ ናብቲ ሞያ ክሰርሕ እዩ ዝፅዕር ዘሎ። ኣብ ድርሰትን ኣብ ግጥምታትን ይቃለስ ኣሎ። ጽቡቕ ሓዳር ኣለና፣ ጽቡቕ ፍቕሪ ኣለና። ናይ ኣርባዓታት ዝገበረ ሓዳር እዩ። ጽቡቓት ሽኮሪናታት ብሩኻት ዝኾኑ ቆልዑት ከዓ ኣምላኽ ባሪኽና እዩ። ሰለስተ ቆልዑት ወሊድና፣ ኣማን ኣስመላሽ፣ ኣቤል ኣስመላሽ፣ ናትናኤል ኣስመላሽ በሃሉ። ቤሉ ማዓረይ፣ ኣዚና ኢና ነመስግነኪ፣ ብጣዕሚ ኢና ነመስግነኪ ነቲ ወርቃዊ ግዜኺ ስለ ዝወፈኽልና። ኣብ መወዳእታ፣ ብዛዕባ ስነ ጥበባዊ ስራሕ ከማን ኣየዕለልናን ዘለና፣ ምኽንያቱ እቲ ግዜ ክነውሓኪ እዩ። ኣብ ካልእ ግዜ ብኻልእ መደብ ክንራኸብ ተስፋ ንገብር። ለበዋ ክትብዮ ትደሊ ከም ተጋዳሊት ጓል ኣንስተይቲ ንደቂ ኣንስትዮ ውላድኪ ዘለና፣ ክትብና ትደሊ ለበዋ እንድሕር ኣሎ ኮይኑ? እወ፣ ማለት፣ ኤርትራዊ ብተፈጥሮኡ ማለት ሲ ከምዚ ንኸምኡ ዝተፈጥረ ኮይኑ እዩ ይስምዓካ፣ ምሽ? ካብ ውሉድ ናብ ወለዶ ከምዚ ዝመሓላለፍ ታሪኽ እዩ ዘለዎ ህዝቢ ኤርትራ። ምናልባት ንሕና ሕጂ እቲ ወከልቲ ኮይንና ዋላ ተተዛረብና፣ ኩሉ ኣብ ህይወቱ ኩሉ ነናቱ ታሪኽ ኣለዎ። ኣዝዩ በቃ ከቢድ ታሪኽ እውን ኣለዎ ብዙሕ ሰብ። ሕጂ ንኤርትራዊ ምሽ ከምዚ ማዕዳን ምኽርን ክስታይን ዘድልዮ ኣይኮነን። በቃ ሰንሰለት እዩ፣ በቃ ባዕሉ ዝለግብ፣ ከምዚ ዝላገብ ዝወራረስ ነገር ከምኡ እዩ ብኤርትራ፣ ኤርትራዊ። ሕጂ ኣብ ኩሉ ነገሩ ክትሪኦ ከለኻ፣ ደሰክፈካ ነገር ኣብ ኤርትራውስ የለን። ብዙሕ ርኢና ኢና ምሽ፣ ንሕና ሰጊርናዮ ድመጻና ኣብ ደቅና ተደጊሙስ ርኢና ኢና። ሃገር ኣየድፈርዋን፣ ሃገር ኣየሕፈርዋን፣ ሃገር ኣየጥሓስዋን። በቃ ሃገርሲ ከምታ ዘላታ እዮም ኣጽኒሖም። ሕጂ ነዚኦም እንታይ ክትላበዎም ትኽእል? ልክዕ ከምዚ ሓደ ኣቦ ሽኮር ተላቶስ ናብቲ ወዱ ናብ ደቁ ትሰግር። ልክዕ ከማያ እዚኣ ነገርካ። በቃ ከም ሕማም እያ ትላገብ ናብቲ ውላድካ። ዋላ ኣየርእዩኻ ደኣ እምበር ውሽጦም ብጣዕሚ። ብጣዕሚ እዩ ዝስምዖም። ብጣዕሚ እዮም ክሳይ ዝኾኑ። ብሃገሩ ዘይሓምም፣ ብምድሩ ክሳይ ክኸውን ዘይደሊ መንእሰይ ይኹን ዋላ ኩሉ ዓቢ ይኹን ንእሽተይ የለን። ኤርትራውስ በቃ እቲ ኤርትራውሲ ገለ በቃ ክትገልጾ ዘይክእል ነገር ኣለዎ። በቃ ማለት ኣብ ተፈጥሮ ማለት እዩ። ንኩሉ ህዝቢ ኤርትራ ናይ ሰላም፣ ናይ ቅሳነት፣ ናይ ዕረፍቲ፣ ናይ ሩፍታ ክኾነሉ ኸዓ በዚ ኣጋጣሚ ይምነ። ነቶም ነዚ ታሪኽ እዚ ሰሪሖም፣ ነዚ ህያብ እዚ ኣበርኪቶምልና ዝሓለፉ ሰማእታትና ኸዓ ክብርን ምስጋናን ይኹኖም። ኣብ ዘለዉ ይቕሰኑ። ዘለኣለማዊ ዝኽሪ ኸዓ ንኹሎም ሰማእታትና ይኹን ይብል። ኣሜን። ኣሜን ቤሌ። ኣዚና ኢና ነመስግን ነዚ ምቁር ዕላልኪ ከምዚ ኢልና ምቁዳስና። ሎሚ ዛንታ ገድሊ፣ ዛንታ ናጽነት፣ ዛንታ ተጋዳሊት ኢና ኣዕሊልና ዘለና። ኣብ ካልእ እዋን ድማ ዛንታ ጥበብ ክንዕልል ተስፋ ንገብር። ንሎሚ መዲብናዮ ዝነበርና ሰዓታት ኣዝዩ ነዊሕ እዩ ነይሩ። ከምኡ ድማ ንዓኺ ድኪምናኪ ኢና። ኣዚና ኢና ነመስግነኪ፣ ብጣዕሚ ኢና ነመስግነኪ ቤሌ። ደሓን ኣይደኸምኩን። ንሕና እውን ከምዚ ትብልዮ ዘለኺ ቅንያቱ ቅንያት እቲ ዓቢ ፌስታ ሃገራዊ በዓልና በዓል ናጽነት እዩ። መበል 34 ዓመት ኮይኑ ኣሎ ድሮ። ስለዚ ንሕና እውን ምስ መላእ ስድራ ቤትኪ፣ ምስ ኩሎም ፈተውትኺ፣ ምስ ደቅኺ ርሑስ በዓል ክኾነልኪ ኢና ኣሜን። ንምነ። ኣሜን። ንኹላትና። ርሑስ በዓል ይግበረልና። ንኹላትና ኣሜን። ጽቡቕ። ሄሎ ሓፍተይ፣ ዝጎደለና እንተ ሃልዩ ንመልእ እሞ ብድሕሪ መደብ ክንዓጹ። ኩሉ ተባሂሉ እዩ፣ ነቲ ናይ ምስጋና ጥራሕ እዩ። በለይ ብጣዕሚ ኢና ነመስግነኪ፣ ክቡር ግዜኺ ስለ ዝሃብክና፣ ንዝሃብክና ኩሉ ነገራትን ሓበሬታን፣ ብዓቢኡ ኸዓ ዛንታ ገድልን ታሪኽን ክትብና ዝወዓልኪ ማለት እዩ። ብልቢ ኢና ነመስግነኪ። ንኹላቶም ደቅኺ ኣብ ዘለውዎ ሰላም ይስዓቦም። ንክቡር በዓል ቤትካ ዕድመን ጥዕናን፣ ንዓኺ እውን ብዓቢኡ ዕድመን ጥዕናን ይሃበልና። ኣሜን። የቐንየልና። ንመላእ ተኸታተልትና ኣብ ውሽጥን ኣብ ወጻእን ዝርከቡ፣ ብፍላይ ከኣ ንጅግና ሓይልታት ምክልኻል ኤርትራ ርሑስ ቅንያት በዓል ናጽነት ንብለኩም ንፈቱ። የቐንየልና። እሞ መደብና ንሎሚ ከምዚ ክትዕዘብዎ ዝወዓልኩም ኣዝዩ ደስ ዘብል ዕላል ምስ ሓርበኛ ተጋዳሊት ስነ ጥበበኛ በላይነሽ ጎይትኦም እዩ ነይሩ። ኣብ ቀጻሊ ብኻልእ ትሕዝቶ ብኻልእ ጋሻ ክንራኸብ ኢና። ቅንያቱ ቅንያት ደስታ፣ ፌስታ፣ ሓጎስ፣ ከምኡ እውን ቅንያት ዝኽርን ሓበንን፣ ብዓቢኡ ድማ ምሕዳስ ማሕላ ንሃገርና እዩ። ስለዚ ርሑስ በዓል ናጽነት ክንብለኩም ንደሊ። ምሳና ዝወዓሉ ቀረጽቲ ካሜራ፣ ቀራጺ ካሜራ ሲራክ፣ ቀራጺ ካሜራ ዘማዳ፣ ቀራጺ ካሜራ ቤንጆ፣ ምስ ኩሎም ኣወሃሃድቲ መደብ ህድሞና ነባሪት፣ ምስ ኤዲተራትና ርሑስ በዓል ክኾነልኩም ንምነ። ኣብ ቀጻሊ ብኻልእ መደብ ክንራኸብ ኢና። ክሳብ ሽዑ ግን ሰላም፣ ደሓን ቀንዩ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ንሳ ማለይ ክብረተይ፣ እዛ ምድራዊት ገነተይ፣ እበጽዋ በጃኹ፣ ከምዛ ዝወላዲት፣ ኣብ ፍቕራዊ ዓለመይ፣ መን እዩ ረብዮ ኣብ ቅድመይ፣ ይስጣሕ እምበር ቅድሚኣ፣ ድፍእ ይብል ክንደኣ።